ኣሓና ሒዝና ናብ ኣለዳ ምስ ወጻና፣ ብትኹል መስርዕ ፍንትት ኢልኩም ክትሓልፉና፣ ውሕዋሕ ኣይበለን ኣለሊኩም ሓየት ከልብና። መሶብ ኣደ ብምሉኡ ጠንጢንኩሞ ብንግህኡ፣ ካብ ሰሜን ደቡብ ምብራቕ ምዕራብ ጉዕዞ ብለይቲ፣ ፍጡር ክድቅስ ትምርሹ መጋድልቲ። ሓንቲ ዘይረኣኹም ቁልዕነት ጻውቲ፣ ኣዳራሽኩም ኩርኳሕ ኣንደር ምስ በዓቲ፣ ጽሑፍተኹም ኮይኑ ዋን ኣሕዋተይ፣ ዋን ኣሕዋተይ፣ ንእስነትኩም ኣሕሊፍኩም ኣብ ገድሊ ብጻይነት ስንቅኹም ኣብ ጽንኩር ኩነት መጋድልቲ ሓርነት ከተልብሱ ነዛ ዓዲ። ሓንቲ ዘይረኣኹም ቁልዕነት ጻውቲ፣ ኣዳራሽኩም ኩርኳሕ ኣንደር ምስ በዓቲ፣ ጽሑፍተኹም ኮይኑ ዋን ኣሕዋተይ፣ ዋን ኣሕዋተይ፣ ንእስነትኩም ኣሕሊፍኩም ኣብ ገድሊ ብጻይነት ስንቅኹም ኣብ ጽንኩር ኩነት መጋድልቲ ሓርነት ከተልብሱ ነዛ ዓዲ። መጋድልቲ ኣሕዋተይ ኣባሪ ቁሪ፣ ረዳኢ ዘይትረኽብሉ ካብ እሾኽ ሳዕሪ፣ ማይ የብለይ ክብል ትሩባ ከዕልለና መፂኡ ኣሎ፣ ከብርሃልና መፂኡ ኣሎ። ስለዚ ናብኡ ክንገድፈኩም ኢና። መጀመርያ ግን፣ ኤልያስ በታ ናይ ዝቐነየት ናይ YPFDJ ዝተገብረ ደይ ብጣዕሚ ዘገርም ነገራት ኣብ ሆላንድ ብዛዕባ ቁሩብ ተቕጥታ ኣቢልካ ኣብቲ ናይ መደብካ ክትከይድ ምእንታን ብዛዕባ ህሉው ኩነታት ናይ ጂኦፖለቲክስ ናይ ኤሪትራ ብፍላይ ብሓፈሻ ናይ ቀርኒ ኣፍሪቃ ከምኡ ናይ መላእ ዓለም ኣብ ልዕሌና ዝኾነ ዝኾን ዘሎ ሓድሽ ነገራት ኣፕዴት ክትገብረና፣ ማይክ ናባኻ የቐንየ። ዘሰረቶ ገድሊ ዘለኣለም ነባሪ፣ መጋድልትወ ዘሰረቶ ገድሊ ዘለኣለም ኣለኹልኪ፣ ይስማዕ ዶ ኣለኹ? እወ፣ ኣለኻ፣ ኣለኻ። ኣቐዲመ ዝኸበረ ምዉቕ ሃገራውን ሰውራውን ሰላምታይ ንኹላኻትኩም ኣቕርበልኩም። እቲ ዝሓለፈ ግዜ ብሓንሳብ ዝተዛተናሉ፣ ዘዕለልናሉ ዳርጋ 6 ወርሒ ኮይኑ ኣሎ መስለኒ። ኣብ ዕለት ቅዱስ ዮሃንስ ዝሓለፈ መስከረም 11 ናይ ዝሓለፈ ዓመት እዩ ነይሩ። ተመሳሳሊ ርእስቲ፣ ስለዚ ከም መቐጸልታ ናይቲ ዘተ ናይቲ ክትዕ ክንወስዶ ንኽእል ኢና። እዚ ናይ ሎሚ ዕላልና ማለት እዩ። ኣስተምህሮ ዘይኮነሲ እሂን ምሂን ዘተ ኢልና ከዓ ክንወስዶ እላቦ። ስለዚ ደጊመ ኣመስግነኩም። ብቐጻሊ እቲ ኣብዚ ክፍሊ ትገብርዎ ክትዓት፣ ዲስካሽን፣ ዘተ እከታተሎ እየ። ቀጽልዎ እናበልኩ እላቦ። ምናልባት ከም መእተዊ እታ ዝበልክያ ናይ መንእሰያት ህግደፍ ዋዕላ፣ መበል 13 ዋዕላ ኣብ ሆላንድ ዝተገብረን ኣብኡ ዝተረኣየ ሓደ ሓደ ፈተነታት ናይ ምንዕዓብ፣ ዓወት ናይ መንእሰያት ህግደፍ YPFDJ ምዝዛሙ ቁሩብ ጥቕስ ኣቢልካ ምሕላፍ እምበር ከም ዓብዪ ኣርእስቲ ዓብዪ ቁም ነገር ወሲድና ክንዝትየሉ ኣይኮናን። እቲ ጉዳይ ከምቲ ኩላኻትኩም ትከታተልዎ ዝጸናሕኩም፣ መግለጺ እውን ተዋሂቡሉ እዩ እቲ YPFDJ ፕረስ ስቴትመንት ሓደ መግለጺ ኣውፂኦም ነይሮም። ተስፋ ገብር ኩልኹም ሪኢኹሞ ተኸታቲልኩሞ ክትኮኑ እቲ መግለጺ። ብመሰረቱ ሓደ ድራማ እዩ ነይሩ። ተፃባእቲ፣ ብቐንዱ ሓንቲ ሰበይቲ ኣላ ሆላንዳዊት ኣብኡ እዛ ሚርያም ፋን ራይሰን ትበሃል። ጠጅኣቶ ነቲ ዋዕላ ንምስንኻል ብኡ ቢልካ ከዓ ሞራል ናይቲ መንእሰይ ኤርትራዊ ምስባር፣ ካብ ጉዳይ ሃገሩ ከም ዝርሕቕ ንምግባር ኮነ ኢልካ ዝተገብረ ውዲት እዩ ነይሩ። ኩሉ ኩሉ ክትሪኦ ከለኻ፣ ሓደ ክልተ መዓልቲ ቅድሚ እቲ ዋዕላ ሓደ ናይ AFP ናይ ዜና ክስታይ ወፂኡ ነይሩ። ኣብኡ ናይ ዳች ሰበ ስልጣን ስክፍታ ከም ዘለዎም መግለፂ የውፅኡ ማለት እዩ። ኣብቲ ዕለትቲ እውን፣ ዕለት 13 እቲ ናይ ምዝገባ መዓልቲ ማለት እዩ። ሓደ ሃሱስ፣ ደሓን ሽሙ ምጥቃስ ኣየድልን፣ ብዙሕ ክብሪ ዝሃብናዮ ኮይኑ ከይስምዖ፣ ፍሉጥ እዩ መን ምዃኑ እቲ ሰብ፣ ሓደ ዝጠፈሸ ዝኸሰረ ሰብ እዩ። መግለፂ የውፅእ። እቲ መግለፂ እንታይ ዝብል፣ ነቶም መንእሰያት ክተቱ፣ መንግስቲ ሆላንድ ኮነ ዋላ እቲ ምምሕዳር ናይታ ከተማ ኣይንድሆፈን ትበሃል ካባና ይፅበዩ ኣለዉ፣ ናዕቢ ክንገብር እሞ ናዕቢ እንተጌርና፣ ናይ ተቃውሞ ሰልፊ እንተርኢና ጠጠው ከብልዎ ምዃኖም ቃል ሂቦምና ኣለዉ። ስለዚ ኩልኻ ክተት ዝዓይነቱ ነጋሪት ተደሲቑ። ስለዚ እቲ ሜየር ናይታ ከተማ እውን ተዓቂቡ ዝፀንሐ መግለፂ ብዘይብሉ መንገዲ ኣብዚ ቦታ እዮም ዝገብሩ ዘለዉ እሞ መፂእኩም ናዕቢ ግበሩ ዘስምዕ ስታይ ኣቃሊዕዎ ማለት እዩ ነቲ ቦታ ናይቲ ኣኼባ። እዚ ቦታ ናይቲ ኣኼባ ብስቱር ዝተሓዘሉ ሓድሽ ነገር ኣይኮነን። እዚ ዋዕላ እውን ሓድሽ ኣይኮነን። መበል 13 ዓመት እዩ ዝካየድ ዘሎ ኣብ ሙሉእ ኤውሮጳ ዑደት እናገበረ። ንኣብነት ዓሚ ኣብ ኢጣልያ ተኻይዱ ነይሩ መበል 12 ዋዕላ። ኣጋጣሚ ኮይኑ ኣብኡ እውን ነይረ ኣነ፣ ኣብኡ ተረኺበ። ስለዚ ኣብ ሆላንድ እውን ንመጀመሪኡ ኣይኮነን ዝካየድ ዘሎ። ኣብ 2008 ሓደ ዋዕላ ናይቲ YPFDJ ኤውሮጳ፣ ዞባ ኤውሮጳ ተኻይዱ ነይሩ። ንምንታይ እዩ ሕጂ እዚ ከምኡ ጌርካ ናዕቢ ጌርካ ስንኻ እንተዘልዩ ንኩሉ ጋን ኮይንዎ ዘሎ እዩ። እቲ መንግስቲ ሆላንድ እንታይ ረብሓ እዩ ዝረክብ ካብዚ? መቸም ብዙሕ እንተታት ክንብል ንኽእል ኢና፣ ግን እቲ ጭቡጥ ዝኾነ እዚ ክብለኩም ዝፀናሕኩ እዩ። እዚ ኣብኡ ይመፁ እቶም ዋዕለኛታት፣ ካብ ኩሉ ኤውሮጳ፣ ካብ ማእከላይ ምብራቕ፣ ካብ ኣፍሪቃ ተወከልቲ መፂኦም፣ ካብ ሰሜን ኣሜሪካ ብሰላም ናብ ቦትኦም ክኣትዉ ነቲ ቀንዲ መሕለፊ ዓጊቶም ዋዕዋዕ ኢሎም፣ ናዕቢ ናብ ጎነፅ ዝተሓወሰ ንሓደ ሓደ ኣብኡ ናብቲ ዋዕላ ክኣትዉ ዘብሉ ዝነበሩ ማዕረ ምትህርራምን ገለን ተገይሩ። ፖሊስ ምስሕሓብን ገለን ኣምፂኡ። ሽዑ እቲ ኩሉ ድራማ እንታይ እዩ ነይሩ? ከምዚ ጌርካ ስታይ ዋዕዋዕ ተብል እሞ ንፀጥታን ንስግኣትን፣ ንፀጥታን ሰላምን ናይዚ ከባቢ ይርብሸልና ስለ ዘሎ ኢልካ ንምዕፃው ጠጠው ንምባል ነቲ ዋዕላ እዩ ነይሩ። ነቶም ንማለቱ፣ እቶም ኣብኡ ዘበሉ ቀፊዶም ብኣውቶቡሳት ናብ እቲ ናይ ፖሊስ መደበር ወሲዶሞም፣ ኣብኡ እውን ብዙሕ ከይፀንሑ ፈንዮሞም እዩ እቲ ዘሎ ሓበሬታ። ድሕሪኡ እቲ ከንቲባ ጃክ ሚከርስ ዝበሃል መፂኡ፣ ጠጠው ይበል ገለ ኢሉ ስታይ ገይሩ ማለት እዩ። እዚ እናኾነ ግን ኣብ ዕለት 14 እቲ ቀንዲ ዛዕባ ናይቲ ዋዕላስ ተኻይዱ እዩ ኣብቲ ሆቴል። እቲ መግለፂ ምስ ኣውፅአ እቲ ከንቲባ ናይታ ከተማ፣ እቲ ትእዛዝ ምስ ኣመሓላለፈ ማለት እዩ ጠጠው ንኽብል ብሕጋዊ መንገዲ፣ ጠበቓታት ናይ YPFDJ ኣብ ቤት ፍርዲ ክከራኸሩ እዚ ፍሪደም ኦፍ ኣሰምብሊ ዝበሃል ናይ ምእካብ መሰል፣ ክቡር መሰል ናይ ዲሞክራሲ ስለ ዝኾነ እዚኦም ሰባት ከዓ ሰላማውያን እዮም። እቶም ናዕብን ዕግርግርን ክገብሩ ዝፈተኑ ኣብ ቀይዲ ኣትዮም ኣለዉ ወይ ተኣጊዶም ኣለዉ። ስለዚ እቲ ዋዕላ ንክቕፅል ዝኾነ ይኹን ዕንቅፋት ኣይክጋጥሞን ኢሎም ክከራኸሩ ፈቲኖም። እንተኾነ እቲ ቤት ፍርዲ እውን ሻራ ናይቲ ከንቲባ ወሲዱ ኣፅዲቑሉ ማለት እዩ። ስለዚ እታ ዕለት 14 ዓርቢ ብምሉኡ እቲ ናይ ዋዕላ ስታይ ዳርጋ ልዕሊ 70 ካብ ሚእቲ እኳ ተተኻየደ፣ ኣብ ምሸቱ ሃንደበት መፂኦም ጠጠው ኣብልዎ፣ ካብዚ ሆቴል ውፁ ኢልካ ብዙሕ ንምስንኻል ተፈቲኑ ማለት እዩ። ኣብ ለይቲ ምድሪ ሆቴል ከይተታሕዘ እንተኾነ ብተዓፃፃፍነት ናይቶም ወደብቲ ኣካላት ብዲስፕሊን ከዓ ናብ ብራስልስ ኣብ ቤልጅም ሓደ ሆቴል ተረኺቡ። ስለዚ 200 ጥራሕ እዩ ነይሩ ክሕዝ ዝኽእል እቲ ሆቴል። 600 ገለ ሓንሳብ ብሃንደበት ክትብልሲ ኣፀጋሚ ስለ ዝኾነ፣ ስለዚ 200 ዝኾኑ ናብኡ ከይዶም ብኣውቶቡሳት ለይቲ ምድሪ ተጓዒዞም ማለት እዩ። እቶም ዝተረፉ 400 ከዓ ኣብ እንዳ ገዛውቲ ናይ ኣባላት ኤርትራውያን ኣባላት ናይቲ ማሕበረ ኮም ኣብ ኣምስተርዳም ኣብ ሮተርዳም ተመቓቒሎም ኣሕዲሮሞም ማለት እዩ። እቲ ዝቕፅል መዓልቲ እውን ተኸፋፊሎም እቲ ዛዕባ ዝነበረ ናይቲ ዋዕላ ኣብ ኩለን ሰለስተ ቦታታት ተዓፃፃፍነት ኣካይዶሞ። ስለዚ ኦል ኢን ኦል ብሓፈሻ እቲ ዋዕላ ምስዚ ኩሉ ክግበር ዝተፈተነ ናይ ምስንኻል ፈተነ እቲ ዛዕባኡ እቲ ክመያየጠሉ ዝግብኦ ኩሉ ብፅፉፍ መንገዲ ኣካይድዎ ማለት እዩ። እንታይ እዩ ውፅኢቱ ናይዚ? ውፅኢቱ ፍሽለት ጥፍሽና ናይዞም ባእታታት እዩ ዘርእየካ። እዞም ናይ ክድዓት ናይ ጥልመት መስመር ሒዞም ንሰላማዊ ምትእኽኻብ ክዘርጉን ክፍትኑን ዝንቀሳቐሱ ዘለዉ ውሑዳት ኤለመንት ባእታታት ዝገብርዎ ዘለዉ ፈተነ እዩ። እዚ እውን ሓድሽ ኣይኮነን ማለት ኣብ ብዙሕ ቦታታት ከምኡ ክፈታተን ፀኒሑ እንዲ። ስለዚ እዚ መቐፀልታ ናቱ እዩ። ነቲ ናይ YPFDJ ናይ መንእሰያት ህግደፍ ብዝኾነ ይኹን መለክዒ ከጎናድቦን ጠጠው ከብሎን ኣይክእልን እዩ። እቲ ንጥፈታት እኳ ደኣ ክቕፅል እዩ። ዝያዳ ሓይልን ድርኺትን እዩ ፈጢሩሉ። እዚ ብጭቡጥ ነቶም መንእሰያት ህግደፍ ኣብዛ ፍጻመ እዚኣ፣ ፍጻመ ናይ 13 ዋዕላ፣ እቲ ተጻባኢ ሓይልን እቲ ዝገብሮ ዘሎ ዝርያን ሻራን እንታይ ምዃኑ ብቲዮሪ ዘይኮነስ ብተግባር ብግብሪ ኣብ ባይታ ኣርእይዎም ኣሎ ማለት እዩ። ብዙሓት ካብኣቶም እውን ዓብዪ ሞራል ፍናኖም ክብ ኢሉ ንጥፈታቶም ክቕፅልዎ ምዃኖም ብፅሑፍ ብዝተፈላለየ መንገዲ ይገልፁ ኣለዉ። እቲ ዝርዝር መግለፂ ኣብዚ ቀረባ እዋን YPFDJ እቲ መንእሰያት ህግደፍ ብዝርዝሩ እንታይ እዩ ኮይኑ ከውፅኦ ስለ ዝኾነ ንከታተሎ። ብሓፈሻ ግን እቲ ዘሕፍር ተግባር እቲ ምስልዩነት ናይተን ናይ ምዕራብ ሃገራት ይኹን መንግስታት ክገብርኦ ዝፍትና ዝነበራ ፀቕጢ ኣብ ልዕሊ ኤርትራ፣ ንኤርትራ ብጉድለት ናይ ዲሞክራሲ፣ ብጉድለት ናይ ሰብኣዊ መሰላት ክኸስኣ እናፀንሓ፣ ብጭቡጥ ግን ኣበይ ኣሎ ደኣ እቲ ዲሞክራሲ ኢለን ዝሰብካሉ? ኣበይ ኣሎ እቲ ነፃ መሰል ናይ ምእካብን ናይ ምዝራብን ዝበሃል? ኣብ ሕምብርቲ ዓዶም ግህሰት ናይ ሰብኣዊ መሰል፣ ክቡር ሰብኣዊ መሰል ናይ ዜጋታት ርኢና ማለት ተዓዚብና። እዚ ሓደ ዓብዪ ኣስተምህሮ እዩ ማለት እዩ ንዓና። እዚ ኣብ ልዕሊ ኤርትራ ዝመፅእ ጠቐነ ናይ ዲሞክራሲን ናይ ሰብኣዊ መሰላትን ዝበሃል ምስሉይ ምዃኑ ብግብሪ ኣርእዩና ማለት እዩ። እዚ ሓደ ዓብዪ ኣስተምህሮ እዩ ንዓና። ነቲ ሶኮል ናይ ተቃውሞ፣ ተቃውሞ እኳ ኣይብሎን እየ ኣነ ብወገነ፣ ናይ ተቋመርቲ ደንበ ከዓ ጥፍሽንኦምን ዕርቃኖምን እዩ ዝገልፅ። ካልእ ዋላ ሓንቲ ስታይ ዝረኸብሉ የለን። መን ምዃኖም፣ እንታይ ውዲት ብድሕሪት እለም ከም ዝጸንሐ ግልህ ኣቢሉ ኣርእዩና ኣሎ ማለት እዩ። ስለዚ ነቲ ቁሩብ ዝጸንሐ ምድንጋር እንተ ደኣ ኣልዩ፣ ነቲ ኩሉ ብዛዕባ ሃገሩ ዝግደስ፣ ዋላ ኣባል ናይቲ ግንባር፣ ኣባል ናይ YPFDJ ይኹን፣ ሃገራውያን ተኣኻኺቦም ብሰላም ዘተ ንኸይገብሩ ዝግበር ናይ ጎነጽ፣ ናይ ግብረ ሽበራ መጥቃዕትታት ብዝኾነ ይኹን መለክዒ ደለይቲ ፍትሒ፣ ደለይቲ ዲሞክራሲ ከብሎም ከም ዘይክእል ኣብሪሁ ኣርእይዎም ኣሎ፣ ኣርእዩና ኣሎ ንኩልና ማለት ኣብ ዓለም ዘሎ ኤርትራዊ። ስለዚ እቲ ዕርቃን ጥፍሽና ናይዞም ባእታታት እዚኦም መን ምዃኖም ብንጹር ኣርእዩና ኣሎ። እቶም ሰባት ከዓ ኣብኡ ክዋስኡ ዝጸንሑ ናብ ብቁሉዕ ጉልባቦም ቀሊዖም ናብ መድረኽ ወፂኦም እቲ ዝበልዎን ዝፀሓፍዎን ኩሉ ስኑድ ኣሎ ማለት እዩ። እታ ቀንዲ ብድሕሪት ኮይና ተንቀሳቐስ ዝፀንሐት እዛ ሰበይቲ ነብሳ ከም ኤክስፐርት ናይ ኤርትራ ኢላ ትወስዳ ኤክስፐርት ዘይኮነት ከላ፣ ሚርያም ቫን ራይሰን ትበሃል እውን ክሕትታ ዝኽእል ብዙሕ ጉዳያት ኣብዚ ነብሳ ቃሊዓ ኣላ። እዚ እቲ ኣብ ኤውሮጳዊ ሕብረት ትረኽቦ ዝነበረት ምወላ፣ ሓደ NGO መስሪታ ኣንጻር ኤርትራ ክትገብሮ ዝጸንሐት ሽርሕታት፣ ብቐንዱ ነቲ ናይቲ ኮሚሽን ኦፍ ኢንኳይሪ ድዩ ስፔሻል ራፖርተር ሺላ ኬታሩት ብድሕሪት ኮይና ናይ ሓሶት ዝተፈብረከ ምስክርነት ከተዋድደላን ክትቀርበላን ከም ዝጸንሐት፣ ብቐንዱ ከዓ ብዙሕ ነገራት ጉድ ብዛዕባኣስ ይወፅእ ኣሎ። ንኣብነት ኣብቲ ኣዝማሪኖ.com ኣብ 2009 ዝገበረቶ ቃለ መጠይቕ እዛ ሰብ እዚኣ ሲ ንናጽነት ናይ ኤርትራ ከም ዘይተኣምነሉ ብግሁድ ኣርእያ ኣላ ኣብቲ ቃለ መጠይቕ። ኣብኡ እንታይ እያ ትብል ኣብቲ ዝገበረቶ ቃለ መጠይቕ፣ ከምዚ ናይ ኣብ ምብራቕ ጀርመንን ምዕራብ ጀርመንን ድሓር ድሒረን ኣብ ሓደ ዝመጻ፣ ንመለስ ዜናዊ እንታይ ንምሕፀኖ በቃ ከም ናይቲ ቻንስለር ኮል ዝበሃል ኣብቲ ግዜ እቲ ናይ ጀርመን መራሒ ዝነበረ ከምኡ ዓይነት ተራ ክፃወት እሞ፣ እዛ ኤርትራ ትበሃል ሃደሽደሽ ኢላስ ናብ ኢትዮጵያ ክትፅንበር እዩ እቲ መልእኽቲ። እዚ እቲ ውዲት ናይዞም ሰባት፣ እቲ ዲሞክራሲ፣ እቲ ሰብኣዊ መሰላት ገለ እዚ ጉልባብ ሽፋን ጥራሕ እዩ እምበር እቲ መርዛም ዕላማ ናይዞም ሰባት እዚኦም ንናጽነትን ልኡላውነትን ኤርትራ ንምስባር፣ እንደገና ደጊምካ ከዓ ንኤርትራ ናብ ኢትዮጵያ ንምልሓቅ እዩ እቲ ዕላማ። እሱ ከዓ ብንጹር ተራእዩ ኣሎ ማለት እዩ። ስለዚ ዝኾነ ይኹን ኣብዚ ምድንጋር ከም ዘይህሉ ኣብሪሁ ኣርእዩና ኣሎ። በዚ መልክዕ እዚ ክረአ ከሎ ከዓ ዓብዪ ዓወት ኢልና ክንወስዶ ንኽእል። YPFDJ ካብዚ ሓይሉን ተሪሩን ተሳሒሉን እዩ ወፂኡ። ኣብ ዓመታት ብኣስተምህሮን ብክትዕን ብቲዮሪ ብክልስ ሓሳብን ክቐስምዎ ዘይክእሉ ኣብዘን ሒደት መዓልትታት፣ ሰለስተ መዓልትታት ኣብ ሆላንድ ኣብ ኣይንሆቨን ዓብዪ ግብራዊ ትምህርቲ ቀሲሞም ሞራሎምን ንቕሓቶምን በሪኹ ሓይሎም ወፂኦም ማለት እዩ። ስለዚ ውዳቤታቶም ከሐይሉ፣ መሳርዖም ከስጥሙ፣ ሓድነቶም ከደልድሉ፣ ንቕሓቶም ከበርኹ ዘዋደደ፣ ዘማቻቸአ ታሪኻዊ ዋዕላ ናይ ምስግጋር ወይ ዋዕላ ሸጥ መዓንጣ ኢልና ንፅውዖ ኮይኑ ኣሎ። እቲ ዝርዝር መግለፂታት ኣብ ዝቕፅል እቲ YPFDJ ንዕኡ ብዝጥዕሞ ኣገባብ ከውፅኦ ስለ ዝኾነ ብፅሞና ንከታተል። ካብዚ ንላዕሊ ብዙሕ ስታይ ከነሕልፈላ ኣይኮንናን፣ ግን ምናልባት እቲ ጉዳይ ብሕጋዊ መንገዲ እውን ዝሕትት ስለ ዝኾነ ኣብቲ ዝሰዓበ ገልታዕታዕን ዝሰዓበ ማህሰይትን እቲ ከተማ ናይቲ ኣይንሆቨን ይኹን መንግስቲ ሆላንድ ንባዕሉ እውን ተሓታቲ እዩ። ስለዚ እቲ ሕጋዊ መስርሕ እውን ጠጠው ክብል ኣይኮነን። ከምዚ ኢልና ሕፅር ዝበለ ክንገልፃ ንኽእል መስለኒ። እዚ ድሕሪ ምባል ናብቲ ቀንዲ ኣጀንዳና ናይ ሎሚ መዛተይ ነጥብና ሒዝናዮ ዘለና ክንኣቱ፣ ከም ዝበልኩኹም እዚ መቐፀልታ ናይቲ ኣብ ዝሓለፈ መስከረም ዝገበርናዮ ይህን ይህን ክንወስዶ ንኽእል። ስለዚ እቶም ቅድሚ ሕጂ ዘይተኸታተልኩሞ ኣብ ፌስቡክ ኣለኩም፣ ኣብቲ ዩቲዩብ ቻነል ናተይ እውን ኣፕሎድ ገይረዮ ኣለኹ። ኣብኡ ትከታተልዎ ትኽእሉ ኢኹም እቲ ዝሓለፈ። እዚ ከዓ ንዕኡ ዝድርዕ ስታይልና ክንወስዶ ንኽእል። ስለምንታይ ጂኦፖለቲካ ንብል ኣለና? ጂኦፖለቲካ ንዓና ንኤርትራውያን ኣዝዩ ዘገድሰና ኣምር እዩ። ስለምንታይ? ሃገርና ኤርትራ ኣብ ሓደ ኣዝዩ ኣገዳስን ስትራቴጂያዊ ብደረጃ ዓለም ክረአ ከሎ ዞባ ስለ ትርከብ፣ ንድሕሪት ተመሊስና እውን ምፍጣር ናይዛ ዘመናዊት ሃገረ መንግስቲ ሞደርን ኔሽን ስቴት ናይ ኤርትራ ኣብ 1890 ብመግዛእቲ ኢጣልያ 125 ንድሕሪት ከድና ማለት እዩ። ክንሪኦ ከለና ጂኦፖለቲካ ሓደ ወሳኒ ረቋሒ እዩ ነይሩ። ኣብቲ ግዜ እቲ ከም መእተዊ ቅልጥፍ ቅልጥፍ ኢለ ክሓልፎ እየ። ኢጣልያ ከም ሓዳሽ ሃገር ኣብ ኤውሮጳ ግዝኣታት ስለ ዘይነበራ ኣብ ዞባ ናይ ቀርኒ ኣፍሪቃ እቲ ቀንዲ ውድድር እቲ ስክራምብል ፎር ኣፍሪካ ተባሂሉ ዝፅዋዕ ወይ ውራ ውራ ንኣፍሪካ ብኤውሮጳውያን ገዛእቲ ዝነበረሉ ግዜ ስለ ዝኾነ እንግሊዝን ፈረንሳን እየን እተን ቀንዲ ተወዳደርቲ ሓይልታት ጎባልል ናይ ኤውሮጳ ነይረን፣ ብሕልፊ ኣብ ናይ ኣፍሪቃ ኮሎኒስ ግዝኣታት ናይ ምሓዝ። ስለዚ እንግሊዝ እቲ ናይ ፈረንሳ ምስፍሕፋሕ የስግኣ ስለ ዝነበረ፣ ተወዳዳሪታ ሓይሊ ከዓ ስለ ዝነበረት ኣብ ኣፍሪቃ፣ ክልቲአን እየን ዝበዝሐ ዝዓበየ ግዝኣት ሃገራት ሒዘን ዝነበራ። ነቲ ከባቢ ብቐጥታ ንሳ ዋላ ይትቆፃፀሮ፣ ናታ መሓዛ ዝኾነት ኢጣልያ ንኤርትራ ክትሕዛ ንረብሓኣ እዩ ነይሩ። ስለዚ ኣዋዲዳትላ ማለት እዩ እንግሊዝ። ናይዚ ውድድር ኣብ መንጎ ብሪጣንያን ፈረንሳን ናይቲ ሽዑ ሓንቲ ዓባይ ታሪኻዊ ፍጻሜ ብዙሕ ሰብ ምናልባት ዘይክፈልጣ ይኽእል ይኸውን፣ ግን ፋሾዳ ኢንሲደንት ወይ the race to ፋሾዳ ትብል ፍጻሜ ኣብ 1898 ዝተጋህደት እያ ነይራ። እዚ ከዓ እንታይ እዩ? እዚ ፍጻሜ እዚ ፋሾዳ ሓንቲ ኣብዛ ሕጂ ደቡብ ሱዳን ኮይና ዘላ ሃገር፣ እታ ፋሾዳ ትበሃል ሽማ ቀይራ ኮዶክ እያ ትበሃል ዘላ። ሕጂ ኣብ ማፕ ፋሾዳ ዝብል ተደሊኻ ኣይክትረኽባን ኢኻ። ኮዶክ ተባሂላ እያ ትፅዋዕ ዘላ። እዚ ፍጻሜ ናይ ፋሾዳ ግን እንታይ እዩ ነይሩ? ፈረንሳ ግዝኣታ ብምዕራብ ኣፍሪቃ ካብ በዓል ሴኔጋል ጀሚሩ ኒጀር፣ ማሊ፣ ቻድ ሓደ መስመር ክትዝርግሕ ናብ ቀይሕ ባሕሪ። ኣብቲ ግዜ እቲ ጅቡቲ እውን ኣብ ትሕቲ ቁፅፅር ኣእትያታ ስለ ዝነበረት፣ ሓደ መስመር ነዚ ኩሉ ዘራኽብ ጌራ ናይ ሰፊሕ እምበራጦርያ ናይ ግዝኣት ክትምስርት ጥሙሓት ነይርዋ ወይ ኣምቢሽንስ ነይርዋ። እንግሊዝ ከዓ በንጻሩ ካብ ካይሮ ግብፂ ብትሕቲ ቁፅፅራ ስለ ዝነበረት፣ ደቡብ ኣፍሪቃ እውን ተላዒሉ መስመር ነቲ ኣብ ምብራቕ ኣፍሪቃ ዝርከብ ግዝኣታ ሓዊሱ ብሱዳን ሰንጢቑ ንካይሮ ዘራኽብ ሓደ መስመር ናይ ሬልወይ ወይ ናይ ባቡር መስመር ንምግባር እቲ ሴሲል ሮድስ ዝበሃል ሓደ ሃብታም ኣብ ደቡብ ኣፍሪቃ ኣብቲ ግዜ እቲ ብዙሕ ናይ ማዕድን ኩባንያታት ዝውንን ዝነበረ፣ በዚ ናይ ዘበንና ኣፀዋውዓ ሓደ ማልታይ ቢልዮኔር ክቁፀር ዝኽእል ሴሲል ሮድስ ዝመርሖ ፕሮጀክት ነይሩ። እዚ ኣብ መንጎ እዘን ክልተ ሓይልታት ውድድር መን ቀደመ፣ እታ ፈረንሳ ካብ ብራዛቪል ሓደ ሓይሊ ናይ ሰራዊት ሰዲዳ ገስግስ ኮይኑ ነቲ ሱዳን፣ ደቡብ ሱዳን ንምብታኽ ነቲ ናይ መስመር ናይ ብሪጣንያ ማለት እዩ። ብኡ ኣቢልካ ከዓ ብኢትዮጵያ ሓሊፍካ ምስቲ ናይ ጅቡቲ ስታይ ንምልጋቡ ገስጋስ ተገይሩ። እንግሊዝ ነዚ ምስ ፈለጠት ከዓ ካብ ላዕሊ ካብ ካርቱም ሽዑ ተቆፃፂራቶ ነይራ ሓደ ኤክስፐዲሽን ሰዲዳ፣ ክልቲኦም ሓይልታት ኣብዛ ፋሾዳ ትበሃል ይራኸቡ ማለት እዩ። እዚ ዓብይ ምፍጣጥ ኣብ መንጎ ክልቲአን ኮይኑ፣ ኣብ ባይታ እኳ ኣይተዋግኡን ክልቲኦም ሓይልታት፣ ግን ብዲፕሎማስያዊ መንገዲ ንሓደ ክልተ ወርሒ ዝቐጸለ ኣብ መንጎ ክልቲአን ሓይልታት ዳርጋ ናብ ዓብዪ ሰፊሕ ኲናት ከምርሕ ዝኽእል ምፍጣጥ ነይሩ ኣብ ኤውሮጳ፣ ኣብ መንጎ ፓሪስን ሎንዶንን ኣብቲ ናይ ወፃኢ ጉዳያት ፖሊሲ ዝመርሑ ማለት እዩ። ኣብ ድሕሪ ነዊሕ ክርክርን ክትዕን ግን ፈረንሳ ክትስሕብ ተገዲዳ። ስለምንታይ? ፈረንሳ ዘስግኣ ዝነበረ ካልእ ሓይሊ ናይ ጀርመኒ ከዓ ስለ ዝነበረ፣ ንሕዝነት ናይ ብሪጣንያ ስለ ዝደለየት ካብዚ ጉዳይ ኣንሳሒባ ማለት እዩ። ስለዚ እቲ ናይ ሱዳን ኣብ ትሕቲ ቁፅፅር ናይ ብሪጣንያ፣ ናይ እንግሊዝ ኮንሲድ ገይራ ማለት እዩ ፈረንሳ። እዚ ንምንታይ እየ ዘምፅኦ ዘለኹ? እዚ ናይ ጂኦፖለቲካ ቁርቁስ እዩ ዘርእየካ። ኣብ 19th century፣ መበል 19 ክፍለ ዘመን ዝጀመረ ነዚ ዞባ እዚ ክሳዕ ሕጂ ኣይተጋደፎን ኣሎ። ዓበይቲ ሓይልታት ዝበሃላ እተን ናይ ኤውሮጳ ገዛእቲ፣ ድሕሪኡ ኣብ ግዜ ዝሑል ኲናት ከዓ ኣብ መንጎ ሶቪየት ሕብረትን ኣሜሪካን ዝተገብረ ውድድር፣ ክሳዕ ሕጂ እቲ ናይ ጂኦፖለቲካ ቁርቁስ ይቕጽል ኣሎ። ኤርትራ ከዓ ግዳይ ናይዚ ናይ ጂኦፖለቲካ ቁርቁስ ክትከውን ጸኒሓ ኣላ። ብዓብዩ ንኣብነት ድሕሪ 41 ኢጣልያ ምስ ተሳዕረት፣ እንግሊዝ ንኤርትራ ኣብ ትሕቲ ቁፅፅሩ ምስ ኣእተዋ፣ ናይ ኣሜሪካ ኣምቢሽን ሽዑ ሩዝቨልት ዝበሃል መራሒ ምስ ሃፀይ ሃይለ ስላሴ ተራኺቦም ኣብ መርከብ ኣብ ስዌዝ ካናል ኤርትራ ኣብ ትሕቲ ቁፅፅሩ ክትኣቱ ኣሜሪካ ከም ትድግፎ ንረብሓታታ፣ ኣምሳያ ናይዚ ከዓ ንኣሜሪካ ኣብቲ ግዜ እቲ ኣገዳሲ ዝነበረ ኣብ ኣፍሪቃ እንኮን ዝዓበየ መደበር ናይ ወተሃደራዊ መደበር ናይ ቀኞ ስቴሽን ዝፍለጥ ክወሃባ ምዃኑ ቃል ተኣትዮም። ብኡ ከዓ ኤርትራ መሰል ርእሰ ውሳኔኣ እኳ ዝግባኣ እንተነበረ፣ ኣብ ትሕቲ ናይ ኢትዮጵያ ብጉልባብ ናይ ስማዊ ፌደሬሽን መጀመርያ ጸኒሑ ከዓኒ ከም መበል 14 ጠቕላይ ግዛት ከም ትኣቱ ተገይሩ። እቲ ዝሰዓበ ናይ 30 ዓመት መሪር ብረታዊ ተጋድሎ ጌርና ከዓኒ ኣምሊስናዮ ማለት እዩ። እቲ ናጽነትና እቲ ሽዑ ኣብ ዋጋ ዕዳጋ ዘእተውዎ ማለት እዩ። ስለዚ ግዳይ ናይ ጂኦፖለቲካ ኮይንና ኣብ ኣርባዓታት ነዚ ንምምላስ መሰል ርእሰ ውሳኔ ናይ ህዝቢ ኤርትራ ንምርግጋጽ ከዓ መሪር ተጋድሎን ገዚፍ መስዋእትን ተኸፊሉ ኣብ 91 ኤርትራ ናጻ ሃገር ኮይና ማለት እዩ። እዚ ኣብ ባይታ ብቕልጽምና ብመስዋእቲ ናይ ጀጋኑና ናጽነትና ምስ ኣረጋገጽና ኣሜሪካ ካልእ ምርጫ ኣይነበራን፣ ነቲ ክውንነት ምቕባል ጥራሕ እዩ ነይሩ። ግን እቲ ጥሙሕ ናይ ኣሜሪካ ንምቁጽጻር ናይቲ ናይ ኤርትራ ስትራቴጂያዊ ቦታ ገና ኣይተጋደፋን ማለት እዩ። ከም ጭቡጥ ኣብነት ናይዚ ኣብ 91፣ 1991 ናይ ዚምባብወ መራሒ ሮበርት ሙጋበ ንዋሽንግተን መጺኡ ምስቲ ቀዳማይ ቡሽ፣ ቡሽ ኣቦ ኣብ ዝገበሮ ርክብ፣ እዚ ዲክላሲፋይ ዝኾነ ዶኪመንት ዘነጽረልና ማለት እዩ። መንግስቱ ሲ ስግኣት ኣለዎ፣ እዛ ኤርትራ ሕጂ ናብ ናይ ዓረብ ክስታይ ክትኣቱ እያ እሞ እቲ ዝተዋህቦ መብጽዓታት ሲ ተጠሊመ እዩ ዝብል ዘሎ ጥርዓን የቕርበለይ ኣሎ ኢሉ ምስ ተዛረበ፣ እቶም ኣማኸርቲ ናይ ቡሽ እንታይ መልሲ ትቡ ኢሉ ቡሽ ነቶም ኣማኸርቱ ምስ ሓተቶም፣ ሚስተር ፕሬዚደንት ኢሎሞ ንሙጋበ፣ የጋግየካ እዩ ዘሎ፣ ሕሱ እዩ ዘሎ መንግስቱ፣ ከምኡ ኣይኮነን። ኤርትራውያን ንሕና ኣብቲ ናይ ሎንዶን ዋዕላ ንኤርትራ ስቲል ከም ኣካል ኢትዮጵያ ኮይና ትቕጽለሉ መንገዲ ኢና ንጽዕር ነርና። ግን ኣብ ባይታ ዴፋክቶ እቲ ክውንነት ኤርትራውያን ብቕልጽሞም ስዒሮም ኣብ ባይታ ናጽነቶም ኣረጋጊጾም ኣለዉ። ድሕሪ 2 ዓመት ከዓ ረፈረንዱም ምግበር ይኸውን። ኣብቲ ረፈረንዱም እንታይ ከም ዝኸውን እቲ ውፅኢት ክንሪኦ ኢና። ግን ኤርትራውያን ሲ ብቕልጽሞም እዮም ተስታይ ኣምፂኦሞ ኢሎም ዝሃብዎ መልሲ ኣሎ። ቡሽ ሽዑ እንተኾነ ኣብቲ ቦታቲ ናትና ፕረዘንስ ህላዌ ክህልወና ንደሊ ኢና ኢሉ ዝተዛረቦ ዘረባ እውን ኣሎ። እቲ ዶኪመንታት ብጭቡጥ እንተሪኢኻዮ እቲ ጂኦፖለቲካዊ ረብሓታት ናይ ኣሜሪካ ነዚ ዞባ እዚ ንምቁፅፃር ብሕልፊ ከዓ ኣብ ኤርትራ ህላወ ንምርግጋፅ ገና ኣይተጋደፎምን ኣሎ። እዚ ከዓ ዝሓለፈ 25 ዓመታት ክንዕዘቦ ዝፀንሐና ዝተፈላለየ መልክዓት እናቀየረ ዝመፅእ ዘሎ ተፃብኦታት መቐፀልታ ናይዚ እዩ። እቲ ሳንክሽንስ እገዳ፣ እዚ ብጉልባብ ናይ ሰብኣዊ መሰላት ዝግበር ዘሎ ሸርሕታት፣ ፀቕጥን ተፃብኦን ኣብ ልዕሊ ኤርትራ፣ ፅዑቕ ናይ ስነ ኣእምራዊ ኩናት፣ ናይ ኩናት ብሚድያ ኣብ ልዕሊ ኤርትራ፣ ኮታሲ እዚ ኩሉ መልክዕ ዳ እዩ ዝቀያየር ዘሎ እምበር እቲ ኣቢልካ ኣቢልካ ናይ መጨረሻ ዕላምኡ ጂኦፖለቲካዊ ረብሓታት ናይዛ ናይ ዓለም እንኮ ሓያል ኢላ ንነብሳ ትቆፅራ ኣሜሪካ እሱ ዘስዓቦ ጥንቅታት እዩ ክበሃል ይከኣል። እንታይ እዩ ግን እቲ ጂኦፖለቲካዊ ረብሓ ዝበሃል? ካበይ እዩ ዝብገስ? ጂኦፖለቲካ ንባዕሉ ከም ኣምር ከ እንታይ ኢልና ሽዑ ክንሓትት ክንግደድ ኣለና ማለት እዩ። ንግደድ ክንፈልጥ፣ ንቕሓትና ብዛዕባ እዚ ክነበርኽ፣ ልዕሊ ዝኾነ ይኹን ከምዚ ዝጠቐስኩልኩም ናይ ጂኦፖለቲካዊ ቁርቁሳት ናይ ዓበይቲ ሓይልታት ግዳያት ክንከውን ስለ ዝፀናሕና እንታይ እዩ ጂኦፖለቲካ? ስለምንታይ እያ ኤርትራ ስትራቴጂያዊ ኣገዳስነት ዘለዋ ትኸውን ዘላ ኢልና ኣፍልጦናን ንቕሓትናን ክንበርኽ ይግባአና። ክንምክት እንተኮይንና መኸተ ምንቕሓት ክኸውን ስለ ዘለዎ እዚ ኣምር እዚ ጂኦፖለቲካ ዝበሃል ኣፀቢቕና ክንግንዘቦ ክንርድኦ ኣለና ማለት እዩ። ጂኦፖለቲካ ብሕፅር ዝበለ ኣገላልፃ ፖለቲካዊ ረብሓታት ወይ ናይ ስልጣን ረብሓታት ብመንፅር ናይ ፊዚካል ጂኦግራፊ፣ እቲ ፊዚካል ጂኦግራፊን ፖለቲካን ኣጣሚሩ፣ እሞ ብመንፅር ረብሓታት፣ ሃገራዊ ረብሓታት በሎ ወይ ናይ ዓበይቲ ሓይልታት ረብሓታት፣ እዚ እቲ ጂኦፖለቲካ ዝበሃል። ስለዚ ጂኦግራፊ ሓደ ክፋል ናቱ እዩ፣ ፖለቲካ ከዓ ሓደ ክፋል ናቱ እዩ። ጂኦግራፊ ክንብል ከለና ሕጂ እንታይ የጠቓልል? እቲ ሓንቲ ሃገር ዘላቶ ስትራቴጂያዊ ቦታ፣ ናይቲ ሃገር ብዝሒ ናይ ህዝቢ፣ ማእከል ናይ ዕዳጋ ናይ ምዃን ተኽእሎታታ፣ ናይ ማያት መተሓላለፊ ኣፍላጋት፣ ናይ ባሕሪ መተሓላለፊ፣ ሃብቲ ናይ ማዕድን፣ ነዳዲ ወዘተ ኣብቲ ሃገር ዝርከብ፣ እዚ ኩሉ ኣብቲ ናይ ጂኦግራፊ ክስታይ ይጠቓለል። እዚ ነዚ ተቋፃፂርካ ረብሓታትካ ናይ ምዝያድ ወይ ክብ ናይ ምባል ዝግበር ፀወታ ንበሎ፣ እሱ እዩ እቲ ጂኦፖለቲካ ዝበሃል። ከም ዝጠቐስኩልኩም ንኣብነት ብዛዕባ ጂኦፖለቲካ ናይ ግብፂ ክትዛረብ ተኮይንካ ግድነት ናይል ማእከላይ ቦታ ይሕዝ ማለት እዩ። ፈለግ ኒል ናይ ሞትን ሕየትን ጉዳይ ግብፂ ስለ ዝኾነ ብዘይ ፈለግ ኒል ብዛዕባ ጂኦፖለቲካ ናይ ግብፂ ምዝራብ ትርጉም የብሉ። ልክዕ እዩ፣ ግብፂ እታ ዝዓበየት ሃገር፣ ዝበዝሐ ቁፅሪ ህዝቢ ዘለዋ ኣብ ዓረብ ዓለም፣ ብካልቸር፣ ብምዕባለ፣ ብስልጣነ እውን ኣዝያ ዝሰጎመት ስለዝኾነት፣ እዚ እውን ሓደ ፋክተር ክኸውን ይኽእል እዩ። ቅርበት ናታ ምስ እስራኤል ሓደ ተወሳኺ ረቋሒ እዩ። መትረብ ስዌዝ፣ ስዌዝ ካናል ዝበሃል፣ እሱ እውን ሓደ ካልእ ናይ ጂኦፖለቲካል ፋክተር እዩ። ግን እቲ ሕመረት ናይ ግብፂ ምስ ናይ ህላወ ማያት ኒል ዝተተሓዘ እዩ። ቀንዲ ረቋሒ። ኤርትራ ከምዚ ኣብቲ ዝሓለፈ ዘተና ጠቒስናዮ ዝነበርና ኣብ ኣገዳሲ ጂኦስትራቴጂያዊ ቦታ እያ ትርከብ። ኣብ ሰለስተ ቦታታት፣ ሓደ ምስዚ ናይ ናይል ቤዝን ዝበሃል ኣካል ናቱ እያ። ካልኣይ ብዓብዩ ኣብ ቀርኒ ኣፍሪቃ ከዓ ትርከብ። ጌትወይ እያ ንኢትዮጵያ፣ ጌትወይ ናብ ሱዳን፣ ምስ ማእከላይ ምብራቕ እውን መሰጋገሪት እያ። ኣብ መንጎ ኣፍሪቃን ማእከላይ ምብራቕን ዘሎ ድልድል ንዕኡ ብታሪክ ይኹን ብሕሉፍ ፖለቲካዊ ምትእስሳራት ከም ጌትወይ ምስ ሚድል ኢስት እያ። ሚድል ኢስት ከዓ ማእከላይ ምብራቕ ኣዝዩ ኣገዳሲ ቦታ እዩ። ንከም በዓል ኣሜሪካ ዝኣመሰላ ዓበይቲ ሓይልታት፣ ንከም በዓል ቻይና ዝኣመሰላ። ስለምንታይ እዩ ማእከላይ ምብራቕ ኣገዳሲ ቦታ ዝኸውን? እቲ ጂኦፖለቲካ ናይ ማእከላይ ምብራቕ ብቐንዱ ዝጸልዎ ረቑሒ ንዕኡ ከዓ ነዳዲ እዩ። ናይ ነዳዲ ሃብቲ፣ ፔትሮሊየም ይኹን ናቹራል ጋዝ ይኹን ወዘተ ወዘተ። ሳልሳይ፣ ኤርትራ ኣብቲ ኣገዳሲ መተሓላለፊ ማያት ናይ ቀይሕ ባሕሪ እያ ዘላ። ቀይሕ ባሕሪ ኣዝዩ ኣገዳሲ ስትራቴጂያዊ ቦታ እዩ። ንዕኡ ንምርዳእ ብዙሕ ክስታይ ምኻድ ኣየድልየካን እዩ። ምሸት ኣብ እምባገደም ውፃእ። እምባገደም ኣበይ ምዃኑ መብዛሕትኹም ኣይትስሕትዎን መስለኒ። ካብ ባፅዕ ብዙሕ ርሕቀት ዘይብሉ ኣብቲ ኣብ ሕርጊጎ ኮይንካ ዓብዪ እምባ ትርኢ ኢኻ። ኣብኡ ዘሎ ጎቦ እዩ። እምባገደም ታሪኻዊ ቦታ ኻ እዩ። ኣብ 71 ህዝባዊ ሓይልታት ቀዳማይ ወገንን ህዝባዊ ሓይልታት ካልኣይ ወገን ካብ ዓላ ዝመፀን ተራኺቦም እቶም ገስገስቲ ሓይልታት ማሕላ ዝኣተውሉ፣ ሰልፊ ዝመስረትሉ ታሪኻዊ ቦታ ናይ ጅግንነት እዩ። ስለዚ ለይቲ ኣብኡ እንተወፂእካ ንገማግም ንባፅዕ ገፅካ ንገማግም ቀይሕ ባሕሪ እንተርኢኻ እንታይ ኢኻ ትዕዘብ? መራኽብ ተሰሪዐን ኣማኢት ክሓልፋ ኢኻ ትርኢ። ኩልዕ ኢሉ ይረኣየካ ኣብ ዓይንኻ ማለት እዩ። እንታይ እየን ዘን መራኽብ? ናይ ኦይል ታንከርስ ክኾና ክእላ፣ ዓበይቲ ናይ ንግዲ መራኽብ ክኾና ክእላ። ግን ነቲ ካብ ኤሽያ ዝመፅእ፣ ካብ ኣፍሪቃ ዝመፅእ፣ ካብ ማእከላይ ምብራቕ ዝመፅእ ብኡ ቢሉ ብገማግም ናይ ኤርትራ ወሰን ወሰን ሓሊፉ ንላዕሊ ንስዌዝ ካናል ከይዱ ናብ ኤሮጳ፣ ናብ ዕዳጋታት ኤሮጳ ዘብፅሕ ናይ መራኽብ መተሓላለፊ እዩ። ምቁፅፃር ናይዚ ከዓ ንዝኾነት ሓይሊ፣ ዓባይ ሓይሊ እየ ትብል ንነብሳ፣ ኣዝዩ ኣገዳሲ እዩ። ነዚ እዩ ድማ ቦታ ናይ ኤርትራ ኣዝዩ ስትራቴጂያዊ ብመንፅር ናይ ጂኦፖለቲካ ክረአ ከሎ ኣገዳሲ ዝገብሮ። ወግሐ ፀብሐ ብዛዕባ ሎሚ ኣብ ዳህላክ እስራኤል ወታደራዊ ማዓስከር ሂባታ ኣላ ኤርትራ ክበሃል ትሰምዖ። ፀኒሕካ ከዓ ምስኡ ዝጋራጮ፣ ኣብ ዳህላክ ኤርትራ ሎሚ ከዓ ንኢራን ከዓ ማዓስከር ሂባታ ኣላ። ፀኒሕካ ኣብ ዓሰብ ከምዚ ይበሃል። ኮታሲ እቲ ናይ መጨረሻ ዕላምኡ እንታይ እዩ? ኤርትራ ኣብዚ ጂኦፖለቲካዊ ቁርቁስሲ እንታይ እዩ እቲ ክስታያ ዘሎ? ናይ ጅቡቲ ጭቡጥ ኣብነት ክበና ክእል። ንኣብነት ኣብዚ ግዜ እዚ ጅቡቲ ከም ሓንቲ እቲ ናይ ምንዝርና ፖለቲካ እዩ ዝፃወት ዘሎ እቲ መራሒ ናይቲ ሃገር፣ ሽሙ ዑመር ገለ። ኣብ ዡን ኣፍሪክ ትበሃል ናይ መፅሔት ማጋዚን ዝገበሮ ቃለ መጠይቅ ኣብ ዝቐረባ ግዜ ኩልዕ ኣቢላ ተርእየካ እቲ ናይ ጅቡቲ ጌም ትፃወቶ ዘላ። ኣብኡ ማዓስከራት ቀረባ ግዜ ንቻይና ሂባታ ኣላ። ማዓስከር ዘይብላ ሃገር የላን። ኣብኡ ጃፓን ኣለዋ፣ ኣሜሪካ ብዓብዩ እቲ ካምፕ ሌሞኒየ ዝበሃል ማዓስከር ሒዛ ኣላ። ፈረንሳ ካብ ቀደም እታ ጅቡቲ ናይ ፈረንሳ ግዝኣት ስለ ዝነበረት ኣብኡ ነዊሕ ዓመታት ዝፀንሐ፣ ልዕሊ ሓደ ዘመን ዝኸደ ማዓስከራት ኣለዋ። እቲ ናይ ኢትዮጵያ ናይ ንግዲ መስመር ኣብዚ ቀረባ ግዜ ቻይና ብብዙሕ ወፃኢታት ልቓሕ ሂባ ናይ ባቡር መስመር ተሓዲሱ ኣሎ። እዚ እቲ ናይ ጅቡቲ ቦታ ምስቲ ናይ ኤርትራ ኣነፃፂርካ ብከምዚ ይመስል። ግን ጅቡቲ ሓንቲ ንእሽተይ ሃገር እያ። ብጀካ እተን ናይ ፖርት ክስታይ ካልእ የብላን፣ መተሓላለፊት ጥራሕ እያ። ኤርትራ ግን ብተዛማዲ ንእሽተይ ሃገር ኣይኮነትን። ብዙሕ ፀጋታት ናይ ማዕድን ይኹን ናይ ካልእ ከም ዘለዋ ይረአ፣ እናጎልሐ ይመፅእ ኣሎ። ኣብ ርእሲኡ ምስ ናይ ኢትዮጵያ ኩነታት ብቐረባ ምትእስሳር ዘለዎ ፖለቲካዊ ኩነታት እዩ ዘለዋ። ብቐረባ ምትእስሳር ክብል ከለኹስ ነዊሕ ዝፀንሐ፣ ብታሪክ ይኹን ገለ ናይ ኩናት ኩነታት፣ እቲ ጥሙሕ ኣብ ውሽጢ ኢትዮጵያ ዘሎ ዘይቅየር ክሳብ ሕጂ ከየባተኸ ክቕፅል ዝፀንሐ ንኤርትራ ናይ ምጉባጥን ምልሓቕን ጥሙሕ ገና ኣይተደምሰሰን። ወያነ ልክዕ እቲ መስመርቲ ዝቕፅል ዘሎ፣ እቲ ካብ ሃፀይ ሃይለስላሴ ዝጀመረ፣ ደርጊ ዝቐፀሎ፣ ሕጂ ከዓ ወያነ ንዕኡ እዩ ዝቕፅል ዘሎ። እዚ ወያነ ንኣፉ ንይስሙላ፣ እወ ናፅነት ናይ ኤርትራ ንድግፍ ኢና፣ ልኡላውነት ናይ ኤርትራ ንድግፍ ኢና ተበለ፣ በዚ ክደናገር ዝኽእል ሰብ የለን። ብግብሪ ከዓ እሱ እዩ ዝገብር ዘሎ። ማለት ሃሱሳት እናዋፈርካ ኣብ ወግሒ ፀብሒ ኣብቲ ማዕከናት ዜና፣ ኣብቲ ናይ ስማዊ ፓርላማኦም ዝዛረብዎ፣ መለስ ዜናዊ ዝብሎ ዝነበረ፣ ሕጂ ከዓ እዚ ሃይለማርያም ደሳለኝ ዝብሎ ዘሎ እሱ እዩ። ቁሉዕ እዩ እቲ ኣጀንዳ። ንኤርትራ ሲ ሪጂም ቼንጅ፣ ምቕያር ናይ መንግስቲ ጌርካ፣ ልክዕ ከምቲ ንሶማልያ ፋሕፋሕ ዘበልዋ፣ ኣብ ኤርትራ እውን ንሕድሕዱ እናቑትካ ነቲ ሰብ ሓንሳብ ብኣውራጃ ዝተጠፍጠፋ ጉጅለታት፣ ሓንሳብ ብሃይማኖት፣ ሓንሳብ ብብሄር፣ ኮታሲ ኩሉ ዓይነት ፀወታታት ልክዕ ከምቲ ናይ ሶማልያ ኣብ ኤርትራ ክቕፅልዎ ዝፀንሑ እዩ። ዝሓለፈ 20ን ገለን ዓመት፣ ዋላ ኣብቲ ብተዛማዲ ሰላም ዝነበረሉ እንተ ግዜ 91 ክሳዕ 97 ዝብኢ ክሳዕ ዝደልዎ ይሕንክስ ደኣ ኮይንዎም እምበር፣ ጉጅለታት ጠፋጥፉ ነይሮም እዮም ሽዑ። ስለዚ እቲ ኩናት ናይ 98 2000ን ኩናት ናይ ቦርደር፣ ናይ ዶብ ግጭት ኢልካ ክተቕርቦ እውን ዝከኣል ኣይኮነን። እቲ ጠንቅታቱ ካሊእ እዩ። ባድመሲ ንዓብይ ኩናት ኣብ መንጎ ክልተ ሃገራት ምኽንያት ክትከውን ኣይትኽእልን እያ። እዚ ናይ ዶብ ግጭት ኣብ ኩለን ሃገራት ኣፍሪቃ ኣሎ። ኣብ ኤርትራን ኢትዮጵያን ጥራሕ ኣይኮነን ዘሎ። ማስ ናይ ዶብ ምስሕሓብ እዚ እዩ ዝግባኣኒ፣ ግን ብክርክር፣ ብዘተ፣ ብሕጋዊ መንገዲ መዕለቢ ይግበረሉ። ኣብ ኩናት ዘብፅሕ ዝኾነ ይኹን ምኽንያት ኣይነበረን። እቲ ኩናት ጠንቅናቱ ንናፅነት ናይ ኤርትራ ሪቨርስ ናይ ምግባር፣ ምግምጣል፣ ገንጢልካ ንኤርትራ እንደገና ምጉባጥ ምልሓቕ እዩ። እዚ ከዓ ድፍኢት ጂኦፖለቲካዊ ረብሓታት ናይ ኣሜሪካ ዘለዎ እዩ። እዚ ግሁድ እዩ። ኣብ ዝተፈላለየ መድረኻት በጨቕ በጨቕ ኢሉ ዝወፅእ፣ እቲ ዶኩመንትታት እናተቃልዐ እናተቃልዐ ነዚ ሓቅታት ኩሉ ኣብሪህዎ ኣሎ። እዚ ናይ ዊኪሊክስ ዶኩመንትስ እኹል ኣብነት እዩ። እሱ ናይ ዶብ ግጭት ነይሩ እንተዝኸውን፣ ንኣብነት መንግስቲ ኣሜሪካ ባዕሉ ከም መንጎኛን ኣሳላጥን ናይቲ ናይ ሰላም መስርሕ ኣብ መንጎ ኤርትራን ኢትዮጵያን ኢሉ ኣትዩ፣ ኣንቶኒ ሌክ ዝመርሖ ሓደ ጉጅለ፣ በዓል ሱዛን ራይስ ገለ ዝነበርኦ፣ እቲ ኩናት፣ ደማዊ ኩናት ተኻይዱ ኤርትራ ክትምክት ከም ትኽእል፣ ነቲ ወራራት ሓደ ክልተ ሰለስተ ተባሂሉ ሰለስተ መጠነ ሰፊሕ ወራራት ዝገብሮ ወያነ ኣፍሺላ ዘፍ ምስ ኣበለቶ፣ ተገዲዶም ኣብ ኣልጀርስ ኣብ ሰላም ስምምዕ ክኣትዉ። ኣልጀርስ ኣብ ወርሒ 12 2000 እቲ ናይ ሰላም ስምምዕ ብንጹር ነቲ ናይ ዶብ ምስሕሓብ መዕለቢ ክገብረሉ ዝኽእል ዓንቀጻት ኣስፊሩ ኣሎ። ብመሰረት እዚ ስምምዕ ናይ ኣልጀርስ ከዓ እቲ ፋይናል ኤንድ ባይንዲንግ ክኸውን ውሳኔ ናይ ዶብ ዝተዋህበ፣ እቲ ናይ ዶብ ኮሚሽን ምስ ቆመ ተባሂሉ ኣብ ሄግ፣ ኣብ ሆላንድ ተኸይዱ ማለት እዩ። ኣብ 2002 ቅድሚ 15 ዓመት ልክዕ ውሳኔ ኣሕሊፉ እቲ ዶብ ኮሚሽን ባድመ ናይ ኤርትራ ምዃኑ እቲ ውሳኔ ናይ መጨረሽታን ቀያድን ውሳኔ ኣሕሊፉ። ነዚ ዕፃይ ምፃፃይ እናበሉ ክሳዕ ለይቲ ሎሚ ኣይተቐበልዎን። ንኸይቅበልዎ ከዓኒ ድፍኢት ናይ ኣሜሪካ ስለ ዘሎ ጥራሕ እዩ እምበር፣ ወያነ እሞ ኣየነይቲ ሓይሊ ኮይና እያ ክስታይ ትገብር? እንታይ እዩ እቲ ናይ ኣሜሪካ ምኽንያት እንተ ኢልካ፣ ብዙሕ ነዊሕ ምኻድ ኣየድልየካን እዩ። ኣምባሳደር ጆን ቦልተን ዝበሃል ናይ ኣሜሪካ ናይ ሕቡራት ሃገራት ኣምባሳደር ዝነበረ ኣብ 2006 መፅሓፍ ዝፀሓፋ ኣላ፣ "Surrender is not an option" ትብል። ኣብታ መፅሓፍ እቲኣ ኮፍ ኣቢሉ ኣቐሚጥዋ ኣሎ፣ እታ ሓቂ ዱብ ኣቢልዋ። እንታይ እያ ነይራ እሳ? ኣብቲ ግዜ እቲ ጉዳይ ናይ ዶብ መዕለቢ ክግበረሉ ኣብ UN Security Council፣ ኣብቲ ባይቶ ጸጥታ ዝበሃል እቲ ዝለዓለ ኣካል ናይ ውድብ ሕቡራት ሃገራት ማለት እዩ፣ ምስ መጸ ብኹሉ መለክዒታት ኤርትራ ሓቅነት ኣለዋ። ግን ኣነ ዘይርድኣኒ ምኽንያት ሃንደበት ጀንዳይ ፍሬጀር ብላዕሊ እዚ ኣጽንሓዮ ክለዓል የብሉን ኢላ ትእዛዝ ሂባትኒ። ኣነ ኸዓ ተገዲደ ነዚ ትእዛዝ ከኽብሮ ይብል ማለት እዩ። ስለዚ እንታይ እቲ ትእዛዝ፣ እቲ ናይ ዶብ ጉዳይ መዕለቢ ንኸይረክብ ኢትዮጵያ ንኽትሕንግድ ጸቕጥን ሽፋንን ክገብሩላ ጸኒሖም። ብድሕሪኡ ዝሰዓበ እገዳ እውን መቐጸልታ ናይዚ እዩ። እቲ እገዳ ስቕ ኢልና ነጺልና ጥራሕ ክንሪኦ የብልናን። ምእንቲ እቲ ጉዳይ ናይ EEBC፣ ናይቲ ኮሚሽን ዶብ ዘሕለፎ ውሳኔ ንኸይክበር ሽፋን ክኸውንን ዳይቨርዥን ንኽፈጥር፣ ኣብዚ ንምህውታት ነቲ ጉዳይ ንኤርትራ ዘይኮነ ጠቐነ ፈብሪኽካ ንግብረ ሽበራውያን ናይ ሶማል ትሕግዝ እያ ዶ ገለ ኢልካ ንዕኡ ዘራጉድ ከዓ ብድሕሪት ከዓ ንጅቡቲ ተዃቲኽካ ዘይነበረ ናይ ዶብ ምስሕሓብ ከም ተለዓዕል ተገይሩ። ብሰንኪ እዚ ክልተ ምኽንያት እገዳ ከም ዝፀዓነላ ኣብ 2009 ገይሮም ማለት እዩ። እቲ ቀንዲ ምኽንያት ናይቲ እገዳ ብቐንዱ ንኤርትራ ንምድኻም ኣቢልካ ኣቢልካ ከዓ ነቲ ጉዳይ ናይ ዶብ መዕለቢ ከም ዘይግበረሉ፣ እቲ ናይ ኢትዮጵያ ኦኪፔሽን ጎበጣ ተረሲዑ ከም ዝተርፍ ጌርካ ኣብ ዝተናወሐ ብቁጠባን ብካልእን ብናይ ስታይን ነቲ መንግስቲ ኣዳኺምካ ርኽሞሽ ኢሉ ከም ዝወድቕ ምግባር እዩ እቲ ውዲት። ካልእ ዋላ ሓንቲ መግለፂ የብሉን። እዚ ኩሉ ከዓ ኣብ እቲ ናይ ዊኪሊክስ ዝለሓኾ ድሓር ዝተቓልዐ ዶኪመንታት ዝግበር ዝነበረ ርክባትን ምፅሓሓፋትን ኣብ መንጎ ሱዛን ራይስ፣ መለስ ዜናዊ፣ ናይ ኣሜሪካ ሰበ ስልጣን ወዘተ ወዘተ ኩሉ ጋህ ኣቢሉ ኮሊዑ እዩ ዘርእየካ። እቲ ውዲት ሲ ካልእ ዝኾነ ይኹን መግለፂ ክርከበሉ ይኽእል እዩ። እቲ ጂኦፖለቲካዊ ኣተሓሳስባ ወይ ረብሓ ኣለና ኢሎም ዝሓስብዎ ኣሜሪካ ሚስጋይድድ እዩ። ኦፍ ኮርስ እቲ ረብሓ ቢሉ ቢሉ እውን ረብሓ ናቶም ዝዕቅብ ኣይኮነን። ኤርትራ ርኹመሽ ኢላ ትወድቕ ቀላል ሃገርን ቀሊል መንግስቲ ከም ዘይኮነ ህያው ምስክር እዩ እዚ ሕጂ ዘለናዮ ኩነታት። እንተኾነ ኣዳኺምካ ነቲ ናጽነት ናይ ኤርትራ ሪቨርስ ንምግባር ንምግምጣል፣ ኤርትራ ልኡላውነታን ናጽነታን ከም ዝስረዝ ኮይኑ እንደገና ኣካል ናይ ኢትዮጵያ ንክትከውን ዝግበር ጸቕጥን ሽርሕታትን ተጻብኦታትን ውዲትን እዩ። ካልእ ዋላ ሓንቲ መግለጺ የብሉን። እቲ ጂኦፖለቲካዊ ቁርቁስ ሲ በቲ ገፊሕ ስእሉ ክንሪኦ ክንክእል ኣለና። ስለዚ ኤርትራ ካልእ ኣማራጺ የብላን። ኣብ ሕጋውነት ተመርኩሳ መኸተኣ ምሕያል ጥራሕ እዩ። ነዚ ከዓ ብግቡእ ህዝቢ ኤርትራ ከሎ ገና ነቒሕሉ ብዙሕ ትንታኔ ከይተዋህቦ እውን ኣብ ጉዳይ ልኡላውነት ኣብ ጉዳይ ናጽነት ናይ ሃገር ዋጋ ዕዳጋ ዝገብር ህዝቢ ከም ዘይምዃኑ ብርኡይ ኣብ ዝሓለፈ ከካይዶ ዝጸንሐ ሓያል መኸተ ኣመስኪሩ ኣሎ። ዝኾነ ይኹን ኤርትራዊ ንጉዳይ ናጽነትን ልኡላውነትን ኣብ ዋጋ ዕዳጋ ከእቱ፣ ኣብ ልዕሊ ሃገሩ ሳንክሽንስ ወይ እገዳ ንክግበር መፀዋዕታ ክገብር ዘይውዕሎ ተግባር እዩ። እዚ ክቡር ሕድሪ ናይ ሰማእታት ምጥላም፣ ክድዓት ከዓ እዩ። ካልእ ዝኾነ ይኹን መግለፂ የብሉን። ኣነ ቃወሜ ነዚ መንግስቲ ኢለ ክትብል ትኽእል፣ ግን ኣብዘን ክልተ መሰረታዊ ጉዳያት ንፁር መርገፂ ተዘይብልካ እሞ ምስቲ ፀቕጥን ሽርሕታትን ኣብ ልዕሊ ኤርትራ ዝገብር ሓይልታት ትዋሳእ ኣዲስ ኣበባ ትመላለስ ተኮይንካ ከዳዕ ጥራሕ ኢኻ ትበሃል። ካልእ ዝኾነ ይኹን መግለፂ የብሉን። ከም ኣብቲ ናይ ክድዓት መስመር ዘለካ ከዓ ምስቲ ቀዳማይ ፀላኢ ተሰሪዕካ ግቡእ ቦታኻ ክትሕዝ ኢኻ ማለት እዩ። እዚአን ብንጹር ነቂሑለን ህዝቢ ኤርትራ ብኸቢድ ረዚን መስዋእቲ ዝመጸት ሃገር ኣብ ዋጋ ዕዳጋ ክትኣቱ ኣይነፍቅድን ኢና ኢሉ መኸተ ክገብር ጸኒሑ። ሎሚ ዋላ እቶም ኣብ ደገ ተወሊዶም ዝዓበዩ መንእሰያትና ምስዚ ጉዳይ እዚ ብግቡእ ነቒሖም ተወዲቦም ዝሰርሑ ስለ ዘለዉ እዩ ከዓ እዚ ኣብ መእተዊ ናይ YPFDJ ስለምንታይ ታርገት ይኸውን ኣሎ ኣብ ሆላንድ ዝረኣናዮ። እሱ ካልእ መግለጺ ይወሃቦን እዩ። ነቲ ሓያል መኸተ ናይ ህዝቢ ኤርትራ ንምድኻም ዝግበር ውዲት እዩ። ካልእ ዋላ ሓንቲ ምስምስ ክወሃበሉ ይከኣልን እዩ። ንዲሞክራሲ ዶ ንለውጢ ኤርትራ ወዘተ ወዘተ ዝበሃል፣ እዚ ኣብ ጁባኹም ኣእትውዎ ኢና ንብሎ ህዝቢ ኤርትራ ሽምካ እዚ ካልእ ውዲታት ይፈልጥ እዩ። እሞ ብሓፈሻ እቲ ኣብዚ ሕጂ እዋን ዘሎ ጂኦፖለቲካዊ ቁርቁስ ኣብ ቀርኒ ኣፍሪቃ ከ እንታይ ይመስል፣ እንታይ ሓድሽ ተረኽቦታት ወይ ምዕባለታት ኣሎ ኢልና ኣብቲ ካልኣይ ክፋል ክንሰግር እምበኣር እዚ ከም ሓፈሻዊ ድሕረ ባይታ ኣቐሚጥና። ሓደ ዝሓለፈ 2 ዓመት ብኸቢድ ቅልውላው ክሓልፍ ጸኒሑ እቲ ስርዓት ወያነ። እዚ ከታተልዎ ከም ዝጸናሕኩም ኩልኹም፣ እቲ ስርዓት ኣብ ኩሉ ክፋላት ናይ ኢትዮጵያ፣ ምብራቕ፣ ምዕራብ፣ ሰሜን፣ ደቡብ፣ ከቢድ ተቃውሞ ናይ ህዝቢ፣ ስፖንቴንየስ ዝኾነ ከዓኒ መሪርዎ እቲ ህዝቢ ባዕሉ ዝውድቦ፣ ብሕልፊ እቲ መንእሰይ ኢትዮጵያ፣ መንእሰይ ኦሮሞ፣ መንእሰይ ኣምሓራ፣ መንእሰይ ሶማል፣ መንእሰይ ጋምቤላ ኣብ ቅድመ ግንባር ተሰሪዑ ነቲ ስርዓት ብጥራሕ ኢዱ መስዋእቲ እናኸፈለ፣ ብጥይት እናተሃርመ ክቃለሶ ጸኒሑ። ነቀይ ነቀይ ኣቢልዎ፣ ኣብ ከቢድ ዓሚቕ ቅልውላው ሸሚምዎ። እዚ ስርዓት ስቴት ኦፍ ኢመርጀንሲ ዝበሃል ናይ ሓደጋ እዋን ድንጋጌ ከውፅእ ተገዲዱ። ብሕልፊ ኣብ ኦሮሚያ፣ ኦሮሚያ ሕጂስ ኣብ ትሕቲ ወታደራዊ ምምሕዳር እያ ዘላ ክትብላ ትኽእል። መርኣያ ናይቲ ክሳዕ ክንደይ ዘፍርሕን ዘስግእን ኩነታት ከም ዘሎ እቲ ስርዓት ከዓ ብዙሓት ኩባንያታት ናይ ወፃኢ ኣብ ኢትዮጵያ ኢንቨስት ገይረን ዝፀንሓ ክወፃ ይግደዳ ኣለዋ። ስለምንታይ? እቲ ተቃውሞ ንዐአን እውን ይለኻኽመን ስለ ዘሎ። ቁጠባዊ ኩነታት ኢትዮጵያ ኣዝዩ ሕማቕ ኩነታት እዩ ዘሎ ሕጂ። ናይ ወፃኢ ሸርፊ ዘይምርካብ፣ ኣብ ርእሲኡ እዚ ናይ ደርቂ ናይ ዓፀቦ ኩነታት ተደሚርዎ፣ ኮታሲ እቲ ጃህራን ጉራን ናይ ዳብል ዲጂት ኢኮኖሚክ ግሮዝ ዝበሃል፣ 11 ካብ ሚእቲ ዶ 12 ካብ ሚእቲ ቁጠባዊ ዕብየት ነርኢ ኣለና ኢልካ ስኢልካ ወግዒ ፀብሐ ዝድሰቀሉ ዝነበረ ጉራን ጃህራን ባዶ ምዃኑ ብግቡእ ኣርእዩ ኣሎ። እቲ ስርዓት ከም ዝበልክኹም ከቢድ ተቃውሞታት የጋጥሞ ስለ ዘሎ ናይ ውሑዳን ጉጅለ የብቅዕ እዩ እቲ ተቃውሞ ናይ ህዝቢ ኢትዮጵያ ዘሎ። ተቃውሞ ስለ ዝበርትዖ ከዓ እቲ ኣብ ሶማልያ ዝፀንሐ ብጉልባብ ናይ ዓቃብ ሰላም ኣብ ልዕሊ ህዝቢ ሶማል ኩናት ከካይድ ዝፀንሐ ሰራዊቱ ክስሕቦ ይግደድ ኣሎ ማለት እዩ። ከም ጎኒ ጎኒ እዚ ከዓ ኣብ ሶማልያ እውን ሓድሽ ተርእዮ ይቀላቐል ኣሎ። ሶማልያውያን ድሕሪ ነዊሕ ናይ ግዳም ምትእትታው፣ ድሕሪ ነዊሕ ሓድሕዳዊ ኩናት ንመጀመርያ ግዜ ናብ ኣንፈት ናይ ናጽነት ናይ ምርግጋጽ ክመርሕ ዝኽእል ዝሓለፈ ምርጫ ዝተኻየደሉ ከምኡ ጌርና ክንሪኦ ንኽእል ማለት እዩ። እዚ ናይ መሓመድ ዓብዱላይ ፎርማጆ ምምራጽ ናብ ስልጣን ምምጻእ። ኩሉ ግዜ ኢትዮጵያ ክላን ምስ ክላን፣ ቀቢላ ምስ ቀቢላ እናተፋነኑ፣ ነንሓድሕዶም ገንዘብን ገለን እናገዝኡ፣ ሶማልያውያን ሰሚሮም ጉዳይ ሃገሮም ንኸየካይዱ ገዚፍ ምትእትታው እያ ክትገብር ጸኒሓ ስርዓት ወያነ። ንመጀመርያ ግዜ ግን ሶማልያውያን ነዚ እናነቕሕሉ ዝመፁ ዘለዉ ይመስሉ። ሶማልያ እንድሕር ከምቲ ዝድለ ናብ ስምረት፣ ናብ ጥምረት ገፃ ሪኮንስቲትዩት ክትከውን ጀሚራ ድማ፣ እዚ ንወያነ ዓብዪ ስግኣት ስለ ዝኾነ፣ ክፍትኑ እዮም እቲ ኣብኡ ምትእትታው ዝገብርዎ ዘለዉ ብጉልባብ ናይ ኲናት ኣንጻር ግብረ ሽበራ ዶ ገለ ኢልካ። እዚ ግን ነዊሕ ዝኸይድ ኣይኮነን። ናይ ኬንያ ምትእትታው ኣብ ሶማልያ እውን፣ ብዙሓት ድምፅታት ኣብ ኬንያ እዚ ንገብሮ ዘለና ንረብሓና ኣይኮነን፣ ኣብ ዘይንፈልጦ ጉዳይ ወታደራዊ ምትእትታው ንገብሮ ዘለና ንረብሓ ናይ ካልኦት ሓይልታት ይኸውን ስለ ዘሎ፣ ንሕና ካልእ ናይ ፖሊሲ ኣማራፂ መንገዲ ክንወስድ ክንክእል ኣለና ዝብል ለባም መስተውዓሊ ኣረኣእያታት ኣብ ኬንያ እውን ይቀላቐል ኣሎ። እዚ ሕጂ እቲ ስርዓት ናይ ወያነ ኣብ ከቢድ ተነጽሎ፣ ኣብ ከቢድ ውሽጣዊ ተቃውሞ ይኣቱ ከም ዘሎ፣ ሕጂ እተን ተሪፈንኦ ዘለዋ ካርታ እንታይ እየን? እቲ ኣብ መንጎ ዝተፈላለዩ ብሄራት ዝገብሮ ምንቋት፣ ዲቫይድ ኤንድ ሩል ክጥቀመሉ ዝጸንሐ ንዕኡ ንምስጓም እዩ፣ ኣሜን፣ ንምጉህሃር እዩ። ሓደ ጭቡጥ ኣብነት ናይዚ እቲ ኣብ ክልል ሶማልያ ዝበሃል ኦጋዴን፣ ኣብኡ ሓደ ጽሉል መራሒ ኣሎ፣ ዓብዱ ኢለይ ዝበሃል። ንሱ እዞም ልዩ ፖሊስ ዝበሃሉ ወያነ ዝመልመለቶም ሰራዊት ኣብ ልዕሊ ህዝቢ ኦሮሞ ዘይከውን፣ ምኽኑይነት ዘይብሉ ናይ ዶብ ዶ ናይ መሬት ጉዳያት እናሳወርካ፣ ኣብ መንጎ ሶማልን ኦሮሚያን ኦሮሞን ምንቋት ናዕቢ ንምፍጣር። ስለምንታይ ከዓ ነዚ ዝወስድዎ ዘለዉ፣ እታ ንነዊሕ ክጥቀሙላ ዝጸንሑ ካርታ ናይ ኦሮሞ ምስ ኣምሓራ ከፋፊልካ እናናቆትካ እናጋጨኻ ትብል ንሳ ዳርጋ እናፈሸለት እናበለየት ትኸይድ ኣላ። ኣብ ግብሪ ኣብ ባይታ ኣብዚ ናይ ኦሮሞ ፕሮተስት ኣምሓራ ፕሮተስት ዝነበረ ክልቲኦም ህዝብታት ኣብ ነንሓድሕዶም ዝኾነ ይኹን ባእሲ ከም ዘይብሎም ኣመስኪሮም። እቲ ወያነ ክትጥቀመሉ ዝጸንሐት ናይ ሓድሕድ ምንቋት ካርታ እውን ፋሌረ እናበለ ማለት እናባኸነ ክሰርሕ ከም ዘይክእል ምስ ረኣዩ፣ በዚ ናይ ሶማል ክልል ኣቢሎም ኣብ መንጎ እዘን ክልቲአን ኣሓት፣ እዞም ክልቲኦም ኣሓት ህዝብታት ሶማልን ኦሮሞን ኣሕዋት እዮም። ዋላ ሓንቲ ዘባእስን ዘናቆትን የብሎምን። ግን እቲ ናይ ወያነ ዲቫይድ ኤንድ ሩል ኤትኒክ ፖለቲክስ ከምኡ ገይሩ ጥራሕ እዩ ዕድሚኡን ስልጣኑን ከናውሕ ዝኽእል። The same እቲ ኣብ ኤርትራ ክኽተልዎ ዝጸንሑ ሃሱሳት እናዋፈርካ እውን ነዚ እዩ ዝጥቀም። እዚ ሓንሳብ ናይ ዓፋር ዶ፣ ሓንሳብ ናይ ኩናማ ዶ፣ ሓንሳብ ናይ ኣውራጃዊ ዶ፣ ሕጂ ከዓ ኣብዚ መጨረሻ ከዓ ናይ ኣግኣዝያን ዶ ገለ፣ እዚ ኩሉ እቲ ፖሊሲ ኣብ ውሽጢ ኢትዮጵያ ዝኽተልዎ፣ ኣብ ሶማልያ ክኽተልዎ ዝጸንሑ፣ ኣብ ኤርትራ እውን ብኸምኡ እቲ ፈተነ ጸኒሑ። ጠፋሽ ፈተነ ኣብ ኤርትራ እኳ ክሰርሕ ከም ዘይክእል፣ ህዝቢ ኤርትራ ልዕሊ እዚ ንቕሓቱ ከም ዝኸይድ ኣመስኪሩ፣ ሓድነቱ ኣስትሪሩ ይምክቶ ኣሎ ማለት እዩ። እዚ ኣብ ከምዚ ዓይነት ናይ ጂኦፖለቲካ ቅልውላው እትርከብ ወያነ፣ መጻኢ ናይ ኢትዮጵያ እንታይ እዩ ክኸውን ዝብል፣ እቲ ስርዓት ናይ ወያነ ይሰሓግ እዩ ዘሎ። ገና ከምቲ ፕሬዚደንት ዝበሎ ሓሊቑ ትልኽ ትልኽ ክብል ኣሎ። ሞቱ ኣይተርፎን እዩ። ካብ ናይ መጨረሻ ዕጭኡ ሲ ውድቀትን ሞትን ምዃኑ ናይ ስርዓት ዘጠራጥር ኣይኮነን። ክንደይ እቲ ግዜ ቀስ ኢልካ ዝረአ ይኸውን። ግን ነዊሕ ከም ዘይከይድ፣ እቲ ተቃውሞታት ናይቲ ህዝቢ እውን እናሓየለ እናጓሓረን መፅእ ከም ዘሎ ንሪኦ ኣለና። ጭቡጥ ኣብነት ናይዚ ኣብ ክልል ኦሮምያ እቲ ናይ ባምቡላ ውድብ ኮይኑ መሳሪሕኦም መጋበሪኦም ኮይኑ ዝፀንሐ OPDO ዝበሃል ወይ ኦህዴድ ብናይ ኣምሓርኛ፣ ኦሮሞ ፒፕልስ ዲሞክራቲክ ኦርጋኒዜሽን፣ እንታይ እዮም ዝብልዎ እዞም ኢትዮጵያውያን፣ ተለጣፊ ድርጅት፣ ሳተላይት ውድብ፣ ንመጀመርያ ግዜ ውሽጣዊ ናፅነቱ ኣሰርት ዝገብር ዘሎ ይመስል። እዚ ሕጂ ቀስ ኢልካ ክረአ ዘለዎ እዩ። ግን ማለት ሃንደራ ኢልካ እቲ ጭብጥታት ዝያዳ ተወሳኺ ጭብጥታት ክርከብ ኣለዎ። ግን እቲ ኢንዲኬሽን ናብኡ ገፁ መደምደምታ ከብፅሐካ ዝኽእል እዩ ዝመስል። ኣብ ውሽጢ እቲ ክልል ሓይሉ ስልጣኑ ከረጋግፅ እቲ ሓድሽ መሪሕነቶም ኣብ ውሽጢ ኮይኖም ተለኣኣኽቲ ናይ ወያነ ዝነበሩ እውን ካብ ስልጣን የባርሮም ኣሎ እቲ መሪሕነት። እዚ ኣብ መንጎ ኦሮምያን ክልል ሶማልያን ወያነ ከሳውሮ ዝፀንሐ ውዲት እውን ኣተሓሕዝኡ ፅቡቅ ገይሮም ፈሊጦሞ ኣለዉ። ስምምዓት ገይሮም ከህድእዎ ይፍትኑ ኣለዉ። ኣብ ደገ ዘለዉ ይኹን ኣብ ውሽጢ ዘለዉ ተቃወምቲ ናይ ኦሮምያ ናይ ሶማልያ መንእሰያት እውን ብተደጋጋሚ ንሕና ኣሕዋት ህዝብታት ኢና፣ ዝኾነ ይኹን ዘባእስ ምኽንያት የብልናን እናበሉ መፀዋዕትኦም ብሰፊሕ ይዝርግሑ ኣለዉ። ኣቢልካ ኣቢልካ እዚ ስርዓት እዚ ኩሉ እቲ ናይ እከይ ካርታታቱ ኤክስፓየር ገይሩ ፈሺሉ ናብ ውድቀቱ ናብ ዕራርቦ ገፁ እዩ ዝኸይድ ዘሎ። እንታይ ይኸውን መፃኢ ናይ ኢትዮጵያ ግን ኣገዳሲ ሕቶ እዩ። ልክዕ ከምታ ፕሬዚደንት ኣብቲ ቃለ መጠይቕ ኣብዚ መጨረሻ ምስ ናይ ኦሮሚያ ሚድያ ኔትወርክ ዝገበራ፣ እንተ ኣብኡ ብፅቡቕ ኣብሪህዎ ከም ዘሎ፣ ኣብ 91 ዝተገብረ ጌጋ ሕጂ ክድገም የብሉን። እንታይ እቲ ኣብ 91 ዝተገብረ ጌጋ? ትራንዚሽን ናይ መሰጋገሪ እዋን ሃይጃክ ኮይኑ፣ ወያነ ሃይጃክ ገይራቶ፣ ጨውያቶ። እዚ ከዓ ብሰንኪ ሕምቀት ናይቶም ኣንፃር ወያነ ተሰሊፎም ዝነበሩ ተቃውሞ ሓይልታት ናይ ኦሮሞ ይኹኑ ናይ ኣምሓራ ይኹኑ፣ ናቶም መሳርዖም ከይደልደለ ተገሪሆምላ ንወያነ። ወያነ ነዚ ሓይልታት ደቂሳ፣ ነቲ ናይ ግንባር ሓርነት ኦሮሞ OLF፣ እቲ ካልእ እውን ቅንፀላን ነቲ ብገንዘብ ዝሰድዕ ብገንዘብ እናስድዐት ጠፍጢፋ ጠፋጢፋ እቲ ኢህኣዴግ ዝበሃል ኣምብሬላ ኦርጋኒዜሽን ፈጢራ፣ ሓደ ስማዊ ኮንስቲትዩሽን ዲሞክራሲያዊ ውስታይ ዝበሃል፣ ድሓርቲ ፌደራል ዲሞክራቲክ ሪፓብሊክ ኦፍ ኢትዮጵያ ተመስሪታ ኢሎም ከናውሕዎ ክኢሎም እቲ ግዜኦም ኣብ ስልጣን። ኤሰንሻሊ ነቲ ናይ መሰጋገሪ ግዜ ንውሕ ዝበለ ክንዲ ዝኸውን እሞ ሰፊሕ ዘተን ኢህን ሚህን ናይ ዝተፈላለዩ ብሄራትን ናይ ፖለቲካ ሓይልታትን ተሳትፎ ዘተኣናግድ መድረኽ ናይ ምስግጋር ዝኸውን ንዕኡ ጨውያ ወያነ ናብ ነቲ ስልጣን ገቢታቶ ማለት እዩ። ሕጂ ድሕሪ ውድቀት ናይ ወያነ እቲ ትራጀዲ እቲ ኣብ ልዕሊ ህዝቢ ኢትዮጵያ ክድገም የብሉ። ብሰንኪ እቲ ጭውያቲ ኣብ 91 ክሳዕ 94 ዝነበረ ግዜ ህዝቢ ኢትዮጵያ ኣደዳ ናይ ህልቂት፣ ኣደዳ ናይ ኣደራዕ፣ ናይ ጥሜትን ናይ ቅልውላው ናይ ቁጠባን ናይ ስደትን ኮይኑ ጸኒሑ። እቲ ዕድልቲ ስለ ዘምለጠ፣ ጽቡቕ ዕድል ዝነበረ፣ ብሰንኪ ናይ ወያነን ኣሸቀልቲ ናይ ወያነ ከዓኒ። እዚኣ ኩሉ ግዜ ክንርስዓ የብልናን። ወያነ እዚ ዝኾነ ይኹን ሓይልን ስልጣንን ነዚ ክትገብር ኣይምኸኣለትን ነይራ። ብድሕሪት ኮይኖም ንወያነ ዝሕግዝዋን ዘብልዋን ናይ ምዕራብ ሓይልታት፣ ብቐንዱ ኣመሪካ፣ እተን ናይ ኣመሪካ ደገፍቲ ዝኾና ሃገራት ምዕራብ ከዓ እዚኣ ኣብ ትሕቲ ዝኾነ ይኹን ክስታይ ክንዝንግዓ ክንርስዓ የብልናን። ወያነ መጋበርያ ጥራሕ እዩ። It's a client state። እቲ ቀንዲ ነዚ ዞባ ክህውኽ ዝፀንሐ ጂኦፖለቲካዊ ድርኺት ናይዞም ምዕራባውያን ሓይልታት እዩ። ኣብ ከምዚ እቲ ሕጂ እቲ ትራንዚሽን ክመፅእ እንተኮይኑ፣ እቲ ትራጀዲ እቲ ናይ 91 ክድገም የብሉን። ኩሎም ናይ ፖለቲካ ናይ ተቃውሞ ሓይልታት ብልቦና ነቲ ትራጀዲ እቲ ንኸይድገም ካብ ብሕጂ ጀሚሮም ምቅርራባት ክገብሩ ኣለዎም። እቲ ዘተ ክቕፅል ኣለዎ። ኤርትራ ከዓ ነዚ ኣብ ኢትዮጵያ ምርግጋእ ንክመፅእ ዝግባእ ተራ ክትፃወት ምዃና ብተደጋጋሚ ፕሬዚደንት ኢሳያስ ኣብዛ ናይ መጨረሻ ዝተገብረት ይኹን እቲ ቅድሚኡ ዝነበረ ቃለ መጠይቓት መርገፅ ናይ መንግስቲ ኤርትራ ኣብሪህዎ ኣሎ። እዚ ብሓፈሻ ክንብል ንኽእል። ምናልባት ኣብ ምዝዛም ግን ኣብቲ ናይ ጂኦፖለቲካዊ ቁርቁስ ሓደ ከነስተባህለሉ ዘለና ኣንግል እውን ኣሎ፣ ኩርናዕ ናይ ጠመተ ኣሎ። እዚ ኸ እንታይ እዩ? ኣብ ናይ ዓለም ኩነታት ሕጂ እቲ ቀንዲ ውድድር ኣብ መንጎ ኣሜሪካን ኣብ መንጎ ቻይናን ምናልባት ከዓ ሩስያ እዩ ኮይኑ ዘሎ። ንኣብነት ዝተፈላለዩ ተንተንቲ ነዚ ዝመፅእ ዘሎ ሓደጋ ዝተባሂሎም ብዛዕባኡ ይፅሕፉ ኣለዉ። ጆን ፒልጀር ዝበሃል ተመራማሪ ጋዜጠኛ ናይ ዶኪመንተሪ ፊልም ዝሰርሕ፣ ንኣብነት ኣብ ቀረባ ግዜ ዘውፅኣ The Coming War on China ትብል ዶኪመንታሪ ብግልፂ እዩ ዘቐምጠልካ እቲ ኣሜሪካ ንቻይና ኣብ ከበባ ንምእታው ትገብሮ ዘላ ሸበድበድ። ኣብ ዙርያ ቻይና ሲ ብሓፈሻ ልዕሊ 400 ወታደራዊ ነቑጣታትን መዓስከራትን መስሪታ ኣላ። ነቲ ባሕሪ ናይ መተሓላለፊ ናይ ቻይና ካብ ላዕሊ ካብ ወሽመጥ ናይ ኮርያ ጀሚርካ ኣብ ጃፓን በቲ ሳውት ቻይና ሲ ናብ ኤሽያ፣ ናብ ኣፍጋኒስታን፣ እቲ ሰንትራል ኤሽያን ሪፓብሊክ ዝበሃል ማእከላይ ምብራቕ ክሳብ ጫፍ ናይዚ ቀይሕ ባሕሪ ኣብ ከበባ ንምእታው ንቻይና ንምቁፅፃር እዚ ፒቮት ኤዥያ ዝብልዎ እቶም ናይ ስትራቴጂ ሓንፀፅቲ ናይ ኣሜሪካ ካልእ ትርጉም የብሉን። ተወዳዳሪት ሓይሊ ኮይና ከይትመፅእ፣ ዓባይ ሓይሊ ኮይና ከይትመፅእ ንቻይና፣ ልዕሊ ኩሉ ከዓ ቻይናን ሩስያን ሓደ ስጡም ኣላያንስ ፈጢረን ከይህድድኦ ነቲ ናይ ኣሜሪካ ሄጀሞኒ ወይ ዕብለላ ናይ ዕብለል ገበት ስርዓት ዝግበር ዘሎ ዓብዪ ቁርቁስ እዩ። መርኣያ ናይዚ ከዓ፣ I mean፣ መቐፀልታ ናይዚ ኣብ ኣፍሪቃ ከም ኒው ስክራምብል ፎር ኣፍሪካ ተባሂሉ ብተንተንቲ ዝግለፅ ዘሎ እቲ ሓድሽ ቅድድም ወይ ናይ ውራውራ ናይ ምቁፅፃር ናይ ኣፍሪቃ፣ ኒው ስክራምብል ፎር ኣፍሪካ፣ as opposed to እቲ ኣብ 19 ክፍለ ዘመን ዝነበረ ናይ ግዜ ኮሎኒያል መግዛእታዊ ስክራምብል ፎር ኣፍሪካ። እዚ ከዓ መንጎ ቻይናን ምዕራባውያን ሓይልታትን፣ ብቐንዱ መንጎ ቻይናን ኣሜሪካን ዘሎ ማለት እዩ። ኣፍሪቃ ከም ኩልና ንፈልጦ ዓብዪ ፀጋታት ናይ ባህርያዊ ፀጋታት፣ ናይ ማዕድን፣ ናይ ማያት፣ ናይ ብዝሒ ህዝቢ፣ ናይ ዕዳጋ፣ ናይ ነዳዲ፣ ናይ ፀሓይ፣ ፀሓያዊ ፀዓት ኣብ መፃኢ ዓብላሊ ዝኾነሉ፣ ኮታሲ ባዮዳይቨርሲቲ ናይ ሕርሻ ተኽእሎታት ዘለዋ ኣህጉር ወይ ክፍለ ዓለም ስለ ዝኾነት፣ እዘን ሓይልታት እዚአን እዚ ፀጋ እዚ መን ይቆፃፀሮ፣ መን ዝያዳ ብፅሒት ይወስድ ዝብል ውድድራት ዝቕልቀለሉ ዘመን ኢና ዘለና። ነዚ ንምቁፅፃር ኣሜሪካ ዓብዪ ትኹረት ወይ ፕራዮሪቲ ቀዳምነት ሂባ እዚ ኣፍሪኮም ዝበሃል ኣፍሪካ ኮማንድ መስሪታ ኣላ። ንሙሉእ ኣፍሪካ እቲ መዓስከራት፣ ወተሃደራዊ መዓስከራት ጌርካ ከምዚ በዓል ጅቡቲ፣ ዝተፈላለያ ኣብ ኢትዮጵያ እውን ጸኒሕዋ እዩ። ብዙሕ ደኣ ኣይዋዕዋዕን ኮይኑ እምበር፣ ብጉልባብ ናይዚ ኲናት ኣንጻር ግብረ ሽበራ ዝበሃል ኣብ ደቡብ ሱዳን፣ ኣብ ማእከላይ፣ እዚ ግሬት ሌክስ ሪጅን፣ እዚ ናይ ዓበይቲ ቀላያት ቦታ ናይ ኮንጎን ከባቢኣን ዘሎ፣ ምዕራብ ኣፍሪቃ፣ ናይጀርያ፣ በዓል ማሊ፣ ኒጀር ወዘተ ዘለዎ ኮታሲ ብኸበባ ነቲ ብምሉኡ ኣፍሪቃ ናይ ምቁጽጻር ናይ ኣፍሪቃ ኮማንድ ዝብል ስትራተጂ፣ ወታደራዊ ስትራተጂ፣ ወታደራውን ፖለቲካውን ኣለዋ። በንጻር እዚ ከዓ ቻይና ገዚፍ ወፍሪ ምስ ዳርጋ ኩለን ሃገራት ኣፍሪቃ ትገብር ኣላ። እቲ ናይ ቻይና ወፍሪ ሰሓቢ እናኾነ ከይድ ኣሎ ንብዙሓት ሃገራት ኣፍሪቃ፣ ብዙሕ ጸቕጢ ዘይብሉ፣ ካልእ ተተረፈ ይብሉ ተንተንቲ፣ ኣፍሪቃውያን እንታይ በሃልቲ እዮም? ኣትሊስት ቻይና ሲ እዚ ዲሞክራሲ ፎር ዳሚስ ግድን ዘይዓደኩምለይ ኢላ ጸቕጢ ትገብረልካ። ዲሞክራሲ ፎር ዳሚስ እንታይ ማለት እዩ? ዲሞክራሲ ንምዕንጅሉታት ማለት እዩ። ግድነት ምርጫ የካየድኩምን ከምቲ ኣነ ዝደልዮ ኣካይዳ ማልታይ ፓርቲ ገበርኩምን ዶ ገሌላ ኣብቲ ውሽጣዊ ጉዳያትካ ቻይና ምትእትታው ኣይትገብርን እያ። እዚ ሓደ ካብቲ ናይ ቻይና ወፍሪ ሰሓቢ ዝገብሮ እዩ። ዲሞክራሲ ንምዕንጅሉታት ከምፅኦ ዝፀንሐ ሃስያ ኣብ ኣፍሪቃ ከዓኒ ብዙሕ ምኻድ ብዙሕ ትንተና ዘድልዮ ጉዳይ ኣይኮነን። ናብ ኩሉ ብድሕሪ እዚ 91 ምውዳእ ናይ ዝሑል ኲናት እሞ ናይ ኣሜሪካ ከም ዩኒፖላር ክስታይ ጎብለል እንኮ ሓያል ናይ ዓለም ኮይና ምውፃኣ፣ ዲሞክራሲን ሂውማን ራይትስን ከም ቀንዲ ፖለቲካዊ መሳርሒ ክንጥቀመሉ ኣለና ኢሎም እቶም ዓበይቲ ተንተንቲ ናቶም በዓል እዚ ዝቢግኒው ብርዥንስኪ ዝበሃል ክምድሩሉን መፅሓፍቲ ክፅሕፉሉን ዝፀንሑ እዩ። ሕጂ እዚ ዲሞክራሲን ሂውማን ራይትስ፣ ሰብኣዊ መሰላት፣ መቐጥቀጢ በትሪ ኢምፖዝ ምግባር፣ ባምቡላ ስርዓታት ምምስራት፣ እዚ ዲሞክራሲ ንምዕንጅሉታት፣ ሓቀኛ ዲሞክራሲ ዘይኮነ፣ እዚ ዲሞክራሲ ናይ ባምቡላታት ጠፍጢፍካ ጠፋጢፍካ ብቀቢላ ዶ ብገለ ብዘየገድስ ፖለቲካል ፓርቲስ ምስረታ፣ ኩለንተን ናይ ፖለቲካ ሰልፍታት ከዓ እሶም ዝቆፃፀርዎን እዮም። ብNGOs ብካልእ ምወላ ኣቢሎም፣ ፍሪደም ኦፍ ፕረስ፣ ጋዜጣታት፣ ኩለንተን ጋዜጣታት ሚድያ ዝብልወን ከዓ መሳርሒ ናታቶም እዮም፣ ንሳቶም እዮም ዝቆፃፀርዎን። ናይ ፕሮፓጋንዳ መቃልሒ ማይክሮፎናት፣ ሜጋፎናት ናቶም እየን። እዚ ዲሞክራሲ ንምዕንጅሉታት፣ ኣብ ሓድሕድ ምኑቓት፣ ቨርቲካል ፖላራይዜሽን፣ ኬንያ ንኣብነት ጭቡጥ ኣብነት ናይዚኣ፣ ኣብ 2007 ንስክላ ደኣ ወፂኣታ እታ ዓዲ እምበር ኣብ ሕማቕ ናይ ኤትኒክ ዎርፌር ማእተወት ነይራ። እዚ ሳዕቤን ናይቲ ዲሞክራሲ ምዕንጅሉታት እዩ። እዚ ኣብ ቀቢላን ኣብ ገለን ዝተመስረተ ሰልፍታት፣ ፖለቲካዊ ሰልፍታት ከም ዝምስረት ጌርካ ነቲ ህዝቢ ነናሕድሕዱ እናናቆጥካ ርግኣትን ሰላምን ከም ዘይረኽባ እዘን ሃገራት፣ ርግኣትን ሰላምን እንተዘይረኺበን ጸቕጥታትካ ከም ድላይካ ከተዕቢ ትኽእል፣ ድላይካ ሃብቲን ጸጋታትን ናይተን ሃገራት ክትጉሕጉሕ ትኽእል፣ ነቶም መራሕቲ ኣብቲ ንስኻ ትደልዮ ኮራፕሽን ኣቋማጢዕካ ክትቆጻጸሮም ትኽእል። በዚ ኣፍሪቃ ዝኾነ ይኹን ንቕድሚት ክሰጉማ ዝኽእል ናብ ናይ ልምዓት ጎደና ንኽትምርሽ፣ ነቲ ዘለዋ ፖቴንሻል ብግቡእ ተጠቒማ ናብ ረብሓ ህዝባን ዕብየት ናይ ቁጠባኣን ንኸተተኩር ከም ዘይትኽእል ምግባር እዩ እቲ ዲሞክራሲ ምዕንጅሉታት ዝበሃል ኣጀንዳ ናይ ምዕራብ፣ ብቐንዱ ናይ ኣመሪካ። ኤርትራ እዚ ከሎ ገና ኣብ ግዜ ቃልሲ ዝነቕሓትሉ ጉዳይ ስለ ዘሎ፣ ናጻ ፖለቲካዊ መስመር፣ ናጻ ቁጠባዊ መስመር እየ ዝኽተል። ብርእስኻ ምኽኣል ጸጋታተይ እናመዝመዝኩ ኣብ ረብሓ ናይ ህዝበይ፣ ኣብ ቁጠባዊ ሓርነት ኣብ ምንጋስ፣ ማሕበራዊ ፍትሒ ኣብ ምንጋስ እየ ዘውዕሎ። ዲሞክራሲ ንምዕንጅሉታት ኣየድልየንን እዩ ንዓይ፣ ደሓን ኣብ ጁባኹም ግበርዎ እሱ ኢላ ስለ ትኸይድ እዩ ከዓ እዚ ከቢድ ተጻብኦታት ዘጋጥማ። ኣብ ርእሲ እቲ ጂኦ ስትራቴጂያዊ ኣገዳሲ ቦታ ሒዛቶ ዘላ። ነፃ ሃገራዊ መስመር ዝኽተል መንግስቲ ስለ ዝኾነ ህግደፍ መንግስቲ ኤርትራ እዩ እዚ ኩሉ ከቢድ ተፃብኦታት እዚ ዘይበሃል ኣብ ልዕሊ ዝኾነ ይኹን ናይ ኣፍሪቃ ሃገር ወሪዱ ዘይፈልጥ ክካየደላን ኩናት ኣብ ልዕሊኣ ክውላዕ ዝፀንሐን። እሞ እዚ ኒው ስክራምብል ፎር ኣፍሪቃ ሓደ ኣንግል ሓደ ኩርናዕ ናይ ጠመተ ክንሪኦ ዘለና እዩ። ኣብቲ ናይ ጂኦፖለቲካል ጂኦስትራቴጂ ቁርቁስ ውድድር ናይ ኣብ መንጎ እዘን ክልተ ጎባልል እዚ ናይ ቻይና ወፍርን ናይ ቻይና ኮኦፐሬሽን ምትሕግጋዝ ኣብ ኣፍሪቃ ኸ ውፁእ ሰናይ ድዩ? ወል ኣብኡ እውን ክንግራህ የብልናን። ቻለንጅስ ኣለዎ። የስ ፀቕጥታት ኣይገብርን እዩ፣ ግን ቻይና እውን ኩሉ ንረብሑ እዩ ዝሰርሕ። ስለዚ እተን ሃገራት እንድሕር ዘይነፊዐን ነቲ ኮኦፐሬሽን ብግቡእ ክጥቀማሉ ዘይክኢለን ያው ክኸስራ እየን። ኩሉ ግዜ ክንርስዓ ዘይብልና ሃገራት ነባሪ መሓዛ ወይ ነባሪ ፀላኢ ዝበሃል የብለንን። እንታይ ደኣ ነባሪ ረብሓ። እዚ ብመንፅር ሃገራዊ ረብሓና ኩሉ ግዜ ንሕና እቲ ኣህጉራዊ ሽርክነትን ኣህጉራዊ ዝምድናን ኤርትራ ትሰርሐሉ እያ። ሃገራዊ ረብሓ ኣብ ዋጋ ዕዳጋ ከየእተወት ሃገራዊ ረብሓ ክዓዝዝን ክዓብየሉን ብዝኽእል መንገዲ ንሃናፂ ፅምዶን ኣህጉራዊ ሽርክነትን ወትሩ እናፃዓተት እያ። እዚ ክግበር ዝፀንሐ ቃልሲ ከዓ ፍረታት እናምፅአ ከይዳ ኣሎ። ዋላ እተን ተፃባእቲ ዝበሃላ እውን በብቁሩብ እናለዘባ እናለዘባ ኣብ ምቕባል ናይቲ ኤርትራዊ ሃገራዊ ረብሓ ንሚቹዋሊ ቤኔፊሻል ወይ ንሓድሕድካ ብዘርብሕ መንገዲ ኣብ ፅምዶ ኣብ ኣህጉራዊ ሽርክነት ምስ ኤርትራ ይኣትዋ ኣለዋ። ነዚ ክዕንቅፍዎ ክቆፅዎ ዝደልዩ ሓይልታት የለውን ማለት ኣይኮነን፣ ግን ሕንፋጦ ጥራሕ እቲ ክገብርዎ ዝኽእሉን ዝፀንሑን ዝዓግቶ ምንም ስታይ የለን። እቲ ትረንድ ናብዚ ገፁ እዩ ዝኸይድ ዘሎ። ኤርትራ ስታቢሊቲ ርግኣትን ሰላምን ናይቲ ዞባ ንምዕባይ ክትሰርሓሉ ዝፀንሐትን ብሕጂ እውን ክትሰርሓሉ ስለ ዝኾነትን እዚ ኩሉ ግዜ ኣጥቢቕና ከነስምረሉን ኣብ ግንዛቤ ናትና ከዓ ከነስፍሮ ዘለና ኮይኑ ይስምዓኒ። ስለዚ ቁርባን ውሒልኩም ኣለኹ መስለኒ፣ ካብ ሰዓት ንላዕሊ ተዛሪበ። እዚ ከም መእተዊ ኮይኑ ተስፋ ገብር ኣብቲ ዝቕፅል መድረኽ ናይ ሕቶን ርእይቶን ክትዕ ልዝብ ዝያዳ ከነዕምቖን ከነስፍሖን ፅን ኢልኩም ብፅሞና ስለ ዝተኸታተልኩምኒ ብልቢ የመስግን። ዓወት ንሓፋሽ። ኣብዚኣ ወዲአ። ጂኦፖለቲክስ ገለ ዝበልካዮ ብዙሕ ግዜ ኣብዚ ደንበ ተቃዋመርቲ እንታይ እዩ እቲ መረዳእትኦም ከመይ እዩ ይመስለካ? ከላ እዚኣ ንእሽተይ ድኻ ሃገር ገለመለ እዩ። ሕጂ እንታይ ሕፅረት ናይ ምርዳእ እቲ ናይ ጂኦፖለቲክስ ከምቲ ክትገልፀልና ዝፀናሕካ ድዩ ዋላስ ደይ መደይ ኢልካ ሰብካ ናይ ንጠቐነ ወይ ሕማም ኩርምቲ ንምጥራይ ኢልካ ዝግበር እዩ? እዚኣ እታ ቀዳመይቲ ሕቶይ። እታ ካልኣይቲ ብዛዕባ እዚ the new scramble ገለ ገለ ዝበልካዮ ኦልሬዲ ሓደ ክልተ ዲሞክራሲ ፎር ዳሚስ ገለ ዝብል ማለት ኣተሓሳስባ ኦልሬዲ ሰኒፁ እንድሕር ደኣ ኮይኑ ሲ እዚኣ ዶ ኣይኮነትን ነዞም ኣፍሪቃውያን ሕጂ ናይ ብሓቂ ኣምፕል ኦፖርቹኒቲ ዲፋይን ክገብሩ ዕድል እንድሕር ደኣ ተረኺቦም ኣብዚ ኒው ስክራምብል ኦፍ ኣፍሪካ ከመይ ትሪኣ እዛ ጉዳይ እዚኣ? ነቶም ኣፍሪቃውያን ካብቲ ስቕልካ እዚ ብሌም ጌም ገለ ወፂኦም ሲ እዛ ረኺቦማ ዘለዉ ዕድል ብኸመይ ይጥቀሙላ ኢልካ ትሓስብ? የቐንለይ። ታንክ ዩ ኤልያስ። ኣብታ ሕቶይ ክሰግር፣ ምናልባሽ ዝሓለፈ ወርሒ ኮይኑ ኣሎ ሕጂ ኦልሞስት፣ ቀዳማይ ሚኒስተር ናይ ኢትዮጵያ ሃይለማርያም ደሳለኝ ምስ፣ ተዘይተጋጌ ምስ ኣብ ክልል ትግራይ ከይዱ ምስቶም ህዝብታት ተራኺቡ ነይሩ። ሕቶታት እውን ሓቲቶሞ ነይሮም ብዛዕባ ዝምድና ኤርትራን ኢትዮጵያን፣ እዚ ኩነታት ኣይ ውግእ ኣይ ሰላም ዝበሃል፣ ብዙሕ ነገራት ሕቶታት ቀሪቡሉ ነይሩ። ገለ ካብቲ ዝሃቦ ግብረ መልሲ እንታይ እዩ? እዚ ብልዕሊ ኤርትራ ክንክተሎ ዝፀናሕና ፖሊሲ ኣይውግእ ኣይሰላም፣ ከምኡውን እዚ ተመጣጣኒ መልሲ ኢሉ ዝፅውዖ ንሱ መፅናዕቲ ንገብር ኣለና። ኣብ ዝቐረበ እዋን ናብቲ ፓርላማ ናይ ኢትዮጵያ ክነቕርቦ ኢና። ብኡ መሰረት ከዓ እቲ መንግስቲ ኢትዮጵያ ዝውስኖ ውሳኔ ክንሕብረኩም ኢና ዝብል ብድብድቡ መልሲ ሂብዎም ኣሎ። ብኸመይ ስኻ ትሪኦ? መንግስቲ ኤርትራ ብኸመይ ክዕዘቦ ይግባእ? እንታይ ኢና ክንፅበ ምስቲ ዝሓለፈ ኩነታት ኣብ ኢትዮጵያ ዝነበረ ዘይምርግጋእን እዚ ቀርኒ ኣፍሪቃ ዝረአ ዘሎ ጂኦፖለቲካዊ ዘይምርግጋእ ንዓና እንታይ ኢና ክንፅበ? ብካልእ ኣዘራርባ ውግእ ድዩ ክደሊ ወይ እውን መሬትና ገዲፉ ናብ ሰላም ድዩ ክምለስ? ናብ ሰላም ክምለስ እንድሕር ኮይኑ ከ መንግስቲ ኤርትራ ነቲ ሓፈሻዊ ጠንቂ ናይቲ ኣብ መንጎ ኢትዮጵያን ኤርትራን ዘሎ ኩነታት ወይ መበገሲኡ ዶብ ከምዘይምዃኑ ይኣምን እዩ። እዚ ሕልሚ ዓባይ ትግራይ ዝበሃል ብኸመይ ኢና ንሕና ኣድረስ ክንገብሮ? ወያነ ንኣብነት እንድሕር ንሰላም ክምለስ እየ፣ ዶብ ይተሓንፀፅ ይፈፀም፣ ኣነ ከዓ ካብ መሬት ክወፅእ እየ እንድሕር ኢሉ መንግስቲ ኤርትራ ነቲ መበገሲ ወይ ጠንቂ ናይቲ ኩነታት ኣድረስ ክገብሮ ይግባእ ዶ? ስለዚ ሓፈሻዊ እንታይ ኢና ክንፅበ? ብኸመይ ኢና ሃንድል ክንገብሮ? እቲ ሩት ኮዝ ናይቲ ጠንቂ ዘይ ዘሎ ኩነታት ኣብ መንጎናን ኣብ መንጎ ኢትዮጵያን ከ ብኸመይ ኢና ክንዕዘቦ ንኽእል? የቐኒየለይ ቃሉ። እሞ ሰለስተ ዓበይቲ ሕቶታት ወይ ኣርባዕተ ሒዝና ስለ ዘለና ናብአን ዶ ኣድረስ ምግባር ምምላስ ክንኣቱ? ኣብ ማይክሮፎን ወይስ ወዲቐ? ግርም። እሞ ኣመስግነኩም። ኣገደስቲ ኣርእስታት ሕቶታት ኢኹም ኣልዒልኩም ዘለኹም። እቲ ተስፋይ ናተይ ከዓ ኣብዚ ናይ ሕቶን መልስን ክትዕን መድረኽ ዝያዳ ከነዕምቆ ገለ ሸፈፍ ኢልና ዝሓለፍናዮ ኣብቲ መእተዊ መግለፂ እሞ ፅቡቕ ኣንፈት ዘትሕዛ ሕቶታት ኢኹም ኣልዒልኩም ዘለኹም፣ ኣመስግነኩም። ናይ ኣማኑኤል ልክዕ ኣለኻ። ኣብዚ ቀረባ ግዜ ብርቱዕ ወይ ፅዑቕ ሻትል ዲፕሎማሲ፣ ናይ ዲፕሎማሲያዊ ምውንጫፋት ዲኻ ኢልካዮ፣ ኣብ መንጎ ሱዳን፣ ግብፂ፣ ኢትዮጵያ፣ ኤርትራ፣ ደቡብ ሱዳን፣ ኡጋንዳ እውን ክትከይድ ትኽእል ኢኻ ተደሊኻ። ግብፂ ሲ ኣብ ፅዑቕ ናይ ዲፕሎማሲያዊ ምውንጫፋት ወይ ሸበድበድ ፀኒሖም፣ ልክዕ እዩ። እዚ ከዓ ካብ ምንታይ ዝምንጩ? ንግብፂ ከምቲ ቀዲምና ዝጠቐስናዮ እቲ ጉዳይ ናይ ኒል ናይ ሞትን ሕየትን ጉዳይ ስለ ዝኾነ ንዓኣቶም፣ እዚ ጉዳይ እዚ ረብሓ፣ ሃገራዊ ረብሓ ንኦም ብዘይትንክፍ መገዲ ከመይ ጌርካ ኣብ ፅምዶ ትኣቱ ምስዘን ናይ ከባቢ ሃገራት። ስለዚ ግብፂ ናብ ደቡብ ሱዳን ከይዳ ፅቡቕ ምርድዳኣት ከም ዝገበሩ እዩ እቲ ኣንፈታት ዘርኢ። ኣትሊስት ኣብቲ ማዕከናት ዜና ብዝተፈነወ መግለፂታት፣ ከምኡ እውን መራሒ ናይ ግብፂ ልኡኻቱ ናብ ኡጋንዳ እውን ከይዶም ነይሮም። ምስ ሱዳን ቀፃሊ ኣብዚ ቀረባ ከም ሓውሲ ምትፍናን ዝመስል ኩነታት ይገሃድ ኣሎ። ነዚ ኮንቴን ንምግባር እቲ ዝምድናታት ናብ ግቡእ ቦትኡ ንሳቶም ግብፃውያን ብረብሓታት ናቶም ብዘቐድም መንገዲ ከመይ ገይሮም ክኣልይዎ፣ ኣብ ርእሲኡ ምስ ኣልሲሲ እቲ መራሒ ናይቲ ሃገር እውን ናብ ዋሽንግተን መፂኡ፣ ምስ ትራምፕ፣ ፕሬዚደንት ትራምፕ ተራኺቡ ኣብ ምርድዳእ ከም ዝበፅሑ የመልክት ኣሎ። እዚ ጥራሕ ግን ኣይኮነን። ግብፂ ኣብቲ ማእከላይ ምብራቕ እንታይ እዩ እቲ ናይ በዓል ኣልሲሲ ኣተሓሳስባ ዝመስል? እቲ ኣብ ግዜ በዓል ሙባረክን ድሕሪ እዚ ናይ ዓረብ ናዕቢ ወይ ዓረብ ስፕሪንግ ዝበሃል ዝመፀ ቅልውላዋትን ግብፂ ናብ ግቡእ ቦታኣ ክትምለስ ኣለዋ። ኢንዲፐንደንት ፖሊሲ ናታ ዘቐድም፣ ረብሓታት ናታ ብዘቐድም ሰፊሕ ዝምድናታት ክትገብር ኣለዋ ብዝብል፣ ብቐረባ ምስዘን ናይ ከሊጅ ዓበይቲ ሃገራት በዓል ስዑድያ፣ ኢማራት ክትዋሳእ ፀኒሓ እያ። ናይ በዓል ሲሲ ኣተሓሳስባ ከም ሓደ ዓብዪ ክስታይ ዝርእይዎ እቲ ናይ ኣስላም፣ ኣሕዋት ኣስላም ወይ ሙስሊም ብራዘርሁድ ትሬት ንዕኡ ኮንቴን ንምግባር ክሰርሑ ፀኒሖም። ኣብ ቀይዲ ዝኣትዉ ቀይዲ እትዮም ነቲ ምንቅስቃስ ኮንቴን ዝገበርዎ ይመስል። እንተኾነ እዚ ምንቅስቃስ እዚ ሓደገኛ ኣንፈት ይሕዝ ኣሎ ኣብቲ ማእከላይ ምብራቕ። እዚ ናይ ዳዕሽ ምንቅስቃስ ኣብ ሶርያ፣ ኣብ ዒራቅ፣ ኣብታ ጎረቤቶም ዝኾነት ሃገር ሊብያ እውን ዘምፅኦ ዕግርግርን ፋሕብትንን ርእይዎ ኣለዉ። እዚ ናይ እስላማዊ ምንቅስቃስ ጥሩፍነት ከዓ ኣቢልካ ኣቢልካ ኢድ ወይ ምወላ ከም መጋበርያ፣ ከም መሳርሒ እዘን ናይ ከሊጅ ሃገራት በዓል ስዑድያ፣ በዓል ቀጠር፣ ኢማራት እውን፣ ኩዌት ከምኡ ኣብ ምምዋል ናይዞም ጉጅለታት ክነጥፋ ፀኒሐን። ብሕልፊ እዚ ኣብ ልዕሊ ሊብያ ብቀጣፊ ዝተገብረ ኩናት፣ ድሕሪኡ ዝሰዓበ ናይ ሶርያ ኩነታት ክሳብ ሕጂ ዝቕፅል ዘሎ፣ እዚ ንግብፂ ኣዝዩ ሓደገኛ ኩነታት እዩ። ነዚ ንዕኡ ኮንቴን ንምግባር ደቂሶም ኣይክሓድሩሉን እዮም። ማዕረ ማዕረ ናይቲ ናይ ናይል፣ ናይ ኒል፣ ፈለግ ኒል ውሕስነት ምርግጋፅ ማለት እዩ። ውሽጣዊ ፖለቲካዊ ኩነታቶም ኣዝዩ የገድሶም ስለ ዝኾነ ብዝቐረባ ኣብ መንጎ ግብፅን ስዑድያን ምትፍናን ተቐልቂሉ ማለት እዩ። ስዑድያ መጀመርያ ነዚ ናይ ኣኽዋን ኣልሙስሊሚን ኣይደገፈቶን ነይራ። ሕጂ ግን እንደገና ንዕኡ ናብ ምድጋፍ ገፃ ትዛዙ ዘላ ትመስል። እቲ ናይ ነዳዲ ብሕሱር ዋጋ ምሻጥ እውን ከም መዋገይ ካርታ ፀቕጢ ምፍጣር ንግብፂ ወዘተ ክትንቀሳቐስ ፀኒሓ። እታ ናይ ቀረባ መሓዛ ሕጂ ዘላ ካብተን ናይ ከሊጅ ሃገራት እዛ ዩናይትድ ኣረብ ኤሚሬትስ እያ። ግን እዚአን ከዓ ኩሉ ግዜ ፀቕጢ ናይ ስዑድያ ስለ ዝዕብልል ኣብቲ ናይ GCC፣ ናይ ጋልፍ ካንትሪስ ካውንስል ዝበሃል፣ እዚ ሓደ ካብቲ ፋክተር ወይ ረቋሒ እዩ። ኣብ ርእሲኡ ሲሲ እዚ ናይ ሱርያ ኩነታት እውን ማዕረ ማዕረ ከምቲ በዓል ቱርኪ፣ በዓል ስዑድያ ዝዋሳእሉ ንዕኡ ዘስግእ ስለ ዝኾነ ምስ ሩስያ፣ ምስ ሱርያ ነዚ ሓደጋ ናይ እስላማዊ ጥሩፍነት ናይ ዳዕሽ ንምቁፅፃር ምርድዳእ ክገብር ፀኒሑ እዩ። እዚ ሓደ ካብቲ ኣብ ግምት ክኣቱ ዘለዎ ረቋሒ እዩ። ሕጂ ስዑድያ እውን ከም ንፁር ዘይኮነ ግን ነዚ ናይ ናይል ምግዳብ ናይ ኢትዮጵያ ምብፃሕ ገይሮም ሓገዛት ክንገብር ኢና ዝዓይነቱ መብፃዕታት ከም ናይ ፀቕጢ ካርታ ንግብፂ ሲ ናብቲ መስመር ንምእታው ፀቕጢ ናይ ምግባር ዝዓለመ ይመስል። ሓደ ኣንግል ከነስተባህለሉ ዘለና እዩ። እንተኾነ ስዑድያ ይኹን ቀጠር፣ እዘን ናይ ገልፍ ካንትሪስ ምስ ኤርትራ ኣብዚ ግዜ እዚ ደሓን ዝምድና ኣለወን ክበሃል ይከኣል። ብሕልፊ በዓል ዩናይትድ ኣረብ ኤሚሬትስ ኣብ ጉዳይ ኤርትራ ናብ ሓናፂ ፅምዶ ምውሳእ፣ ኢንቨስት ናብ ምግባር ፅቡቕ ኣንፈት ዝሕዛ ዘለዋ መስል። እዚ ከዓ እቲ ተዓፃፃፊ ዲፕሎማሲ ናይ መንግስቲ ኤርትራ ክኽተሎ ዝፀንሐ ፕሮኣክቲቭ ዲፕሎማሲ ውፅኢት ወይ ፍረ ናቱ እዩ። ቀጠር ነዊሕ እዩ ፀኒሑ እቲ ዝምድና። ናይ ቀጠር ተራ ከዓ እዚ መቐጥቀጢ በትሪ ኢሎም ዝፈብረክዎ ናይ ጅቡቲ ጉዳይ ናይ ዶብ ኣብኡ ኣወንታዊ ወታዊ ተራ ተፃዊታ እያ። ካብ መንጎኛ መዕለቢ ከም ዝተገብረሉ እቲ ጉዳይ ዲፖዚት ገይሮም ኣሎ ኣብቲ ስታይ ኣብ መንጎ ኣትዮም እውን እቲ ጅቡቲ ወትሩ ሕኒን ትብለሉ ብድፍኢት ናይ ካልኦት ግዳማውያን ዓበይቲ ሓይልታት ናይ በዓል ኣሜሪካ እዩ ክኸውን ዝኽእል። እቲ ጉዳይ እቲ መዕለቢ ከም ዘይተገብረሉ፣ ገና ምሩኻት ወታደራተይ ኣይለቐቐትን ኣላ ኤርትራ፣ ዝብል ምስምስ ትገብር ጸኒሓ እያ። ከም ጸቕጢ ኣብ ልዕሊ ኤርትራ ነቲ እገዳ ንክናዋሕ። ሕጂ ኣብዚ ናይ ዕለት 30 ዝመጽእ እውን ክንሪኦ ኢና እንታይ ዓይነት ክሳይ ከም ተቕርብ ጅቡቲ። ግን ናይ ጅቡቲ ድፍኢት እዩ። እቲ ካልእ ዝኾነ ይኹን ምኽንያት ክወሃቦ ኣይክእልን እዩ። ናብታ ቀንዲ ሕቶ ንምምጻእ ግን ግብጺ ናይ ፈለግ ኒል ቀጻሊ ዋሕዚ ንምርግጋጽ ኣብቲ ዞባ ቀርኒ ኣፍሪቃ ናይ ናይል ተፋሰስ ወይ ናይል ቤዚን ምስ ኩለን ሃገራት ጽዑቕ ፕሮኣክቲቭ ዲፕሎማሲ እናገበረት ንደቡብ ሱዳን ኣብ ምርግጋእ፣ ኣብቲ ደቡብ ሱዳን ዘሎ ዕግርግር ኣብ ምፍጣር ከዓ ወያነ ዓብዪ ኢድ ከም ዘለዎ ክንርስዕ የብልናን። ስለዚ ንዕኡ ኮንቴይን ንምግባር ነቲ ዋሕዚ ናይ ፈለግ ኒል ንምርግጋፅ ክትሰርሕ ፀኒሓ። ስለዚ ግብፂ ኣብዚ ግዜ እዚ ምስ ኤርትራ ፅቡቕ ዝምድና ከም ዘለዋ ንርኢ ኣለና ማለት እዩ። እዚ ቀፃሊ ምልውዋጥ ናይ ዴሊጌሽንስ ዲፕሎማሲያዊ ርክባት ኣብ መንጎ ኤርትራን ግብፅን ካብኡ ሓሊፉ ናብ ወፍሪ ናብ ኢንቨስትመንት ከምርሕ ዝኽእለሉ መንገዲ ይቕፅል ከም ዘሎ፣ ግብፂ ከዓ ኣብዚ ዞባ እዚ ከም ሪጅናል ፓወር ኣገዳሲ ተራ ስለ ዘለዋ ብሃናፂ ፅምዶ ኣብ ፅቡቕ መንገዲ ዝኸይድ ዘሎ እዩ እቲ ኣንፈት ዘሎ ምስ ኤርትራ። ስለዚ እዚ ሓደ ካብቲ ብቐፃሊ ከነተኩረሉን ክንከታተሎን ዘለና እዩ። ግብፂ እውን ኣብ ምርግጋእ ናይ ሶማልያ ተራ ክትፃወት ትኽእል እያ፣ ትደሊ እያ። ኣብ ርእሲኡ ግብፂ ኣብዚ ግዜ እዚ ምስ ዝተፈላለዩ ናይ ፖለቲካዊ ሓይልታት ናይ ኢትዮጵያ እውን ዝምድናታት ትገብር ከም ዘላስ ዝሕባእ ጉዳይ ኣይኮነን። ስቱር ዲፕሎማሲ ክኸውን ይኽእል፣ ግን እቲ ስግኣት ናይ ግብፂ ካብ ምንታይ እዩ ዝምንጩ? ኣቢልካ ኣቢልካ ኣብ ዋሕዚ ናይ ፈለግ ኒል ምርግጋፅ፣ ብሕልፊ እቲ ፀሊም ወይ ሰማያዊ ኒል ዝበሃል፣ ጥቁር ኣባይ ዝብልዎ ካብ ኢትዮጵያ ዝፈስስ፣ ብዓቐን ናይ ማይን ዓቐን ናይ ኣገዳሲ መሬት ነቲ ናይ ሕርሻ ናይ ግብፂ ዘበርክት ስለ ዝኾነ ንዕኡ ንምግዳብ ንምሕፃር ዝግበር ዝኾነ ይኹን ፈተነታት ብዘይ ስምምዕ ስቕ ኢሎም ክርእይዎስ ኣይኮኑን። ዝበልክዎ ናይ ሞትን ናይ ሕየትን ጉዳይ ስለ ዝኾነ ንዓቶም። እሞ ስርዓት ወያነ እዚ መቸም እቲ ካርታታት ናይ መፈራርሒ ክፃወት ፀኒሑ እዩ። ብቐንዱ እቲ ዘበገሶ ናይዚ ግን ፕሬዚደንት ኢሳያስ ኣብቲ ቃለ መጠይቕ ከም ዘብርሆ ኣብዚ ናይ ኦሮሞ ቅድሚኡ እውን ኣብቲ ምስ ናይ ኤርትራ ቴሌቪዥን ዝገበሮ ካብ ምንታይ እዩ ዝብገስ እንተኢልካ ኣብ 93 እታ ፍጻሜ መለስ ምስቶም ኣብቲ ናይ OAU ኣኼባ ኣብ ግብፂ ዝነበረ ምስቶም ሰበስልጣን ናይ ግብፂ ተራኺቡ ብዙሕ እዝኒ ስለ ዘይሃብዎ ወይ እንታይ ኢኻ ንስኻ ከምኡ ዝብል ኢሎም ስለ ዝነፀግዎ ናይ ሕርቃን ወይ ናይ ቨንዴታ ከነርእዮም ኢና፣ ነዚኦም ከርእዮም እየ ገለ ኢሉ ከም ዝፈከረ ኣብቲ ግዜ እቲ እሞ ንፕሬዚደንት ኢሳያስ ብዛዕባ እዚ ከም ዘዘራረቦ፣ እንታይ ኣብ ከምዚታት ጉዳይ ትኣቱ ንስኻ? ቅድም ቀዳድም እዋኑ ኣይኮነን፣ ድሓር ብኸምኡ መልክዕ ክቐርብ እውን ግቡእ ኣይኮነን ኢሉ ፕሬዚደንት ከተሃዳድኦ ከም ዝፈተነ ናይ ቃል ናይ ዓይኒ ምስክርነቱ ኣብዚ ቀረባ ግዜ ኣብ ዝገበሮ ቃለ መጠይቕ ኣግሂዱ ኣውፂዎ ፕሬዚደንት ኢሳያስ። እቲ ናይ ወያነ ስታይሲ ናይ ቨንደታ ፖለቲካ እዩ ኩሉ ግዜ። ነዊሕ ንረብሓ ዝጠመተ ሎንግ ተርም ቪዥነሪ እውን ኣይኮነን። ናይ ቨንደታ ናይ ሕነ ምፍዳይ፣ ሕነ ምፍዳይ ኣብ ልዕሊ ኣምሓራ፣ ኣምሓራ ከምዚ ገይሮምና፣ ስለዚ ንሕና ኩሉ ናይ ኣምሓራ ኢንስቲቱሽንስ ክንድምስሶ ኢና ኢሎም ኣብቲ ፈለማ ተስዓታት ከም ዝተበገሱ ብግብሪ ከዓ ከምኡ ዓይነት ክሰርሕሉ ከም ዝፀንሑ እንታይ እዩ እቲ ከምዚ ዓይነት ናይ ምትህልላኽን ናይ ቅርሕንቲ ፖለቲካን ረብሕኡ ሎንግ ተርም ሲ ዋላ ንትግራይ ከ እንታይ ቤነፊት የምፃላ ኣሎ ተልካ ዋላ ሓንቲ። ጥራሕ እቲ ሕርቃን ልክዕ ቦታኦም ልክ እናስገባቸዋለን እንድዩ ዝብሎ እቲ ኣባይ ፀሃየ ኣብ ሓደ ግዜ ነቶም ናይ ኦሮሞ ነቲ ማስተር ፕላን ዝነፀገ ኣብ ቦትኡ ከነእትዎ ኢና ኢልካ ምፍራሕ ካብ ቨንዴታ ካብ ፀቢብ ናይ ኢንፌሪዮሪቲ ኮምፕሌክስ ስነ ኣእምሮ ዝተበገሰ ኣተሓሳስባን ስጉምትታትን እዩ። ነዊሕ ዝጠምት ስለ ዘይኮነ ከዓ ኣብ ዓሚቕ ቅልውላው የእትዎም ንዓቶም ማለት እዩ። ስለዚ ብሓፈሻ እቲ ናይ ዲፕሎማሲ ቁርቁስ ኣብዚ ቀረባ ግዜ እናተጓሃሃረ ዝመፅእ ዘሎ መበገሲኡ እንታይ እዩ? እቲ ኣላያንስስ ዝመፅእ ዘሎ ሱዳን ምስ ኢትዮጵያ ምምሕዛው ወይ ምቅርራብ እንታይ ረብሓታት ንምርካብ እዩ ዝብል ንኣብነት ሓደ ክስትብሃለሉ ዘለዎ እዩ። እቲ ናይ ሱዳን መራሒ ኣብዚ ቀረባ ኣብ ኢትዮጵያ ኣብ ዝገበሮ ምብፃሕ ምስ ኤርትራ እውን ክንሽምግል እቲ ጉዳይ መዕለቢ ክገብረሉ ተስፋታት ሂቡ ገለ ኢሎም ገለገለ ማዕከናት ዜና ዘጋውሕዎ ኣሎ። ክሳዕ ክንደይ ተኣማኒ እዩ እቲ ምንጪ ኣብ ምልክት ሕቶ የእትወካ እዩ። ግን እሱ እዩ እቲ ጌም ናይ ፀላኢ ፀላኢስ መሓዛ እዩ ወይ መዋገኢ ካርታ ከመይ ጌርካ ትጥቀመሉ ዝግበር ዘሎ ናይ ዲፕሎማስያዊ ፀወታታት ኢልካ ክረአ ይከኣል ማለት እዩ። ሕጂ ኣብዚ ናይ ኤርትራ ፖዚሽን ንፁር እዩ። ሃገራዊ ረብሓና ኣብ ዋጋ ዕዳጋ ብዘየእቱ ምስ ዝኾነ ሓይሊ ሃናፂ ፅምዶታት ክንገብር ብንጥፈት ክንዋሳእ ኣለና ዝብል ፖሊሲ ናይ መንግስቲ ኤርትራ ብኣንፃር ናይቲ ወያነ ክኽተሎ ዝፀንሐ ንኤርትራ ኣይሶሌት ንምግባር ምንፃል ካብቲ ከባቢ ካብ ናይ ከባቢ ሓይልታት እቲ ናይ ኤርትራ ናይ ፖሊሲ ስጉምትታት ንዕኡ ዳርጋ የፍሽሎ ኣሎ። እቲ ከበባን ተነፅሎን ዝበሃል ኤርትራ በጢሳ ወፂኣ ምስ መብዛሕትኦም ኣብቲ ከባቢ ዝርከባ ሃገራት ፅቡቅ ሃናፂ ፅምዶ ትገብር ስለ ዘላ እናስፍሓቶ እናስፍሓቶ ትኸይድ ኣላ። ኣላያንስስ ምፍጣር ከዓ ኣብ ዲፕሎማሲ፣ ኣብ ኣህጉራዊ ዝምድናታት፣ ኣብ ጂኦፖለቲካ ኣዝዩ ኣገዳሲ ስለ ዝኾነ እቲ ብልሓትን ተዓፃፃፍነትን ናይ መንግስቲ ኤርትራ እዩ ዘርኢ። ገፊሕ ስእሊ፣ ቪዥነሪ፣ ሎንግ ተርም፣ ኩሉ ግዜ ከዓ ረብሓ ህዝብን ሃገርን ኤርትራ ኣብ ቀዳምነት ዝሰርዕ ኣብ ትሕቲ ዝኾነ ይኹን ኩነታት ኣብ ዋጋ ዕዳጋ ዘየእቱ ስለ ዝኾነ እናሓደረ ውፅኢት ኣፍራይ ውፅኢት ይህብ ማለት እዩ። ስለዚ እዚ መሪሕነት እዚ ኣብ ቁኑዕ መስመር ልክዕ ከምቲ ኣብ ግዜ ብረታዊ ቃልሲ ነቲ ነዊሕ ዝተሓላለኸ ናይ ወተሃደራዊ ይኹን ናይ ዲፕሎማስያዊ ፀወታታት ጉዳይ መሰል ርእሰ ውሳነ ህዝቢ ኤርትራ ኣብ ዋጋ ዕዳጋ ከየእተወ እታ ሕድገት ዘየፍቅድ መሰል ናይ ህዝቢ ኤርትራ ከምቲ ዝረኣናዮ ሽርሕታት ኣብ መጨረሻ ኣሜሪካ ከስድዕዎ እቲ ናይ ካርተር ናይ ሰላም ፈተነ ዝተገብረ ከመይ ገይሩ ከም ተዓዊቱ ከም ዝወፀ ካብኡ እቲ ናይ ሎንዶን ኮንፈረንስ ወዘተ ወዘተ። እዚ ሲ ነዊሕ ተመክሮ ዝሓለፈን ብሱልን መሪሕነት ስለ ዝኾነ ብቕዓት ዘለዎ መሪሕነት ስለ ዝኾነ ጥራሕ እዩ ከውሕሶ ዝኸኣለ ልኡላውነት ናይ ህዝቢ ኤርትራ፣ ናይ ሃገረ ኤርትራ። ሕጂ እውን እንተኾነ ሃገራዊ ረብሓ ናይ ኤርትራ ብቐዳምነት ሰሪዑ ዝምድናታት የስፍሕን ኣብ ኣህጉራዊ ዝምድናታት ምስ ኩሉ ሓይልታት ብሃናፂ መንገዲ ዝዋሳእን ዘሎ እሞ ብከምዚ ክንሪኣን ክንምልሳን ንኽእል። ግን እታ ሕቶ ኣገዳሲት ሕቶ እያ። ቀፃሊ ትኹረት ወይ ምክትታልና ዘድልያ ጉዳይ እያ። ተስፋ ገብር መሊስያ ክኸውን። ኣማኑኤል ባሻይ፣ እዛ ናይ ክልተ ሕቶታት እየን። እዞም ተቋመርትስ እንታይ እዩ መረዳእታታት ይሓፅሮም ድዩ ኮይኑ ወይ ፍፁም ዘይርድኦም ድዩ ኮይኑ? እዚ እቲ ሰፊሕ ናይ ጂኦፖለቲካ ፀወታታት ብመንፅር ሃገራዊ ረብሓና እንታይ እዮም እቲ ብላንደርስ ወይ ጌጋታት ዝገብርዎ ዝበልካዮ? እወ፣ ኣብቲ ናቶም ሳይኮሎጂ፣ ሳይኪ ኢና ክንኣቱ ማለት እዩ። ሕጂ ናይዞም ኣብኡ ዝዋስኡ ውልቀ ሰባት ወይ ጃንዳታት፣ ጉጅለታት። ሕጂ እዚ ከዓ ናይ ስነ ኣእምሮ ትንተና ክንገብር ኣለና ማለት እዩ። እንድሕር ረብሓ ሃገር ትሕቲ ውልቃዊ ትብሎ ናትካ ረብሓታት፣ ናይ ስልጣን ድዩ ናይ ፖዚሽን ድዩ፣ ትሰርዕ ኮይንካ፣ ረብሓ ሃገር ዘይተቐድም ኮይንካ፣ ኣብ ተንደልህስ፣ ኣብ ሸታሕታሕ ትኣቱ እሞ ኣቢልካ ኣቢልካ ከይተፈለጠካ ኣብቲ ናይ ክድዓት መስመር ትኣቱ። ነቲ ክድዓት ከዓ ምኽኑይ ክትገብር ትፍትን። ናይዚኣ ሓንቲ ኣብነት ክበኩም፣ ናይ ሶማልያ ሓደ እዚ መራሒ ናቶም ጀነራል ዓብዱላሂ ዩሱፍ ዝበሃል፣ ኣብ ግዜ ሲያድ ባሬ ካብቶም ዓበይቲ ጀነራላት ዝነበረ ናይቲ ስርዓት እዩ። ግን ምስ ሲያድ ባሬ ኣብ ናይ ስልጣን ቁርቁስ እሞ ከዓ እቲ ፀቢብ ናይ ክላን፣ ኣነ ካብ መጀርቲን እየ እሞ እሱ ከዓ ካብ ዳሮት ስለ ዝኾነ እቲ ናትና ቀቢላ ስልጣን ዝግብኦ ኣይሓዘን ኣሎ ኣብ ዝብል ቁርቁስ ወይ ቁማር ኣትዩ። ኣብቲ ግዜ እቲ ምስ ደርጊ ኣብ መጨረሻ ኣብ ፈረቓ 80ታት ነቲ ስርዓት ጠንጢኑ ናብ ኣዲስ ኣበባ ከይዱ፣ ናብ መንግስቱ ማለት እዩ። መንግስቱ ኦፍ ኮርስ እዚ ፅቡቕ ከም ፀጋ ሪኡ ኣዕጢቕዎ ክሳዕ ዝኣኽሎ። ንሱ ዝጀመሮ ከዓ እዩ። ካብ ሽዑ እዩ እቲ ድቂ ናይ ፋሕፋሕ ናይ ሶማልያ ዝጅመር። እቶም መራሕቲ ዝበሃሉ ወይ ዓበይቲ ምርኡያት ንዋጋ ናይ ናታቶም ቁርቁስ ናይ ስልጣን ክብሉ ረብሓን ልኡላውነትን ናይቲ ሃገር ናብ ሓደጋ ኣውዲቖሞ። ሕጂ ብቲ ግዜ ኣዲስ ኣበባ ምስ መፀ ሓደ ይዕለኒ ነይሩ ብቐዳማይ፣ ወዲ ኦጋዴን እዩ፣ ሶማል፣ ግን ኣቦኡ ብቲ ግዜ ፍሉጥ ስለ ዝነበሩ ኣዲስ ኣበባ ንዕኦም ክረኽቦም መፅእ፣ ዝምድና ከዓ ስለ ዘሎ፣ ኣብዚ በዲኡስ ኣኩኡ ገለ እዮም ዝብፅሕዎ። ኣብቲ ናይ ሶማል ናይ ክላን ክስታይ ከዓ ኣኮ ክቡር እዩ ዝቁፀር እሞ ኣዲስ ኣበባ ምምፃእካ ጣዕሰካ እዩ ድሓር። እዚኣ ግን ኣብ ቤት ማእሰርቲ ምስ ኣተኻ ኢኻ ትርድኣካ እብልዎ። እዞም ዓብዪ ሰብኣይ እዮም፣ ናይ ዕድመ በዓል ፀጋ፣ ኣብ ግዜ ስርዓት ሃይለ ስላሴ እውን ብዙሕ ዝተሳቐዩ። ኣይተረድኣቶን፣ ግን ነዊሕ ከይፀንሐ ኣብ ምትፍናን ምስ ሰራዊት ናይ ደርጊ ኣቱ። ሓንቲ ዓዲ ንእሽተይ ቁሸት ነይራ ኣብቲ ዶብ፣ ንዓኣ ሰራዊት ኢትዮጵያ ሒዝዋ። እሱ ከዓ ዋ እዚ ናይ ሶማል መሬት ኢሉ ሰራዊቱ ክቲቱ ፀራሪጉ የውፅኦም፣ ነታ ከተማ ይሕዛ። ግን ኣብ ኣዲስ ኣበባ ስለ ዝነበረ በቃ መንግስቱ ሓሪቑ ውሰድዎ ብሎም ኣብ 6 ዓመት ኣብ ቤት ማእሰርቲ ይሳቐ። ሕጂ እቶም ሰብኣይ ኣኩኡ ዝበልዎ ዘረባ ትርድኦ፣ ዋጋ ናይ ጉዳይ ሃገር ኣብ ዋጋ ዕዳጋ ኣእቲኻ ምስታ ቀንዲ ፀላኢትና ኣዲስ ኣበባ ስርዓት መንግስቱ ትመሓዞ ተለኻ ድሓር ከጣዕሰካ እዩ ዝበልዎ ትርድኦ። ቤት ማእሰርቲ ምስ ኣተወ ግን ነዚኣ ከዓ በዚ ጠጠው ኣይበለን። ስርዓት ደርግ ምስ ወደቐ ወያነ ካብቲ ቤት ማእሰርቲ ነፃ የውፅዎ። ንሱ እውን ናይ ወያነ መጋበርያ ኮይኑ ክሳብ እዚ 2006 ወያነ ንሶማልያ ክትወራ ከላ እታ ሕልሙ ዝነበረት ሓደ መዓልቲ ፕሬዚደንት ናይ ሶማል ምዃን እያ። ፕሬዚደንት ከዓ ናይቲ TFG ዝብልዎ ትራንዚሽናል ፌደራል ገቨርንመንት ይኸውን። ድሓር ግን ብሕማም ገለን ሳቕን ስለ ዝነበረ ነዊሕ ከይፀንሐ ይመውት። ቅድሚ ምማቱ ግን ኣብታ ዝፀሓፋ መፅሓፍ ኑዛዜ ዓይነት ይገብር። ብሰንኪ ዝገበርናዮ ጌጋታት ሶማልያ ኣብዚ ሕጂ ትርከቦ ፋሕፋሕ ኣትያ ብትንትን ኣትይዋ ኢሉ ናይ ጣዕሳ ኑዛዜ ኣብታ መፅሓፉ ኣስፊሩ ኣሎ። እዞም ኤርትራውያን ተቋመርቲ ኣሕዋትና ካብ ጉዳይ ናይ ሶማል፣ ይመሃሩ ኢና ንብል። ጉዳይ ሃገራዊ ልኡላውነት ሓንሳብ ኣብ ዋጋ ዕዳጋ እንተ ከተእትዎ ተጀሚርካ ህዝቢ ኤርትራ ፎእ እዩ ዝብለካ። ስለምንታይ? ህዝቢ ኤርትራ ነዚ ቀደም ዝነቕሓሉ ጉዳይ ስለ ዝኾነ፣ ኣብ ኣርባዓታት ኣንድነታውያን ዝገበርዎ ጌጋ ክንደይ ዓሰርተታት ኣሽሓት፣ ኣማኢት ኣሽሓት ብሉጻት ከፊልና፣ እቲ ናታቶም ብላንደር፣ ናይ ተቋመርቲ ብላንደር፣ ናይ ኣንድነታውያን ዋጋ ክፊሉና እዩ ናጽነትና ንኸነምልስ። ሕጂ ኸዓ እዞም ሰባት ገለገሊኦም ዝተሓፍረሎም ከማን ዓበይቲ መራሕቲ ግዜ ሰውራ ዝነበሩ ኣብ ከምዚ ናይ ፖለቲካ ቁማር ኣትዮም፣ ኣብ ቁርቁስ ኣዲስ ኣበባ ክኸዱ እሞ ምስቲ ቀንዲ ጸላኢና ወያነ ክመሓዘዉ፣ ጉዳይ ሃገራዊ ልኡላውነት ከዓ ዋጋ ዕዳጋ ክእትዉ፣ ንዕኦም ኣይረብሕ፣ ንሃገር ኣይረብሕ። ሃገር ኤርትራ ኦፍ ኮርስ ከምዚ ናይ ሶማልያ ዕጫ ኣይክበጽሓን እዩ፣ ኣይክትባታተን እያ። ስለምንታይ? ህዝቢ ኤርትራ ኣዝዩ ንቑሕ እዩ። ብነዊሕ መስርሕ ናይ ሃገራዊ ሕንጸት ዝሓለፈ፣ ዋጋ ከፊሉ ከዓ ናጽነቱ ዘምጽአ ህዝቢ ስለ ዝኾነ፣ ዝስዕቦም ጀካ ሒደት ዝተደናገሩ ተቋመርቲ ዘይኮይኖም ኣይክህሉን እዩ፣ ክፈሽሉ እዮም። ኣብ መጨረሻ እውን ከም ኩሉ እታ ዘይትተርፍ ስታዮም ዕጫኦም ዘሕንኽ ታሪኽ ሰሪሖም ሞት ንኩሉ ኣይተርፎን እዩ። ግን ክቡር ሽም እንተሓደግካ፣ ሃገር እንተበልካ፣ ልዑላውነትን ናጽነትን እንተተኸላኸልካ እዩ ህዝቢ ኤርትራ ዘኽብረካ እምበር፣ ንሃገርን ልዑላውነትን ኣብ ዋጋ ዕዳጋ ከተእቱ ምእንቲ ናይ ፖለቲካዊ ቁርቁስ ናትካ፣ ህዝቢ ኤርትራ ኣብቲ መዝገብ ታሪኽሲ ኣብ ናይ ሕንከት ናይ ሕፍረት ቦታ ጥራሕ እዩ ዘትሕዘካ። ነቶም ኣንድነታውያን ኣብ ኣርባዓታት ኣብ ሓምሳታት ኣብ ከምኡ መዝጊቦም ጥራሕ እዩ ሓሊፉ። ህዝቢ ኤርትራ ግን ጉዕዝኡ ቀጺሉ፣ ዕላምኡ ወቂዑ፣ ናጻን ልኡላዊትን ሃገር ኤርትራ መስሪቱ። እዛ ናጻን ልኡላዊትን ሃገር ከዓ ንዘንተ ዕለት ክትነብር እያ። ትሕቲ ዝኾነ ይኹን ክስታይ ንዕኡ ሪቨርስ ክገብሮ ዝኽእል ሓይሊ የለን እሞ፣ I think psychologically እዞም ሰባት ተራፒ የድልዮም እዩ። ግን እቲ ተራፒ ካበይ እዩ ዝርከብ? ኣየናይ ዓይነት ጸበል ኢና ከነምጽኣሎም? ናይ ኩላትና ሕቶ ይኸውን ማለት እዩ። እንታይ ንብሎም ግን? ኣይትቋመሩ፣ ልቢ ዕብዩ፣ ታሪኽኩም ኣይተጸልሙ፣ ኣይትደውሉ። ህዝቢ ኤርትራ ነቲ ታሪኽ ዝሰርሐ ጅግና ጅግንነቱ የኽብረሉ። እንድሕር እዚ ጅግንነት ሰሪሐ እየ እሞ ፖለቲካ ስልጣን ንዓይ ዝግባእ ኢሉ ብሕሳብ ናይዚ ክቋመር ጀሚሩ ግን ነቲ ቅድሚ ሕጂ ዝተገብረ ጅግንነታዊ ታሪኽ እውን ሰሪዙ ደምሲሱ ካብቲ መዝገብ ናይ ጅግንነት ሓኺኹ እዩ ዝድርብዮ፣ ኣብ ጓሓፍ ድርብዮ እሞ ጌጋ ኣይትግበሩ። ካብ ናይ ኣቦታትኩም ናይ ኣባሓጎታትኩም ታሪኽ ናይ ተቋመርቲ ናይ ኣንድነታውያን ተምሃሩ። ኒዮ ኣንድነቲዝም ኣይተንበድብዱ። ሕጂ ቦታ የብሉን። ኣውራጃዊ ጸቢብ ትሕቲ ሃገራዊ ምፍልላይ ቀደም በሊ እዩ ጥራሕ ኢና ክንብሎም ንኽእል፣ ንዕድ ንኽእል። ህዝቢ ኤርትራ ግን መን እዩ እንታይ እዩ ዘዋጻጽኦ ዝፈልጥ፣ ልቦናን ምስትውዓልን ዝተዓደሎ ጭዋን ክቡርን ህዝቢ ስለ ዝኾነ፣ ብዝኾነ ይኹን ናይዚኣቶም ቁማርን ቁርቁስን ዝዕንቀፍ ህዝቢ ኣይኮነን ኢልና ክንሰግሮ ጥራሕ ኢና ንኽእል ይመስለኒ። እታ ካልኣይቲ ሕቶኻ ብጻይ ባሻይ፣ እዛ ናይ ዲሞክራሲ ፎር ዳሚስ ትብልሲ፣ ኣፍሪቃውያን ወይ ሃገራት ኣፍሪቃ ምስ ቻይና ዝገብርኦ ዝምድናታትሲ ውልቃዊ ረብሓታት ናይ ሃገር ድዩ ወይስ ኣፍሪቃ ብጥሙር ምስ ቻይና ትዋሳኣሉ ትኽእል ባይታ ይፍጠር ኣሎ ዝበልካያ ኣገዳሲት ሕቶ እያ። ነዚኣ ብጽቡቕ ገይሩ ዝርድኣ እንኮ መራሒ ኣብ ኣፍሪቃ ፕሬዚደንት ኢሳያስ ጥራሕ እዩ ክብል እኽእል ኣነ ብምሉእ ርእሰ ተኣማማንነት። እዚ ፕሬዚደንት ኢሳያስ ናተይ ናይ ሃገረይ መራሒ ስለ ዝኾነ ጥራሕ ዘይኮነሲ ከም ሓደ ፓን ኣፍሪካኒስት፣ እቲ ነዊሕ ራእይ ዘለዎ ንኣፍሪቃ ኣብ ውህደት፣ ኣብ ሓድሕዳዊ ምትሕግጋዝ ዘምርሕ ገስጋሲ ኣተሓሳስባ ዝድግፍ ውልቀ ሰብ መጠን፣ ኣነ ኣብ ኣፍሪቃ እቲ ሓደ ነዚ ብዕምቆት ዝርድኦ መራሒ ፕሬዚደንት ኢሳያስ ጥራሕ እየ ዝብል። ምስ ቻይና ይኹን ምስ ዝኾነ ይኹን ሓይልታት፣ ህንዲ እውን ከምኡ ክትገብር ትፍትን ኣላ እኮ እያ ሕጂ። ሃገራት ኣፍሪቃ ብተናጸል ከድምዓ ኣይክእላን እየን፣ ብሕልፊ ኣብ ዘመነ ግሎባላይዜሽን። ኣብ ታሪኽ ሃገራት ሳልሳይ ዓለም ወን ዘይማዕበላ ሃገራት ሓደ እዋን ጥራሕ እየን ዕዉታት ኮይነን ሓይለን ክወፃ ክኢለን ዝነበራ። እዚ ከዓ ኣበይ እዩ? ኣብቲ ባንዱንግ ኮንፈረንስ ዝበሃል ኣብ ኢንዶኔዥያ እተገብረ ናይ ባንዱንግ ዋዕላ፣ እቲ ናይ ናን ኣላይንድ ሙቭመንት ዝመስረተ፣ ሽዑ ናይ ብሓቂ እቲ ፉሕፉሕ ዝብለሉ ኣንታይ ኮሎኒያል ስትራግል፣ እሞ እተን ሃገራት ናፅነተን ክጭብጣሉ ዝጀመራ መድረኽ ናይ 1956 57 ይመስለኒ ዝተገብረ ዋዕላ፣ መስራቲ ዋዕላ ናይዚ ናን ኣላይን ሙቭመንት ንሓፂር ግዜ ኣድማዒ ውፅኢት ከምፅእ ጀሚሩ ነይሩ። እተን ሃገራት ምዕራብ ኣብቲ ግዜ እዚ ስለ ዘስግአን ኣብ እወታዊ ፅምዶ ክኣትዋ ተገዲደና። ኣብ ርእሲኡ እቲ ናይ ሶቪየት ሓይሊ እውን የስግአን ስለ ዝነበረ፣ እሞ እቲ ናን ኣላይን ሙቭመንት ከዓ ሰፊሕ ተቐባልነት ስለ ዘረኸበ ኣብተን ነፃ ክወፃ ዝጀመራ ሃገራት ናይ ሳልሳይ ዓለም። ግን እዚ ናይ ባንዱንግ ዋዕላ ነዊሕ ከይሰርሐ ኣብ ትሕቲ ቁፅፅረን ኣእትየንኦ። ነቲ ፅቡቕ ክስጉም ዝፀንሐ ኪዳን ኣብ ውሽጢ ሰሊኾም ብምእታው፣ ኣብ ገሊኡ ዕልዋታት እናገበራ ንተስፋ ዝነበሮም መራሕቲ ናይ ኣፍሪቃ ገሊኡ እናቐንፀላ፣ ከም በዓል ፓትሪስ ሉሙምባ፣ ኣብ ገሊኡ ናይ ዕልዋ ክስታያት ገይረ ወታደራዊ ዕልዋታት ንከም በዓል ክዋመ ንክሩማ ናይ ጋና፣ ኮታስ ነቲ ፅቡቕ ገስጋስ ኣምፂኡ ዝነበረ ናይ ባንዱንግ ዋዕላ ኣቢሎኖ። ሕጂ ካልኣይ ባንዱንግ ከመይ ይግበር እዩ? ገስገስቲ ተንተንቲ ነዚ እዮም ዝደፍኡ ዘለዉ። እዘን ሃገራት ናይ ግሎባል ሳውዝ፣ ኣፍሪቃ ከዓ ብቐንዱ ከመይ ገይራ እያ ውህደታ ኣሕይላ ካብ ዕብለላን ፀቕጥን ተናጊፋ፣ ኣብ ሓድሕዳ ኢንቲግሬሽን ፈጢራ ብሃናፂ መንገዲ ምስ ኩለን ሓይልታት ክትዋሳእ ትኽእል፣ ክትግበር ትኽእል እንድሕር ሓባራዊ ረኣያ ማዕቢልካ እዩ። እዚ ኣተሓሳስባ እዚ መቸም በብቑሩብ በብቑሩብ ኣብ ኣፍሪቃ ኣትሊስት ኣብቲ መራሕቲ ናይ ሃገራት ዋላ እንተዘይበልናዮ ኣብ ፖፑላር ሙቭመንት፣ ህዝባዊ ምንቅስቃሳት፣ ኣብ ሰናይ ድሌት ናይ ኣፍሪቃ ዘለዎም ኢንተሌክቹዋልስ፣ ምሁራን ተቐባልነት እናረኸበ፣ ንከም በዓል ኤርትራ ዝኣመሰላ እውን ትኹረት እናሃብዎን፣ እዚ ኤርትራ ትብሎ ዘላ ናይ ርእስኻ ምኽኣል ናይ ልምዓት መንገዲ፣ እንኮ መገዲ ንኣፍሪቃ ዘዋፃፅኣ እዚ እዩ። ዝሓለፈ 50 60 ዓመታት ዝባኸነ ግዜ ናይ ኮራፕት ሊደርስ ከብቅዕ ክኽእል ኣለዎ። ምሕዝነት ናይ ኣፍሪቃውያን ክድልድል ኣለዎ። እቲ ኣፍሪካን ዩኒየን ዝበሃል ማሕበር ወይ ውድብ ናይ ሓድነት ኣፍሪቃ ሪኮንስትራክት ክኸውን ኣለዎ፣ ወዘተ ዝብል ድምፅታት እናዓበየ እናዓበየ ይመፅእ ኣሎ። ሓደ ንኤርትራ ኣብ ታርገት ዘእትዋ እውን በተን ናይ ምዕራብ ናይ ሃፀይነት ሃገራት፣ እዚ ፅቡቕ ኣብነት ናይ ኤርትራ ከይልሕም ኣብ ካልኦት ሃገራት ኣፍሪቃ እሞ፣ ኣፍሪቃ ካብ ፀቕጥን ካብ ኒዮ ኮሎኒያሊዝም ሓድሽ መግዛእቲ ተገላጊላ፣ ኣብ ፅቡቕ ኣንፈት ጎደና ናይ ምዕባለ ንኸይትምርሽ ንምቑፃይ፣ ንከምዚ ዝኣመሰለ ተርእዮታት ምጭፍላቕ ነዊሕ ክሰርሕሉ ዝፀንሑ እዩ። ሕጂ ብኤርትራ ጥራሕ ዝጀመረ ኣይኮነን ማለት እየ። ክንደይ ቪዥነሪ መራሕቲ ናይ ኣፍሪቃ ፅቡቕ መንገዲ ንኣፍሪቃ ናፃ ዘውፅእ፣ ካብ ኒዮ ኮሎኒያሊዝም፣ ካብ ሃፀይነታዊ ዕብለላ ነፃ ዘውፅእ መንገዲ ዝኽተሉ ነዊሕ ከይከዱ ሽርሕታት ገይሮም፣ እንተ ብዕልዋ እንተ ብቕምፀላ፣ የጥፍእዎም ፀኒሖም እዮም። ዝሓለፈ 50 60 ዓመታት በዓል ንክሩማ ምጥቃስ ይከኣል፣ በዓል ሰኩቱረ፣ በዓል ቶማስ ሳንካራ ናይ ቡርኪና ፋሶ፣ ናስር እውን እንተኾነ ብውሱን ደረጃ ጀማል ዓብደልናስር ናይ ግብፂ፣ ናይ ሊብያ ሙዓመር ቀዳፊ ምስ ኩሉ እንተታቱን ኣበራቱን፣ ንሱ እውን ሓደ ራእይ ነይርዎ እዩ። እዚ ኣብ ሊብያ ዝተገብረ ኩናት ንዕኡ ንምቕታል ኣፍሪካ፣ እቲ ኣፍሪካን ዩኒየን ንኸይሕይል ብናፃ መንገዲ ንሱ ቁሩብ ስለ ዝነበረ ኣፍሪቃዊ ዲናር ዝብል መስሪትና ናይ ኣፍሪቃ ማእከላይ ባንክ ጌርና ኣብ ኣፍሪቃ፣ ኣብ ሃገራት፣ መንጎ ኣብ ሃገራት ኣፍሪቃ ውህደትን ሽርክነትን ምትሕግጋዝን ከነዕቢ ኣለና ስለ ዝበለ ንዕኡ ታርገት ጌርካ ምእላይ፣ ኣብ 2011 ዝገበርዎ ነታ ሊብያ እውን ኣብ ፋሕፋሕ ኣእትዮማ ማለት እዩ። ስለዚ እሱ እዩ ምስ ቻይና ብዝግበር ዝምድና እውን ብሓባራዊ መንገዲ፣ ቻይና እውን ሓላፍነት ኣለዋ ከም ሓንቲ ኣትሊስት ኦልተርናቲቭ ሓይሊ። እሞ ብውሕዱ እቲ ዴሳዊ ሰልፊ ናይ ቻይና ምስ ኣፍሪቃ ኣብ ዝገብሮ ሽርክነታዊ ምሕዝነት ሃናፂ መንገዲ ግቡእ ተርኡ ክፃወት ኣፍሪቃውያን እውን ከነዘኻኽሮ ኣለና። ነዘኻኽሮ ጥራሕ ዘይኮነ ክንፅውዕ ክንጠልብ እውን ኣለና። ንረብሓ ናይ ኩባንያታት ናይ ቻይና ጥራሕ እንኮ ዩኒላተራል መንገዲ ኣብ ግምት ናይ ኣፍሪቃ ምዕባለ ኣብ ግምት ዘየእቱ ምስ ዝኸውን እሞ ኮራፕሽን፣ ብከላዊ፣ ናይ ከባቢያዊ ብከላ ኢንቫይሮንመንታል ዳሜጅ ዝገብር ዓይነት ኢንቨስትመንት ኣፍሪካ ዘርብሓ ስለ ዘይኮነ ብጥሙር እተን ሃገራት ኣፍሪካ ከምዚ ዓይነት ስታይ ክገብራ ክፅዕራ ኣለዋን። ቃልሲ እዩ ማለት እዩ። ብሓፈሻ ግን ንሱ እዩ እቲ ክንብሎ ንኽእል። ሶሪ፣ ቁሩብ ኣሕፀር ከብሎ ክፍትን እየ እቲ ስታይ። ተወርዋሪ እታ ናይ ስርዓት ወያነ ብዚ ቀረባ ግዜ፣ I think ኣብ ሕሞራ ይመስለኒ፣ እዚ ቀዳማይ ሚኒስትር ናቶም ሃይለማርያም ደሳለኝ ተሓቲቱ፣ ኣብ ልዕሊ ኤርትራ ዝፀንሐና ፖሊሲ መፅናዕቲ ንገብር ኣለና፣ ኣብ ቀረባ ግዜ ኣብ ፓርላማ ክንእውጆ ኢና ወዘተ ወዘተ ዝበሎ። እንታይ እሞ እቲ ማለት ሲ ተመጣጣኒ መልሲ ናይ ኩናት ክትገብር ፀኒሕካ እምበረ ሪዥም ቼንጅ ኣውጅካ፣ ሃሱሳት እናዕጠቕካ፣ ልኡላዊ መሬት ጎቢጥካ፣ ኩናት ክትቅፅል ፀኒሕካ፣ ኣየናይ ተመጣጣኒ መልሲ ደኣ? ዓቕሚ ስኢንካ ኢኻ እምበር፣ ወራር እውን ክትገብር መዓስ ፀሊእካ? ግን ተተቐብር ኣብ ትገብሮ ዝፀናሕካ ፈተነታት ንስኻ ዲኻ እቲ ቅድሚኻ ዝፀንሐ ኣያኻ መለስ ዜናዊ፣ ኣየናይ መዓልቲ ከደቂስኩም ትፈልጡ? እቲ ናይ እከይ ሕልምታትኩም ኣብ ኤርትራ ሲ ኩናት ምቕፃል፣ ሪዥም ቼንጅ ግሁድ እውጅ እዩ ፀኒሑ። እሞ ሕጂ ኣየናይ ንመን ምስሉይ ንምዃን እዩ ከምኡ ዝብሎ ዘሎ ኣይተረዳእናን። ንህዝቢ ኤርትራ ብከምዚ ከደናግሮ ኣይክእልን እዩ። ሪቫይዝ ንገብሮ ኣለና። እንታይ እዩ እቲ ሪቪዥን እሞኒ? ልቢ ዕቢና ሲ ብላንደር ኢና፣ ዓብዪ ጌጋ ኢና ፈፂምና ኣብ ኤርትራ፣ ኣብ ልዕሊ ኤርትራ ዝወላዕናዮ ኩናት። ካብ ልኡላዊ መሬት ናይ ኤርትራ ክንወፅእ ኢና ሕጂ እንተልካ መን ከልኪሉካ? ዊዝድሮው ካብ ነቲ ውሳኔ 100 ካብ 100፣ ውሳኔ ናይ ዶብ ኮሚሽን 100 ካብ 100 ተቐቢልካ፣ ካብ ጎቢጥካዮ ዘለካ ልኡላዊ መሬት ኤርትራ እንሳሒብካ፣ ሽዑን ድሕሪ ሽዑን ጥራሕ እዩ መንግስቲ ኤርትራ ክዛተን ዘይክዛተን ኣብ ግምት ከእትዎ ዝኽእል። ብተደጋጋሚ መንግስቲ ኤርትራ ነዊሕ ግዜ ቅድም እቲ ሲኮንስ ናይ ኢቨንትስ ከምዚ እዩ ክኸውን ዝግብኦ፣ ካብቲ ጎበጣ መሬት ይልቀቕ፣ ድሕሪኡ ዝርርብ ክግበር ይከኣል ዝብል መርገፅ ፀኒሑ እዩ። እዚ ግን ንዘለኣለም ከምኡ ክኸውን ኢልካ ምሕሳብ የዋህነት ጥራሕ እዩ። ተቋሚርካ ስርዓት ወያነ ኣብ ቁማር ኣትያ ኣብ ዘየወፃፅኣ ስታይ፣ ኤርትራ ከም ሶማልያ መሲልዋ ቀሊል ህዝብን ቀሊል ሃገርን፣ ሻዕብያ ሬዥም ቸንጅ ክንገብረሉ ኢና፣ ያኢ ሻዕብያ መምህሮም ምዃኑ ዘንጊዖሞ ማለት እዩ። እቲ ናይ ኤርትራ ሓይሊ ሲ ኣንደርስቲሜት ገይሮሞ። ንፀላኢኻ ኣንደርስቲሜት ምግባር ከዓ ኩሉ ግዜ ናብ ውድቀት ጥራሕ እዩ ዘምርሕ። እሞ እቲ ክስታይ ሲ እታ ኩዕሶ ኣብ ኩርናዕ ናቶም እያ ዘላ። እንታይ ከም ዝገብሩ ድሓን ከይተሃወኽና ንርኢ። እቲ ናይ ኩናት መገዲ ኢና ክንቅፅል ተበሉ ኣብኡ ንረኣየ ኣብ ባይታ። ኖ፣ ውሽጣዊ ቅልውላዋትና በርቲዑና ኣሎ። እዚ ምስ ኤርትራ ዝገበርናዮ ኩናት ዓብዪ ዓብዪ ጌጋ፣ ናይ ስትራቴጂያዊ ጌጋ እዩ ነይሩ ኢሎም እንድሕር ኣብ ልቦም ዝምለሱ ኮይኖም ከዓ ሽዑ ንሪኦ ማለት እዩ። እቲ ኣብ ፓርላማ ክነቕርቦ ኢና ክንእውጆ ኢና ዝበሎ ሲ ድሓን ቀስ ኢልና ንርኢ ንዕዘብ። ግን እቲ ምርጫታት ክልቲኡ ኦፕሽን ሲ ንዕኦም እዩ። እታ ኩዕሶ ኣብ ኩርናዖም እያ ዘላ። ከመይ ገይሮም ካብዚኣ ዝፈፀምዋ ዓባይ ስትራቴጂያዊት ጌጋ ይወፁ ከዓ ንዕኦም ትምልከት። ንኤርትራ ግን እቲ ሕጂ ኣብ ዝሓየለ ፖዚሽን፣ ኣብ ዝሓየለ ስትራቴጂያዊ ቦታ ኢና ዘለና። ከመይ ገይሩ እቲ መንግስቲ ነዚ ጉዳይ ሒዙ ከዓ ፀቢቑ ክፈልጥ እዩ ከሎ፣ ገና ኩሉ እቲ እንተታት፣ ኩሉ እቲ ኦፕሽንስ ኣብ ግምት ኣእትዩ ናይ ቀረባ፣ ናይ ማእከላይ፣ ናይ ርሑቕ ጠመተ ስትራቴጂያውን ታክቲካውን ኣተሓሕዛ ከመይ ገይሩ ከም ዝሕዞ ሲ ብታሪክ ዘመስከረ መሪሕነት ስለ ዝኾነ፣ ንሕና ብመሪሕነትናን ናይ ርሑቕ ምስትውዓሉን ጠመትኡን ከይጠራጠርና ጥራሕ መኸተና ነሐይል። ሳላ ዝሓየልና መኸተናን ሓድነትናን ስለ ዘሐየልናን ዘትረርናን ጥራሕ ኢና ከዓ ኣብ ከምዚ ኩነታት ኣብፂሕናዮ ዘለና ስርዓት። እሞ ዝቕፅል መድረኽ ናበይ ገፁ እዩ ክመርሕ ከዓ ከይተሃወኽና፣ ከይተጋገና ከዓ ማለት ሲ በዚ እኳ ዝጋገ የዋህ ኤርትራዊ ኣሎ ይብልን ኣነ። ፅቡቅ ገይሩ ውሽጦም ውሻጢኦም ዝፈልጦም ስለ ዝኾነ፣ ኩሉ እንተታት እንተላይ እቲ ውሽጣዊ ኩነታት ናይ ኢትዮጵያ ብደቂቕ ዝከታተልን መፅናዕቲ ዝገብርን ንኩሉ እንተታት ከዓኒ ተቐራሪቡሉ ዘሎን ስለ ዝኾነ፣ ኣነ ብውልቂ ክሪኦ ከለኹ ግን ስርዓት ወያነ ወዳቂ እዩ፣ ዝፀንሕ ኣይኮነን ዋላ ሓንቲ። እቲ ናቱ ዕድላት ሕጂ ኣይኮነን ነይሩ፣ ኣባኺንዎ እዩ። ኣብ 2002 ዝነበረ ግዜ ምናልባት ኦፕሽንስ ነይርዎ ኸውን ሽዑ፣ ግን ስትራቴጂያዊ ጌጋ ኣብ ርእሲ ስትራቴጂያዊ ጌጋ እናወሰኸ እናወሰኸ ኣብዚ ሕጂ ዘሎ ኩነታት መፂኡ። ስለዚ ምስ ሓሊቑ ዝሰሓግ ዘሎ ስርዓት ብዙሕ ትርጉም ትህቦ ይትኽእል ኢኻ። ካልእ ኦፕሽንስ ኢና ሕጂ ንሕና ክንርኢ ዘለና። ኢትዮጵያ እዚ ብድሕሪ ውድቀት ናይ ወያነ እንታይ እዩ ዝመፅእ፣ ብኸመይ እዩ እቲ ትራንዚሽን ዝመፅእ፣ ኦፕሽንስ ናትና ኣተኩሮናስ ኣብኡ ይኸውን ዘለዎ እምበር፣ ምስ ኣብ ኣፍ ደገ መቃብር ዝሰሓግ ዘሎ ስርዓት እንታይ ናቱ ከምፅኦ ዝኽእል ኢልና ብዙሕ ብዛዕባኡ ክንሻቐል ዘለና ኮይኑ ኣይስምዓን። ኦሮማይ ጌም ኢዝ ኦቨር ኢልዎ ፕሬዚደንት ኣብዛ ምስ ናይ ኦሮሚያ ሚድያ ኔትወርክ ዝገበራ ቃለ መጠይቕ። በቃ ተፈፂማ፣ እቲ ፊስካ ተነፊሑ ኣርቢትሮ ገለሲ፣ ሕጂ እቲ ዝተሳዕረ ጋንዳ ማልያ ብርሃፅ ዝጠልቀየ ማልይኡ ኣውፂኡ ስዕረቱ ክቕበል ጥራሕ እዩ ትፅበ እምበር፣ ፊስካ ምስ ተነፍሐት ጌም ኦቨር ምስ ተባህለ እሞ ሕጂ እንታይ ክለሳ፣ እንታይ ኣተሓሕዛ ምስ ኤርትራ ክትገብር ኮንካ ኢኻ? ንስኻ መህደሚኻ ጥራሕ ኣናዲ ኢና ንብላ ነዛ ጃንዳ ወያነ። እቲ ዝዘረፍካዮ ስታይ ህዝቢ ኢትዮጵያ ሒዙ ኣብ ቤት ፍርዲ ከይቀረበካ ትኽእል ከዓ ናብ ሃገራት ምዕራብ ድዩ ናብ ገለ በይናይ ዘወፃፅኣካ፣ ናይ ባንኪ ሕሳብካ በይ ኣትዩ ዘሎ፣ ቪላ በይ ዓዲ ገዚእካ ኣለካ፣ ቤተሰብካ ኣህዲምካ ዲኻ፣ ደቅኻ ከበይ እዮም ዘለዉ ከይትዝንጋዕ፣ ነዚታት ጥራሕ ተስተባሃልካ ሕዘካ ሸካ እምበር መን ኮይንካ ደኣ እስኻ ብዛዕባ ኤርትራን መጻኢኣን ኣተሓሕዛን ትዛረብ ሕጂ እየ ክብል ዝኽእል ኣነ ብወገነይ። እዚኣ ናይ ውልቀይ ርእይቶ እያ ግን ኣይተሓዙለይ። እሞ እዚአን እየን ነይረን መስለኒ እተን ሕቶታት። ተስፋ ገብር ብዕግበት ኣድረስ ገይረየን ክኸውን። የቐኒልና። ንቐጽል። እየ ዘለኹ ኣብ መንጎ ስዑድን የመንን ኣብቲ ዞባና ማለት እዩ ዘሎ ዘይምርግጋእ ብዓቢኡ ነተን ሃገራት ነቲ ሃገርና ከ ብኸመይ ይጸልዎ እሞ ምስ ክልቲአን ከዓ ሓገዝተን እንተሪእናዮ ሕጂ ንሰምዖ ዘለና ናይ ኢራን ምትእትታው ናብ የመን፣ ብዓባይ ኣሜሪካ ምስ ስዑዲ ምህላዋ እሞ ነተን ኢራን ሳፖርት ዝገብራ ከም በዓል ሩስያ ኸ ኣብቲ ዞባ እንታይ ጽልዋ ክህልዎ ይኽእል ነቲ ዞባና ብሓፈሻ፣ ብፍላይ ከዓ ንዓና ከም ኤርትራውያን ሲ? እዚኣ እታ ናተይ ሕቶ። ሰሚዕኻኒ እንተኾንካ ሰሚዐካ። ኣስተምህሮ ብጣዕሚ ንዓና እውን ጠቓሚ ስለ ዝኾነ ብጽሞና እየ ክከታተል ጸኒሐ። ኣብዛ ሓጻር ዝኣተኽዋ ግዜ ብዙሕ ተማሂረ እየ ክብል ዝኽእል። ብዝኾነ ኮይኑ እተን ሕቶይ ክልተ እየን። እታ ሓንቲ ብኣ ክጅምር ማለት እዩ። ኣብዚ ናይ ኢትዮጵያን ኣብ መንጎ ስዑዲ ዓረብያን ዝግበር ዘሎ ምሕዝነት፣ ከምኡ ድማ ኣብ መንጎ ኤሪትራን ግብፅን ፅቡቕ ምሕዝነት ኣለና። ቀፂሉ እውን ምስ ስዑዲ ዓረብያ ከዓኒ ፅቡቕ ምሕዝነት ኣለና። ሕጂ ምስቲ ኢትዮጵያ ትገብሮ ዘሎ ዝምድና ምስ ስዑዲ ዓረብያ ንኤሪትራን ንስዑዲ ዓረብያን እንታይ ዓይነት ፅልዋታት ክገብር ይኽእል? ካልኣይ ከዓኒ እቲ ምስ ግብፂ ትገብሮ ዘላ ምስሕሓብ ኢትዮጵያ እንታይ ዓይነት እንታይ ሽሙታት ስለ ዝተረኽበ ይርዳእካ እዩ። በቲ ናይ ግድብ ትግድቦ ዘላ ናይ ኢትዮጵያ እዩ። ግን እዚ ንዓና ኣብቲ ቀርኒ ኣፍሪቃ እንታይ ዓይነት ቅልውላው ወይ ከዓ እንታይ ዓይነት ዘይምርግጋእ ከምፅእ ይኽእል? ሕጂ ኣብዚ ለንቅነ ክብልዎ ዝቐነዩ ምናልባት ወያነ ሕጂ እውን ኤሪትራ ምስ ግብፂ ስምምዕ ጌራ ኣብቲ ናይ ወታደራዊ ቦታ እውን ግብፂ ኣብ ደሴታት ናይ ኤሪትራ ረኺባ ዝብል ክስታይ እዮም ክህቡ ቀንዮም። እዚ ከዓ ሻቕሎቶም ከቢድ ስለ ዝኾነ ማለት እዩ። ስለዚ እንታይ ዓይነት ክስታያት ከምፅእ ይኽእል ማለት እየ። እዚአን ትምልሰለይ ተስፋ ገብር። የቐንየለይ ጽን ኢልኩም ዝሰማዕኹምኒ። እሞ ጽቡቓት ሕቶታት ኢኹም ኩላትኩም ተልዕሉ ዘለኹም። ብጣዕሚ ብሱል፣ ነቲ መረዳእታና ከዕሙቕ ዝኽእል ኢሹስ ኢኹም ተልዕሉ ዘለኹም። ኣመስግነኩም። ኣቐዲመ ዘይጠቐስክዎ ከዓ ምስጋና ንኩላቶም ከዓ ኣብቲ ፌስቡክ ድዩ ኣብ ካልእ ላይቭ ስትሪም ትከታተሉና ዘለኹም፣ ምናልባት እቶም ድሒርኩም ዝመጻእኩም እውን፣ እዞም ኣመሓደርቲ ናይዚ EPLF ህግደፍ ቪዥን ሩም ኣርካይቭ ስለ ዝገብርዎ ኣብ ፌስቡክ፣ ኣነ እውን ኣብቲ ናተይ ዩቲዩብ ቻነል ኩሉ ግዜ ኣፕሎድ ገብሮ እየ እሞ ክትከታተልዎ ትኽእሉ ኢኹም። ሓሊፉና ኢልኩምሲ ኣይትሻቐሉ፣ ኣይትሰከፉ። እሞ ናብተን ሕቶታት ንምእታው ንኺድ ጥራይ። ኣብ መንጎ ስዑድን የመንን ዘሎ ግጭት እሞ ኣብኡ ከዓ ምትእትታው ናይ ካልኦት ሓይልታት፣ ናይ ኢራን፣ ናይ ሃገራት ምዕራብ፣ ኣሜሪካ፣ ብሪጣንያ፣ እዚ ሲ ንኤርትራ ብኸመይ ይጸልዋ ትብል ሕቶ እያ፣ ኣገዳሲት ሕቶ። መረዳእታና ከዓ ንጹር ክኸውን ኣለዎ። እዚኣ ኤርትራ ሽሕ እኳ ኣላያንስ ይሃልዋ፣ ኣብቲ ስዑድያ ዝምራሕ ናይቲ ከባቢ ናይ ሃገራት ናይ ምሕዝነት ስምምዕ፣ እዚ ግን ብጌጋ ክትርጎም የብሉን። እዚ ናይ የመን ጉዳይ ፖለቲካዊ ፍታሕ መዕለቢ ክግበረሉ እዩ እቲ መርገፅ ናይ ኤርትራ እምበር፣ ሻራን ፀግዕን ወሲድካ ወታደራት ሰዲዳ ኤርትራ፣ ወታደራት ትሰልጥን ኣላ ዶ፣ መተሓላለፊ ነቲ ኣብ ልዕሊ የመን ዝግበር ዘሎ ኩናት መዓስከር ወዘተ ሂባ ዝበሃል ካብ ሓቅነት ዝረሓቐ እዩ። እቲ ፕሮፓጋንዳ ናይ ፀላእቲ ዝነዝሕዎ እንድዩ። እዚ ጥንቅቕ ኢልና ኬርፉል ክሪቲካል ኮንሱመርስ ክንከውን ኣለና ኩሉ ግዜ። እዚ ብሚድያ ዝጋዋሕ ፌክ ኒውስ ግዳያት ናቱ ክንከውን የብልናን። ንሕና ሓቅን እቲ ሓቀኛ ሓበሬታን ኩሉ ግዜ ካብ መንግስትና ጥራሕ ኢና ንረኽቦ። መንግስትና ከዓ ምናልባት ዓዊሉ ሕጂ ዘይዛረበሉ ንፖለቲካውን ዲፕሎማስያውን ምኽንያታት ኣብ ግምት ኣእትዩ ስለ ዝኾነ ኣይንተሃወኽ። መግለፂ ክወሃበና ከሎ ከዓ እቲ መግለፂ ብንፁር እቲ ኩሉ ሓቅታት ክበርሃልና ስለ ዝኾነ ኣይንረበሽ ማለት እየ። ኣብቲ ናይ የመን ግጭት ግን ዝኾነ ይኹን ስታይ መንግስቲ ኤርትራ ኢድ የብሉን። ፖለቲካዊ ፍታሕ ክረክብ፣ ናዕብን ዕግርግርን ኣብ ጎረባብቲ ሃገራት ኣቢሉ ኣቢሉ ንዓና እውን ክትንክፈናን ክፀልወናን ስለ ዝኾነ፣ ስለ ዝኽእል ጥራሕ ዘይኮነ ስለ ዝኾነ፣ ንናዕብን ንዕግርግርን ምስ ነፀግና ኢና ኩሉ ግዜ መንግስትና ኩሉ ግዜ ሰላምን ርግኣትን ይስፈን ኣብዚ ዞባ። እዘን ሃገራት ናይ ዞባ እንታይ ዝገበራ እየን? ብቐፃሊ ኩናትን ብቐፃሊ ምትእትታውን ዘይምኽኑይ ኢንተርቨንሽን ግዳያት ዝኾና። ፖለቲካዊ ፍታሕ ይምፃእ። ልክዕ ከምቲ ኣብ ሶማልያ ዝነበሮ መርገፅ፣ ኣብ ሶማልያ ሕጂ ሪኮንስቲትዩት ትኹን፣ ሶማልያውያን ነናሕድሕዶም ይህን ይህን ተባሂሎም ብዘይ ናይ ግዳም ፀቕጢ ጉዳዮም ይፍትሑ ስለ ዝበለት እያ ኤርትራ ግዳይ ኮይና። በንፃሩ እቲ ርኡይ ወራር ዝገበረ ስርዓት ወያነ ከዓ ኣንፃር ናይ UN ሬዞሉሽን፣ ባይ ዘ ወይ ክንርስዕ እያ ዘይብልና፣ ናይ UN ውሳኔታት፣ ናይ ሴኩሪቲ ካውንስል ውሳኔ ጥሒሱ እዩ። ቡራኬ ናይ ኣሜሪካ ስለ ዝነበሮ፣ ግሪን ላይት ስለ ዝተዋህቦ ኣብ 2006 ወራር ናይ ሶማልያ ክገብር ዝተገደደ። ኣብ የመን እውን ሕጂ ካብኡ ዝሓልፍ ኣይኮነን። እታ ሃገርስ እንታይ ገበረት ኣብ ትሕመስ ኣብ ከምዚ? ስለዚ ብጥንቁቕ ኣተሓሕዛ እዩ ዝሕዞ። ኣብቲ ቁርቁስ ናይ ፅልዋ ምዕባይ ኣብ መንጎ ስዑድያን ኢራንን ዘሎ የለናሉን ባህላ እዩ። እዚ ንዓኣቶም ዝምልከት ስታይ እዩ። እንተኾነ ኣብ መንጎ ኢራንን እዘን ናይ ገልፍ ሃገራትን ዝኾነ ይኹን ምኽኑይ ክስታይ እውን የለን። ዘሳወሩ ሓይልታት ኣለዉ ድሕሪት ኮይኑ ቀፃሊ ናይ ሺዓ ዶ ናይ ሱኒ ኢልካ ዝግበር ክስታይ ትኹላዊ፣ እዚ ቨርቲካል ፖላራይዜሽን ሴክታርያን ዝኾነ፣ ኣብ ዒራቅ ከምኡ፣ ኣብ ሱርያ ከምኡ፣ ኣብ ሊባኖስ ከምኡ። እንታይ እሞ እቲ ሃይማኖት ቢልካ ቢልካ ሓደ ቁርኣን እንድዮም ዝኣምኑ ኩሎም። እቲ መዝሃብ ዝበሃል እቲ ናይ ሺዓ ናይ ሱኒ ሕራይ ሓደ ሓደ ፍልልያት ክህልዎ ክእል፣ ታሪኻዊ ማፃፅኣ እውን ኣለዎ። ግን እንታይ እዩ እቲ ኩናት ኣብ መንጎ ተኸተልቲ ናይ ሺዓን ተኸተልቲ ናይ ሱናን ኢልካ? እዚ ኩሉ ግዜ ብድሕሪት ኮይነን ዘሳውረኦ ናይ ሃፀይነት ሓይልታት እየን፣ እተን መጋበርያ ናተን ከዓ ዝኾና እተን ስርዓታት ኣብቲ ከባቢ። ጥንቁቕ ኣተሓሕዛ ዘይገይርሉ ሓንሳብ ዝሓዊ ምስ ተወልዐ ከዓ ንኩሉ ለኻኺሙ ክጠፍእ ይኽእል እዩ ይመስሎም ይኸውን። ምናልባት ኣብ ቀረባ ሓፂር ፍታሕ ዝረኽብሉ ወታደራዊ ስታይ ጌርካ፣ ግን ታሪክን ተመክሮን ከም ዝምህረና እዚ ናይ ጥሩፍ ኣተሓሳስባ ናይ ሃይማኖት ኣብ ፖለቲካ ጠብለቕለቕ እናበልካ እሞ ብሕሳብ ናይ ህዝብታት ሰላምን ቅሳነትን ኣጀንዳ ናይ ግዳማውያን ሓይልታት ምዃን ዘዋፃፅእ ኣይኮነን። እቲ ህዝቢ ከዓ ዋጋ ከፍለሉ ኣሎ። ኤርትራ ግን ኣብ ከምዚታት ሓሸውየ ክትኣቱ ቅርብቲ ይኮነትን። ነዊሕ ተመክሮ ኣለና ንሕና ንባዕልና ናይ ከምዚ ዓይነት ናይ ምትፍናን ፖላራይዜሽን ኣብ መንጎ ኣብ ሕብረተሰብ ኣብ መንጎ ዝተፈላለየ ሃይማኖታት፣ ዝተፈላለየ ብሄራት ገለ ነዊሕ ሓሊፍናሉ ኢና። እቲ ብረታዊ ቃልሲ ነዊሕ ኣምሂሩና እዩ። ኣተሓሕዛ ናይ ሃገራዊ ሓድነት፣ ሕቶ ናይ ሃገራዊ ሓድነት ብኸመይ ከም ንሕዞ ጸቢቕና ሊቃውንቲ ኣቢልና ኢና ንሕና ኤርትራውያን። እሞ ኣብ ከምዚታት ዝኣቱ ኣይኮነን፣ ስክፍታ ክህልወና የብሉን። እቲ ሓዊ ግን ስግኣት ከም ዝፈጥረልና ንጹር እዩ። ኣብ ከምኡ ዓይነት ቁርቁሳት ግን ዝኣቱ ኣይኮነን። በሊሕ መስተውዓሊ መሪሕነት እዩ ዘለና እሞ ቅሰኑ ጥራሕ እየ ዝብል ኣብዛ ሕቶ እዚኣ። ኦሮታ ኩሉ ረፅምታት እዚ ናይ ኢኮኖሚያዊ ዓብላልነት ዝመበገሲኡ እዩ። ኣብ ከባቢና እተን ሃገራት ምዕራብ ንሰን ዘየፍቅዳሉ ወፍሪ ኣይከኣልን እሞ ኣብ ኤርትራ ሲ ነቲ ናይ ወፍሪ ተኽእሎታት ክዕንቅፍኦ ወይ ክዕንቅፅኦ ይኽእላ ዶ እያ መስለኒ እታ ቀዳመይቲ ሕቶ። እታ ካልኣይቲ እውን ምስኣ ትተኣሳሰር እያ። ድሓን እዛ ቀዳመይቲ ከነብላ እሞ ሕጂ ኣብዚ ሕጂ ዘሎ መድረኽ ብሓፂሩ ኣይክእላን እየን። እቲ መድረኽ እቲ ተሰጊሩ እዩ። ኣብ 2007 ክሳብ እዚ ናይ እገዳ ፈተነታት ዝተገብረሉ ብቐንዱ እቲ ዕላማ ነቲ ቁጠባ ናይ ኤርትራ ታርጌት ዝገበረ እዩ ነይሩ። እሱ ግን በሪዒኑ ተሪፉ። በንጻሩ ሲ ምስ ኩሉ ተጻብኦታት ሳላ ውሕሉልን ኣዝዩ ተዓጻጻፍን ኣተሓሕዛ ናይ መንግስቲ ኤርትራ እቲ ናይ ኢኮኖሚያዊ ቁጠባዊ ከበባን ተነጽሎን ወፍሪ ኣብ ኤርትራ ንኸይገብር ንኸይመጽእ ዝተገብረ ፈተነታት ፈሺሉ። በንጻሩ እቲ ናይ ዕደና ተኽእሎታት ብናይ ቢሻ ዝጀመረ ሕጂ እናሰፍሐ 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 ይኸይድ ኣሎ። ኢን ዘ ኤንድ ከዓ እቲ ቁጠባ እዩ ኩሉ ግዜ ነቲ ፖለቲካ ዝመርሖን ዝገዝኦን እሞ እተን ኮርፖሬሽንስ እውን ረብሓታተን ኣበይ ከም ዘሎ ጽቡቅ ገይረን ሪአን ስለ ዘለዋ ኣብዚ ግዜ እዚ ከዓ ኣብ ህሉው ግሎባዊ ቁጠባዊ ኩነታት ናይ ዓለም ኣማራጺታት እውን እናሰፍሐ ይኸይድ ስለ ዘሎ ኦፕሽንስ ኣሎ፣ ኦልተርናቲቭስ ኣሎ። እቲ ናይ ቻይና ኦፕሽን ኣማራጺ ኦልተርናቲቭ እውን ኤርትራ ጽቡቅ ገይራ ስለ ዝሓዘቶ ውፅኢታት ኣምፅኡ። እምበር እቲ ናይ ቢሻ እውን እኮ ኣብ ናይ ጸቕጥታት እዩ ተገይሩሉ። እቲ ዊኪሊክስ ዘግሃዶ ሓቅታት እሱ እዩ። ኩባንያታት ባንክታት ናይ ይቕሬታ ባንክታት ናይ ጀርመን ወፍሪ ንኸይገብራ ኣብቲ ናይ ኔፕሱን ዕደና ብርቱዕ ጸቕጢ ብስቴት ዲፓርትመንት ተገይሩለን ማዕረ ምፍርራሕ ማለት እዩ። ኢደን ክእክባ ክስሕባ ኢደን ከዓ ኣኪበን እንታይ እዩ ተሪፍወን? ዋ ዓብይ ፕሮፊት መኽሰብ ክረኽባሉ ዝኽእላ ዕድላት ሓሊፍወን። ሕጂ እውን ብዙሓት ናይ ኤውሮጳ ሃገራት ይኹን ናይ ኤውሮጳ ኩባንያታት እንታይ ዝገበርና ኢና ግዳያት ንኸውን? እዚ ዕድላት ናይ ወፍሪ ኣብ ኤርትራ ይሪኦ ኣለዋ ስታቢሊቲ ከም ዘሎ እቲ ሪስክ ፋክተር ዝበሃል ኣብ ኤርትራ ንኡስ ከም ምዃኑ እቲ ሪተርንስ ወይ መኽሰባት ገዚፍ ምዃኑ ኣተሓሕዛ ናይቲ መንግስቲ ጽፉፍ ስለ ዝኾነ ካብ ብልሽውና ኮራፕሽን ከዓ ነፃ ስለ ዝኾነ ውሕስነት ዘለዎ ወፍሪ ምዃኑ ስለ ዝበርሃለን ሕጂ ዳምዳም ይብላ ኣለዋ ማለት እዩ። ድሓን ቀስ ኢልና ከዓ ብዝመፅእ ክንሪኦ ኢና። ግን ዝኾነ ይኹን ነቲ ወፍሪን ተኽእሎታት ናይ ወፍሪን ኣብ ኤርትራ ክዕንቅፎ ዝኽእል የለን። እቲ ንቁጠባና ናይ ምሕናቕ ዝነበረ ጸቢብ መድረኽ ተሰጊሩ ሓሊፉ እዩ፣ ተበንጢሱ እዩ። እቲ ከበባን ተነጽሎን ዝተፈተነ ኩሉ ሸርሕታትን እዚ ከዓ ሳላ መኸተ ናይ ህዝቢ ኤርትራ ሳላ ጥንቁቕን ውሕሉልን ኣተሓሕዛ ናይቲ መንግስቲ ምዃኑ ኩሉ ግዜ ክንርስዕ የብልናን። እሞ እዚኣ ብኸምኣ ክንሓልፋ ኣለና። ዘስግእ የብልናን። ኣብዚ ግዜ እዚ ሕጂ ኣብ ጽቡቕ ኩነታት እዩ ዘሎ። ምናልባት ምስኣ ከነስምረላ ዘለና ኣተኩሮ ናይ መንግስትናን መሪሕነትናን ኣብዚ ግዜ እዚ ቁጠባና ምሕያል፣ ኩሉ ዝግበር ናይ ፖለቲካ ውዳበ ይኹን መኸተ ይኹን ብቀዳምነት priority of priorities ቁጠባ ኤርትራ ምሕያልን ምድልዳልን እዩ። ናብ ዝቕፅል መድረኽ ክሰጋገረና ዝኽእል sustainable development፣ ዘላቒ ልምዓት ከምፅእ ዝኽእል ኩሉ እቲ መንፀፍ፣ እቲ ፋውንዴሽንስ ብፅቡቕ ስለ ዝተነፅፈ ኣብቲ ፅቡቕ መናጠሪ መሳገሪ እዋን ኢና ዘለና። ስለዚ እቲ ቁጠባ ዝለዓለ ኣተኩሮ ሂቡ እቲ መንግስቲ ክሰርሐሉ ፀኒሑ፣ ብሕጂ እውን ብዝለዓለ ናህሪ ሞመንቱም ክቕፅሎ ስለ ዝኾነ ንሕና ኣብቲ ኣብ ዲያስፖራ ዘሎ ህዝቢ እውን ብዛዕባ እዚ ወትሩ ኣብ ኣተሓሳስባና እቲ ቲዩን ክንገብሮ ኣለና ኣእምሮና ማለት እዩ። ቁጠባ ልዕሊ ኩሉ፣ it's the economy, it's the economy ኢልና ክንሓስብን ንዕኡ ከመይ ጌርና ነሕይል፣ እንታይ ዓይነት ዋላ ብንኡስ ደረጃ ኮኑ ወፍርታት ክንገብር ንኽእል ወዘተ ወዘተ ኩሉ እቲ ስታይሲ ኣብ ዘተን ኣብ ዲስካሽንን ወትሩ ኣብ ቅድሚት ክንሰርዖ ንክእል ኣለና። ነዚ እቲ ብዛዕባ ናይ ኣፍሪቃ ተመክሮታት እቶም ደሓን ኣንፈትን ራእይን ዝነበሮም መራሕቲ ዝተኾልፍዎ፣ ዝተቆፅዩ እሞ ኤርትራ ሕጂ ኸ እዚ ምስ ሓያላን ምርፃም ዕጫ ናይቶም ዝሓለፉ መራሕቲ ንኸይበፅሓ እቲ መሪሕነት እንታይ ይገብር ኣሎ? እዚ ምስ ሓያላን ምርፃምሲ የዋፃፅእ ዶ እዩ እቲ ሕቶ መስለኒ። ማለት ኣቢልካ ኣቢልካ ሳብኣያ እቲ ጥርናፍ ወይ ጎቦ ኹን ወይ ምስ ጎቦ ተፀጋዕ እሞ ስለዚ ፕራግማቲክ ድዩ የዋፃፅእ ድዩ ምፍጣጥ ምስ ርእሰ ሓያላን እያ መስለኒ ትጠቓለል እታ ሕቶ። ወል ኤርትራ እኮ ዓቕማን ናታ ሊሚቴሽንስ ትፈልጥ እያ። እቲ መንግስቲ እቲ መሪሕነት ሲ ምፍጣጥ ኣማራፂ ኮይኑዎ ኣይኮነን ዝምክት ዘሎ። እንታይ ደኣ ውሽጣዊ ናፅነቱ ንምዕቃብ እቲ ቅኑዕ ኢሉ ዝኣመነሉ እሞ ሕድሪ ሰማእታትና ዝኾነ ናፃን ኣብ ዋጋ ዕዳጋ ዘይኣቱ ልኡላውነት፣ ናፃ ፖለቲካዊ መስመር፣ ናፃ ቁጠባዊ ፖሊሲ ኢና ንኽተል ስለ ዝበለ እቲ ተፃብኦታት ዝመፆ ዘሎ። ስለዚ እቲ ካልእ ኦፕሽን እንታይ እዩ? እሱ ከዓ ክንሪኦ ኣለና። ካልእ ኦፕሽን እኮ ጥልመት ማለት እዩ። ሕድሪ ስውኣትካ ጥለም፣ ተንበርከኽ፣ ስገድ፣ ኣብቲ ንኩለን ሃገራት ኣፍሪቃ ከምዚ ጌርና ሰጥለበጥ ኣቢልና ነመሓድረን ናይ ኒዮ ሊበራል መስመር እቶ እዮም ዝብሉካ ዘለዉ። ወል ኣማራፂ እዚ ኣማራፂ ይኮነን ንዓና። እቲ ረዚን ማሕላን ሕድርን ናይ ስውኣትና ክንጠልም ኣብ ትሕቲ ዝኾነ ይኹን ከም ኦፕሽን እውን ኢንተርቴይን ኣይንገብሮን ኢና። ንሕና ዓቕምና ንፈልጥ፣ ውሽጣዊ ናፅነትና ክሕለወልና ንደሊ፣ እቲ ጀንዊን ኢንዲፐንደንስ ኢና ንደሊ ኢልና ኢንሲስት ንገብር። እዚ ከዓ ሓጢኣት ኣይኮነን። ኪንኡ ዝኸይድ ዕንደራ ወይ ስታይ የብልናን፣ ጥሙሓት ኣምቢሽንስ እውን የብልናን። ሊሚቴሽንስ ናትና ንፈልጥ። ግን ኣህጉራዊ ሽርክነት፣ ኣህጉራዊ ምሕዝነት ብሃናፂ ፅምዶ ሚቹዋሊ ቤነፊሻል ብዝኾነ ምስ ኣሜሪካ ይኹን ምስ ሃገራት ኤሮፓ ይኹን ምስ ሩስያ፣ ቻይና ይኹን ምስተን ናይ ከባቢ ሃገራት፣ ናይ ሃገራት ማእከላይ ምብራቕ፣ ናይ ኤሽያ ሃገራት በዓል ህንዲ፣ ናይ ኣፍሪቃ ሃገራት ብቐንዱ ንኸስፍሕ እዩ ዝፅዕር ዘሎ። እዚ ከዓ ቁኑዕ እዩ። ቁኑዕ ስለ ዝኾነ ክድገፍ እዩ ዘለዎ። ህዝቢ ኤርትራ እውን ተረዲእዎ ነዚ ሲ መኸትኡ ካብዚ ዝብገስ ዘሐይሎ ዘሎ ማለት እዩ። እንተዘይከውን ሲ እዚ ዝሓለፈ መድረኽ ኣይምተሰግረን። ተፃብኦታት ኣብ ልዕሊ ኤርትራ ዝተገብረ እኮ ቀሊል ተፃብኦታት ኣይኮነን ተሓሊፉ። እዚ ዝተሓልፈ ሳላ ፅንዓትን ሳላ ሓድነትን መኸተን ናይ ህዝቢ ኤርትራ፣ ውሕሉል ብቑዕ መሪሕነት ከዓ፣ ውዳቤ ከዓ ምስኡ፣ ንቕሓት ከዓ ምስኡ። እሞ እቲ ኣብ ዝሓለፈ ግዜ ምናልባት መራሕቲ እቲ እቶም ደሓን ተስፋ ሒዞም ዝጓዓዙ ዝነበሩ መራሕቲ ናይ ኣፍሪቃ ሓደ ዘየስተባሃለሉ፣ ውሽጣዊ ኩነታትካ ከተደልድል ኣለካ፣ መኸተኻ ከተሐይል ክትብድህ ተኮይንካ ነዚ ናይ ምዕራብ ናይ ዓብልል ገበት ስርዓታት ውሽጥኻ እንድሕር መሳርዕካ ዘየስጢምካ፣ ህዝብኻ ንቂሕካ እንተዘይወዲብካ፣ ንዝኾነ ይኹን መስዋእቲ ቅሩብ ዝኾነ ህዝቢ እንድሕር ዘይሓዝካ፣ ማዕረ ማዕሪኡ ከዓ እቲ ውዳቤ፣ ፖለቲካዊ ውዳቤኻ እንድሕር ብፅፉፍ መንገዲ እናሓየልካ እናሓየልካ ዘይከድካ፣ ኣቢልካ ኣቢልካ ግዳይ ኢኻ ትኸውን። ዋላ ውሃ ዘበለ ቪዥን ራእይ ሃሉኻ፣ ቁኑዕ መስመር፣ ፖለቲካዊ መስመር ሓዝ፣ ትቃላዕ ኢኻ፣ ግዳይ ትኸውን። ቶማስ ሳንካራሲ ብመን ድዮም መጨረሻ ቀቲሎሞ? ኢድ ናይ ፈረንሳ ከም ዘለዎ ከዓ ርኡይ እዩ። ስለምንታይ ፊት ንፊት ንበዓል ሚተሮንድ እዩ ነጊርዎ። ንሕና ኣብቂዑ እዩ እዚ ትገብርዎ ዝፀናሕኩም ዕንደራ ኣብ ዓድና ኣይነፍቅድን ኢና ኢልዎ ኣብ ሓደ ዋዕላ። ሚተሮን ናይ ብሓቂ ሓሪቑ ከይዱ ካብቲ ዋዕላ። ቁሩብ ከይፀንሐ ከዓ ቀንዲ መሓዝኡ ዝነበረ እዚ መን ኢኻ ትብሎ፣ እዚ ካምፓወረ ኣብ ገዝኡ ኣታውን ወፃኢን ዝበልዕን ዝሰትን ዝነበረ ምንኣሱ ስለ ዝነበረ ብዕድመ ከዓ ከም ኣያ ኮይኑ ዝኮስኮሶ ብኡ እዮም መፂኦሞ። ንሱ ወታደራዊ ዕልዋ ገይሩ ቀንፂልዎ። ስለዚ ምዚ ኩሉ መንፈዓቱን ብልሓቱን ቶማስ ሳንካራ ናይ ቡርኪና ፋሶ እታ ጉድለት ኣብ ምንታይ እያ ትመፅእ? ውሽጣዊ ፖለቲካዊ ውዳቤ ኣይነበረን ማለት ፖለቲካዊ ሰልፊ ነይሩ ክኸውን ይኽእል፣ ግን ስጡም እቲ ሆምወርክ ናቱ፣ ዕዮ ገዛ ናቱስ ኣይገበረን ነይሩ። ክዋመ ንክሩማ እውን ምስቲ ኩሉ ብልሓቱን መንፈዓቱን ኣብ ጋና እሱ እቲ ጌጋ ገይርዎ። ሓደ እቲ ተፃብኦ ናይ ሃፀይነት ብግቡእ ኣየንበቦን። ድሒሩ ከዓ ቅድሚ ሞቱ ዝፀሓፋ መፅሓፍ ኣላ፣ ክላስ ስትራግል ኢን ኣፍሪቃ ትብል። እሳ ከም ሓውሲ ኑዛዘ እያ። እቲ ዝተገብረ ሚስቴክስ ውሽጢ መሳርዕ ከየፃፈፍካ እቲ ፖለቲካዊ ምንቅስቃስ፣ ሰፊሕ ህዝባዊ ምንቅስቃስ ከምዚ ሕጂ ንሕና ህግደፍ ሲ ፖለቲካዊ ሰልፊ ይኮነን፣ ሰፊሕ ሰረት ዘለዎ ናይ ህዝቢ ምንቅስቃስ እዩ ኢልና ኣብ ውሽጥን ወፃእን ደቂ ኣንስትዮን ሰራሕተኛታትን ገባሮን ንኩሉ ዝሓቁፍ ሰፊሕ ምንቅስቃስ ስለ ዝገበረ፣ እቲ መኸተ ናይ ህዝቢ ከዓ ስለ ዘሐየለ እዩ መንግስቲ ኤርትራ ክወፆ ክኢሉ ነዚ ተፃብኦታት እምበር፣ ንዓስ ቀሊል ተፃብኦታት ኮይኑ ነይሩ። ኩሉ ዓይነት ሽርሕታት እዩ ተፈቲኑ እሞ እታ መልሲ ኣብኣ እያ ትመፅእ። ኣቢልካ ኣቢልካ ህዝብና እዩ ፅኑዕ ዕርድና። ህዝቢ ፅኑዕ ዕርዲ ስለ ዝኾነ ከዓ ህዝቢ ክውደብ፣ ክነቅሕ፣ ክዓጥቕ ናይ ቀዳምነት ቀዳምነታትና እዩ። እቲ ግንባር ክሕይል ኣለዎ። ኣብ ወፃኢ እንተኾነ እውን እቲ ዳያስፖራ ክውደብ፣ ክነቅሕ፣ ክዕጠቕ ከየቋረፅና ከይተሓለልና ክንሰርሓሉ ኢና ኢሉ ክሰርሓሉ ፀኒሑ። ንሱ ስለ ዝኾነ እኳ እዩ ከዓ እዚ YPFDJ ብቐዳማይ ኣብ ሆላንድ እዚ ዘይበሃል ተቃውሞን ሽርሕታትን ዘጋጠሞ። They are very afraid of YPFDJ። እዚ ንሕና ንጃህራ ንብሎ ዘይኮነሲ ዊኪሊክስ ሓደ ዘቃልዓልና ሓቂ እንተነይሩ፣ እቲ ናይ ኣሜሪካ ኣምባሳደር ኣብ ኤርትራ ዝነበረት ግዜ እቲ ኣብ 2009 ዝፀሓፎ ኬብል ሪፖርት ኣሎ ናብ ስቴት ዲፓርትመንት። እዚ YPFDJ ዝበሃል ንሱ ዓብሊልዎ ኣሎ ደገ ነቲ ናይ መንእሰያት ውዳቤ ናይ ኤርትራውያን ዳያስፖራ። ስለዚ ኦልተርናቲቭ ንዕኡ ዝኸውን ናይ ሃሱሳት ጉጅለታት ክንምስርት ኣለና፣ ክንምውል ኣለና ኢሉ ሬኮመንዴሽን ዝፀሓፎ እዩ። ሕጂ ዝተፃሕፈ ኣይኮነን። That's why ነዚ ናይ መንእሰያት ህግደፍ ውዳቤ ንኩሉ ውዳቤታት ናይ ህዝቢ ኤርትራ ብተፃባኢ ዓይኒ ዝርእይዎን ዕንቅፋታት ክገብሩሉ ዝፍትኑን። ህዝቢ ኤርትራ ግን መሳርዑ ስጢሙ ውዳቤኡ ኣሕይሉ ክምክት ፀኒሑ። እዚኣታ ምስጢር ከዓ ብነዊሕ መስርሕ ናይ ታሪክ ዝተማሃረላ ስለ ዝኾነት ከይተወደብካ ዝግበር ኣድማዒ መኸተን ቃልስን የለን ኢሉ ይቕፅል ኣሎ እሞ እታ መልሲ እዚኣ እያ ትኸውን። ኤርትራ ከምኡ ዕጫ ከጋጠማ ይኽእል እዩ። ስለምንታይ? ዕዮ ገዛኣ ቀዲማ ነዊሕ ስራሕ ጌራትሉ እያ፣ ኢንቨስት ጌራ እያ ኣብኡ ማለት እዩ። በዚ ብከምዚ ክንምልሳ ንኽእል እዛ ሕቶ፣ ግን ፅቡቕቲ ሕቶ እያ ነይራ። ናይ ሄርሚል ሕቶ ከዓ ምስታ ቀዳመይቲ ናይ ንኺድ ጥራይ ዝተኣሳሰር እያ። እዚ ኣብ መንጎ ስርዓት ወያነን ስዑዲ ዓረብ ዘለዎ ዝምድናን ንኤርትራ እንታይ ዓይነት ፅልዋ የምፅኣላ? ብሕፅር ዝበለ ብዙሕ ከስግኣና የብሉን። እዚ ናይ ፈራሕ ዓሰርተ በትሩ ዝበሃል ስርዓት ወያነ ከዓ ዝሰሓግ ዘሎ ኣብ ናይ ምውዳቑ ናይ ሰንከልከል ግዜኡ ኩሉ ዓይነት ኣባትር እዩ ዝፈታትን ዘሎ። እሞ ክምፃሉ ዝኽእል ዋላ ሓንቲ ክስታይ የለን። እቲ ካብኡ ኣሽንኳይ ዶ ሕጂ ኣብ ኣዝዩ ዝተዳኸመሉ ኩነታት፣ to give the devil his due፣ ኣዝዩ ተንኮለኛ መራሒ ናይ ተንኮል ረቂቕ ሊቅ ዘበለ መለስ ዜናዊ እውን እንተኾነ ዝገበሮ ኩሉ ፈተነታት ብርዒኑ እዩ ተሪፉ። እዚ ግዳ በዓል ምዕንጅሉ ሃይለማርያም ደሳለ ክሳዕ ክንደይ ከድምዕሉ ኢልካዮም ኢኻ። ኣብ ኣዝዩ ዝተዳኸመ ኩነታት እዩ ዘሎ እቲ ስርዓት። ኩሉ ክግበር ዝከኣል ፈተነታት ክገብር ምዃኑ ኣየጠራጥርን። ግን ካልእ ካብዚ ዝኸፍአ ኩነታት ስለ ዝሓለፈት ኤርትራ ብኡ በቲ ሓዊ ተሳሒላ ስለ ዝሓለፈት እዚ ሕጂ ዝመፅእ ዘሎ ኢልካ ናይ ፈራሕ ዓሰርተ በትሩ ዝዓይነቱ ፈተነታት እዩ። ግን ክፍትኑ እዮም ማለት ኣብቲ ከባቢ ሃሰውሰው ክብሉ፣ ኩሉ ዓይነት ሕሱር ዋጋ ዕዳጋ እናገበሩ ልኡላውነት ናይቲ ሃገርን መሬት ናይቲ ሃገርን ማዕረ እናሸጡ፣ እዚ ላንድ ግራብ ዝበሃል፣ ፈቐድኡ እቲ መሬት ናይ ገባር ኦሮሞ ናይ ገባር ኣምሓራ እናሸጥካ ዝግበር ዘሎ ብውግኣት እውን እሱ እዩ። እቲ ባንክራፕሲ ጥፍሽና ናይቲ ስርዓት እዩ ዘርኢ እሞ ብዙሕ ከምፅኦ ዝኽእል ኮንሲኮንስስ ዘለዎ ኣይመስለንን። ኣብ ናይ 11th hour ናይ መበል 11 ሰዓት ናይ ቅልውላው ኩነታት ናይ ጭንቀት ኩነታት ዝፈጥሮ እዩ ኢልና ጥራሕ ኢና ክንድምድም ንኽእል። ግን ከም ዝበልክዎ ንኩሉ እንተታት ከዓ መንግስቲ ኤርትራ ሕጂ ዘይኮነስ ቀደም ነዊሕ ስትራቴጂክ ፕላን ገይሩ ዝጓዓዝ ስለ ዝኾነ፣ ኦፕሽን ኤ ከምዚ ተመፀት እንታይ ጌርና ክንሕዞ፣ ኦፕሽን ቢ ከ ከምዚ ተመፀ፣ ሰለስተ ኣርባዕተ ኦፕሽንስ ሒዙ ዝጓዓዝ መሪሕነትን ውሕሉልን ረቂቕን ናይ ፖለቲካ ብልሓትን ናይ ዲፕሎማሲ ፀወታ ከመይ ጌርካ ከም ዝፅወት ኣፀቢቑ ዝተራቐቐ መሪሕነት ከም ዘለናስ ክንጠራጠር የብልናን። ንእመን ኣብቲ መሪሕነትና፣ ኣይንጠራጠር። እሞ የቐንየለይ። ንቐፅል ዶ? መርሓባ። እቶም ሕቶ ዝኾነ ሎማዓንቲ ይቕረታ ንግፋ ኣቢልካያ ናይ ዳርጋ 4 ሰዓት ሒዝና ከለና። ከም ሕጂ ተናኺፍካያ ፅናሕካ። እቲ ንሕና እቶም ኣብ ዲያስፖራ ዘለና ሲ እንታይ ግደ ኣለና? ምክንያቱ ዝሒልና ነርና ኢና ስጋዕ ሳንክሽን ዝግበር ቀልጢፍና መልሲ ኣይንህብን ነርና። ሕጂ እኳ ደሓን ኢና። ብፍላይ እቲ ናይ መኸተ ሽማግለ ሲ ናይ ፌክ ኒውስ ክወፅእ ከሎ ፌክ ከም ዝኾነ ሕጂ ወፂኡ ዘሎ ንግብፂ ሂባታ ኣላ ሚሊታሪ ቤዝ ገለ እዚታት ክወፅእ ከሎ፣ ኩሉ ሻዕ ኤርትራውያን ብስምዒት ኢና ንኸይድ፣ ብቐልጢፍና ኢና ተኣሽሙ ንኸውን። ሕጂ ነዚ ከርግእ ዝኽእል ኣብቲ ናይ ሽማግለ መኸተ ሽማግለ ኣሎ ዶ ክህሉ ኸ ኣለዎ ዶ? ምክንያቱ እዚ ነዞም ትሰምዕዎ ዘለኹም ጌጋ እዩ። ብትዊተር ይኹን ብፌስቡክ ብገለሲ ሓደ ሓላፍነት ወሲዱ ጉጅለ ኮይኑ ወይ ሽማግለ ኮይኑ ክምልስ ዝኽእል ኣለና ዶ? ተዘይብልና ስለምንታይ ደይብልና ክህልወና ከለዎ ዶ? ምክንያቱ እዚ ሕጂ እውን ኣብዚ ናይ YPFDJ እንታይ ይካየድ ከም ዘሎ ንሳቶም ኣብኡ ኣብቲ YPFDJ ምስ ኣተኻ ሓንሳእ ምስ ኣተኻ ስለ ዘይትወፅእ ኣብኡ እውን ብዙሕ እንታይ ሽሙ ክትህብ ስለ ዘይትኽእል ንዕኡ ዝውክል ሽማግለ ስለምንታይ ደይብልና? ኖ ኖ ካንስል ኣይኮነን ኣሎ ከምዚ ዝካየድ ዘሎ ኢሉ ኣፕዴት ዝገብረና ቁሩብ ዝሕል ዝበልና ኮይኑ ስማዓን እሞ ኣብዚ እንታይ ርእይቶ ኣለካ? እሞ እዛ ሕቶ እዚኣ መቸም ብክልተ ሸነኽ ክንሪኣ ኣለና። ሓደ እቲ ዓቕምና እናኣኢስና ክንሪኦ የብልናን። ሓያላት ምዃንና፣ ውዳቤና ሓያል ምዃኑ ክንጠራጠር የብልናን። እሱ ስለ ዝኾንና ኢና እኳ ክሳብ ሕጂ ደው ኢሉ ክምክት ዝፀንሐ። ኣብ ዝኾነ ይኹን ግዜ እዚ ናይ ዳያስፖራ ህዝቢ ተለዓል ተባሂሉ ዝብገስ፣ ዝሓለፈ ነዊሕ ዓመታት ክካየዶ ዝፀንሐ ሰላማዊ ሰልፍታት፣ ብኦንላይን ፔቲሽንስ፣ ዲፕሎማስያዊ ርክባት፣ ሎቢ ኣብ ምግባር ወዘተሲ መርኣያ ናይዚ እዩ። እሞ ፀላእቲ እንታይ እዮም ዝደልዩ ኩሉ ግዜ በዚ ናይ ስነ ኣእምሮኣዊ ኲናት? ሓያል ከለኻስ ኖ ደኺምካ ኣለኻ፣ ሓድነትካ ተሪር ክነሱ ኖ ኖ ተፈላሊኹም እንዲኹም፣ እታ ሃገር ኣብ ፅቡቕ እናኸደት ከላ ዋ ዘየለ መንእሰይ ኩሉ ተጓሕጒሑ እንዲ ወፂኡ፣ መንእሰይ መንእሰይ የለን ተጓሕጒሑ ወፂኡ። ዋ እንታይ ደኣ እሞ ከምኡ ተዝኸውን ወያነ ደንጊፃትልና ድያ ስቕ ኢላ ዘላ? መንእሰይ ስለ ዘሎ፣ ሓይልታት ምክልኻል ገጥ ኢሉ ስለ ዝምክት፣ ክምክት ዝኽእል ሓይሊ ስለ ዘሎ ጥራሕ ፈሪሓ እያ እምበር ደንጊፃትልና ኣናሕስያትና ከም ዘይኮነት ክንርድኣና ኣለዎ። ፕሮፓጋንዳ ግን እንታይ እዩ ዝገብር? ነቲ ውሽጣዊ ዓቕምኻን ሓይልኻን ብርታዔኻን ሓድነትካን በቃ ንዕኡ ኣንደርማይን ይገብር፣ ቀፃሊ ቦምባርድ ይገብረካ። ኖ ትደክም ኣለኻ፣ ኖ ኣይትነፍዕን ኢኻ ዘለኻ፣ ኖ መሪሕነትካ እኮ ስጡም ኣይኮነን፣ መሪሕነትካ እኹል ክስታይ ኣይህበካን እዩ ዘሎ ኢልካ ከም ትጠራጠር ይገብረካ። እሞ ኣብ ትሕቲ ዝኾነ ይኹን ኩነታት ንሕና ሓያላት ምዃንና፣ ሓደ ክንዲ 10 ክዋጋእ ዝኽእል ፎርስ ማልቲፕላየር ከም ዘለና፣ ሕጂ ይኹን ቀደም ይኹን ንመጻኢ ይኹን ንሕና ኤርትራውያን ክንዲ 1000፣ ሓደ ክንዲ 1000 እዩ ኤርትራዊ። ሓደ ኤርትራዊ ወይ ውሑዳት ኤርትራውያን ተኣኪቦም ዝሰርሕዎ ኩሉ ግዜ ኣድማዒ ውፅኢት የፍሪ። እቲ ዋሕድና ኣይኮነን እቲ ፀገምና። ንሕና ኢንፋክት ነዚ ስለ ንግንዘብ እቲ ውዳቤና ንዕኡ ከመይ ገይሩ ዝያዳ ኣድማዒ ይገብሮ ኣብ ግምት ኣእትዩ እዩ ዝሰርሕ። እሞ እዚኣ ክንግንዘብ ኣለና። እዛ ናይ ሆላንድ ምናልባት እቲ ሓበሬታ ወል ምስቲ ዝነበረ ኩነታት እቲ መሪሕነት ምስጢራውነት ዝበሃል ኣሎ እንድዩ። እዚኣ ንሻዕብያ ዝዓወተታ እዚኣ ከዓ ኩሉ ግዜ ክንርሳዕ የብልናን። ሻዕብያ ፈቐድኡ ምስጢራ ስቕ ኢላ እናዘርወት ትኸይድ ውድብ ኣይኮነትን፣ ሓያል ውድብ እያ። ራዛ ናይ ኣቦኡ ሓዛ እዞም YPFDJ ከዓ ነዚኣ ቆብ ኣቢሎም ስለ ዝሓዝዋ ትም ምባል ስለ ዝመረፁ ጥራሕ እዩ። ሕጂ እቲ ርሒቑ ዝፀንሐ ህዝቢ ግን ምናልባት ክርበሽ ይኽእል ኣብቲ መጀመርያ፣ ግን እምነትና ኣይነጉድል። ኩሉ ግዜ ኣቢሉ ኣቢሉ ኩነታት ናብ ረብሓና ከም ዝቕየር፣ እቶም ዝለኣኽናዮም ብፆትና ብውሕሉል ኣገባብ ተዓፃፂፎም ከም ዝወፅዎ እምነትና ከነጉድል የብልናን። እዚ ኣብቲ ግዜ እቲ ምስቲ ኩሉ ዝመፅእ ዝነበረ ተፃብኦታት ትም ክብሉ ስለ ዝመረፁ እዮም እቶም መሪሕነት ናይ YPFDJ ትም ኢሎም እምበር፣ በብግዚኡ ከምዚ ናይ በዓል እቶም ሃሱሳት በራዕራዕ ዝብልዎ ዝነበሩ ኣብ ፌስቡክ ዶ ኣብ ትዊተር ዶ ብሬኪን ብሬኪን እናበልካ መግለፂ ምውፃእ ጠፊእዎም ኣይኮነን። እቲ ጉዳይ ግን ሕልኽልኻዊ ውዲታት ስለ ዝነበሮ ብድሕሪኡ ኣቢልካ ኣቢልካ ከዓ ኣብ ምትፍናንን ኣብ በትረይ በትርኻ ኢልካ ገረብ ብሓኽላ ንሕና ኣባትር ሒዙ ክወፅእ እቲ ሰብ ሰብና እሞ ምስቶም 50 ዘይኣኽሉ ሃሱሳት ኣብ ምትህርራም ክኣቱ ዋዕዋዕ ዋዕዋዕ ኢልካ ሕጂ እቲ ሓድሕዳዊ ምትህርራም ናይ ኤርትራውያን እንታይ የርብሓና ንዓና? እዚኦም ኣብቲ መጋበርያ ናይዞም ተቋመርቲ ዝኾኑ መሳኪን መንእሰያት የደንግፁና። ዕድላቶም እዮም ዝሰብሩ ዘለዉ፣ ኣብ ሬከርድ ይኣትዉ ኣለዉ። ተጋግዮም ፅባሕ ክበርሃሎም እዩ። ንሕና ግን ምስኣቶም ኣብ ኣባትርና ሒዝና ኣብ ምቅትታልን ኣብ ምውቃዕን ንምንታይ ንኣቱ? ኣይንወዓዋዕ፣ እዚ ጉዳይ ህድእ ኢልና ንሓዞ ኢሉ ትም ምባል ስለ ዝመረፀ እዩ እቲ መሪሕነት። እሞ እዚኣ ኩሉ ግዜ እታ ዋዕዋዕ ከይበልካ ብኾኻን ዶሮናን ነፍሕን ተርባዕባዕን ከይገበርካ ስራሕካ ምስራሕ ኣብ ዘድሊ ከዓ ምጡን ዝኾነ መግለፂ ንህዝብኻ ብተፈላለየ መንገዲ ምሃብ ልሙድ ኣሰራርሓ ኣገባብ ናይ ቃልስና እዩ። እቲ ሽማግለ መኸተ ኦፍኮርስ ኣሎ፣ ግሎባል ሽማግለ መኸተ ኣለና እምበር እሱ ስለ ዝኾነ ዳ እዚ መኸተና ሓያል እዩ ዘብለና። ምውህሃድ ኣሎ። እቲ ሓበሬታታት ከመይ ጌርካ ተመሓላልፎ፣ ቀፃሊ ሰሚናራት እናገበርካ ነቲ ተደናጊሩ ዘሎ መልእኽቲ ናይ መንግስቲ መልእኽቲ ናይ መኸተ ከመይ ጌርካ ተብፅሓሉ ፈሊጡ ብንቕሓት ዝሰርሕ ናይ ብግሎባዊ ደረጃ ከዓ ዝተዋሃደ መሪሕነት ኣሎ። ለይትን መዓልትን ከይተሓለለ ዝሰርሕ እሞ ኣብዚ ንተኣማመን። እቲ ሓፋሽ ህዝቢ እምነቱ ኣብ ቦትኡ ሃልዩ ግን ኩሉ ግዜ ተወዲብካ ትሰርሓሉ ጉዳይ እዩ ኣድማዒ ዝኸውን እሞ እቲ መሳርዕና ክድልድል ኣለዎ። ኣብቲ መኸተ ኢደ ኢድካ ክንበሃል ኣለና። ኣብ ዙርያና ዘሎ ዘይተወደበ ወይ ተደናጊሩ ዘሎ ሓይሊ ናይ መንእሰይ እንተሎ ከየስተናዓቕና ኣብ ኢሂን ምሂን ክነረድእ ንፈትን። ንስኻትኩም ፀላእትና ኣይኮንኩምን፣ ንስኻትኩም ኣሕዋትና ኢኹም። ፅባሕ ንግሆ እውን እዛ ሃገር ናትኩም ሃገር ስለ ዝኾነት ኣብ ዘይትፈልጥዎ ናይ ፖለቲካ ቁማር መጋበርያ ኣይትኹኑ ኢልና ንምርዳእ ንምንቃሕ ቀፃሊ ፃዕርታት ክንገብር ኣለና እሞ ሓደ ካብኡ ከዓ እዚ ናይ ፓልቶክ ኢሂን ምሂን ኣገዳሲ እዩ። ስለዚ ኣብ ዓበይቲ ርእስታት ኣብ ጠቓሚ ጉዳያት ወትሩ መለዋወጢ ናይ ሓበሬታን ንኩሉ ኣብ ዓለም ዘሎ ብግሎባዊ ደረጃ ከረኻኽብ ዝኽእል መድረኽ ስለ ዝኾነ ከዓ እቲ ፎረም፣ እቲ ፕላትፎርም፣ እቲ መድረኽ እቲ ብግቡእ ክንጥቀመሉ ክንክእል ኣለና። እሞ እዚ ከም ሓደራ ይብል። ኣብ ዝቕፅል መድረኽ ግን ንፉዓት ሓያላት ኢና እሞ ዝጎድለና የብልናን ባህልቲ ከዓ ኣይኮናን። ዝጎድለና ድኽመታት ከም ዘለና ከዓ ንግንዘብ። እቲ ፕሮፓጋንዳ ናይ ስነ ኣእምራዊ ኩናት ዓቕምና ከም ዘይብልና፣ ልሙሳት ምዃንና፣ ሓድሕነት ከም ዘይብልና ዝገብሮ ፐርሰፕሽን ኣባና ንምስራፅ እዚ ብግቡእ ተረዲእና ሓያላት ምዃንና ንገንዘብ። ግን ኣብ ውሽጥና ከዓ ሕፅረታት ድኽመታት ከም ዘለና ተረዲእና ነዚ ሕፅረታትና እናፈወስና ብክሪቲካል ብነቐፌታ ነብሰ ነቐፌታ ነብስና እናኣረምና ከመይ ጌርና ሓድነትና ውዳቤና ነስፍሕ፣ ከመይ ጌርና ነቲ ዝደናገር ዘሎ ሓደ ሓደ ኣካላት ሕብረተሰብና ነብሎ። ንኣብነት እዛ ናይ ሆላንድ ጉዳይ ካልእ ሓደገኛ ተርእዮ ኣንፈት እውን ኣብሪሃትልና ኣላ። Must be very careful about that. እዚ ኣብ ማዓስከር ስደተኛታት ብናይ ቀፃሊ ናይ ምፅንቃቕ ናይ ዓቕሚ ሰብ ናይ መንእሰይ ነፃ ፖለቲካዊ ኣሳይለም እናሃብካ ነቲ መንእሰይ ሃገር ጠንጢኑ ሃፅ ከም ዝብል ዝተገብረ ውዲት ንሱ ብግቡእ ተረዲእና እዚኦም መንእሰያት ኣብቲ ማዓስከር ስደተኛ ዘለዉ ግን ኣብ ዞርሞ ዞርሞ ግዜኦም ከየጥፍኡ ኣብ ዘየድሊ ናይ ትሕተ ሃገራዊ ፀቢብ ምትእኽኻባት ግዳያት ከይኮኑ ግዜኦም ብግቡእ ክጥቀሙሉ ኣብ ዘየድሊ ናይ መስተን ናይ ዕብዳንን ዝርጋንን ክስታይ ከይህውትቱ ሓላፍነት ኣለና። ንዓኣቶም ግዳያት ከይኮኑ ከነረድእን ከነንቅሕን ኣሕዋትና እዮም እዚኣቶም። ንኣሽቱ ዝጠፍኣና ዓቕሚ ሰብ ስለ ዘይንደሊ እዚ ክንገብሮ ዘለና ኣገዳሲ ስራሕ ምዃኑ ድኽመት ከም ዘለና ኣብኡ ከዓ ኣነ ብቐዳምነት እመነልክ እዚ we have to do our homework there. ኣውትሪች ናትና ክሰፍሕ ኣለዎ። ከይጠፍኡና እዞም መንእሰያት ግዜኦም ብኸንቱ ከየባኽንዎ ኣብ ሞያን ኣብ ትምህርትን ምድላብ ክተኩሩ ኣብ ዘይፈልጥዎ ናይ ፖለቲካ ቁርቁስ ናይ ተቋመርቲ ግዳያት ከይኮኑ ኣብ ሲሪየስ ነገራት እቲ ግዜኦምን ወርቃዊ ዕድላቶምን ከጥፍእዎ ጎስጓስ ክንገብር፣ ኣስተምህሮታት ክንህብ፣ ሶሻል ካውንስሊን ዘድሊ ተኮይኑ፣ ቢኮዝ ትራማታይዝድ ከዓ እዮም መብዛሕትኦም፣ ብክንደይ መስገድል ሓሊፎም እዮም ኣብ ኤሮጳ መፂኦም። እቲ ናይ ኤሮጳ ኩነታት ከዓ ርእይዎ ኣለዉ። ኤሮጳ ንባዕሉ እውን እዚ ኣንታይ ኢሚግራንት ሰንቲመንት እናማዕበለ ከይድ ስለ ዘሎ ፅባሕ ንግሆ እውን እዚ ፅልኢ ኣብ ፀለምቲ ኢሚግራንት እናዓበየ እናዓበየ እዩ ክኸይድ። ስለዚ እቲ ክመፅእ ዝኽእል ዝኾነ ይኹን ክራይሲስ ቅልውላዋት ከመይ ጌርና ንቐራርቦም፣ ግዳይ ናይ ሃሱሳት ናይ በዓል ፋን ራይሰን ከይኾኑ ከመይ ጌርና ንከላኸለሎም ክንሓስብ ንክእል ኣለና፣ ክንሰርሕ ከ ኣለና። ኣብ ውሽጢ ኣቲና ተስፋ ከም ዘሎ፣ ትስውነት ክሰርፆም፣ ነብሶም ከማዕብሉ፣ ግዜኦም ብኾንቱ ከየባኽኑ ክንምዕድን ክንምህርን ክንኣልን ሓላፍነትና እዩ እሞ እዚ ክነስተባህለሉ ዘለና ዝፀንሓና ድኽመትን ሕፅረትን ስለ ዝኾነ ከዓ ብቕልጡፍ ክንፍውሶ እቲ YPFDJ እውን ሓደ ካብቲ ቀንዲ ኣጀንድኡ ሰሪዑ ክሰርሓሉ ከም ዘለዎ ይእመነልኪ። ክንሰርሓሉ ከዓ ኢና። ሓደ ካብቲ ኣስተምህሮታት ሌሰንስ ናይ ፌልድሆቨን እዛ 13 ዋዕላ ናይ YPFDJ እውን እዚኣ እያ። ስለዚ ብክልቲኡ ሸነኽ ንረኣዮ ማለት እየ። እዋ፣ ኣብ እውን ዘለና ናይ ፓርቲ ክውን ኣሎ። ሕጂ ኣብኡ ንስኻ ከም መፂኹም ስለተረድኡ ዕዱማትና ማለት እዩ። ዝተፈላለየ ርእይቶ ዘለዎ ክንቅበል ኣይንኽእልን ኣለና ኣብ ፓርቲ። ዝኾነ ይኹን ፍልይ ዝበለ ሰብ እንተ ደኣ መፂኡ፣ ስጎጎ ኣባርሮ እዚኦም ኣይንደልዮምን ኢና ስለ ዝብሉ፣ ኣብዚ እውን ነዚ ናይ ኣብ ፓልቶክ ኣጠቃቅማስ ክሳብ ሕጂ ዝመለኽናዮ ኣይመስለና። ናተይ ኣረኣእያ እዩ እዚ። ናይ ሃገራዊ ሩም እዩ፣ ሃገራውያን ጥራሕ ክንዛረብ ኣለና ገለ እቲ ዝብል ኣረኣእያ ስለ ዘለዎ እቶም ፍልይ ዝበሉ ተጣዒሶም ዝመፁ ክሰምዑና ዝደልዩ እውን ዕድል ኣይንህቦምን ኣለና። እዚ ናህና ድኽመት እዩ፣ ናይ ፓልቶክ ንኸፍቶ ዘለና ሩማት ማለት እዩ። ሕጂ ኣብዚ እውን መፂኹም ክትነግሩና ኣለኩም ከነሳትፎም ከም ዘለና፣ ኢሂን ኢልና ክንሰምዖም ከም ዘለና ክተብርህሎም ኣለኩም ነዞም ኣባላትና ናይ ፓልቶክ ኣባላት። ምክንያቱ ቁሩብ ፍልይ ዝበለ እንተ ደኣ ኮይኑ ተቃዋማይ እዩ፣ ከምዚ እዩ ገለ ኢልካ እሞ ኣውራ ንዕኦም ክንሰምዖም ከም ዘለና ደጊምና ደጋጊምና ክንገልፀሎም ኣለና ነዞም ኣባላት ናይ ፓልቶክ። ምክንያቱ መብዛሕትኡ ክሰምዕ ኣይደልን እዩ ፍልይ ዝበለ። ሕጂ ኣብዚኣ ኣብረ ክተብለልና እሞ ክንሰምዖም ከለና ከመይ ደኣ መሰለ ሰብ ኢና ንሕና ኣብ ፓልቶክ ክንእንግድ ኣለና? ጥራሕ ሓደ ዓይነት ሓሳብ ዘለና ወላ ኣብ ኤርትራ ጌጋታት ኣሎ ክብሉና ከለዉ፣ ኖ ኣብ ኤርትራ ጌጋ የለን ዲና ክንብሎም፣ ወላ ሰሚዕና እንታይ እቲ ጌጋ ኢልና? ምክንያቱ እንተ ደኣ ክንካታዕ ኮይና ወይ ከዓ እንተ ደኣ ድበይት ክንገብር ኮይና ናቶም ወገን ከዓ ክንሰምዖ ከም ዘለና እንታይ እቲ ንዕኦም ኣብዚ ተኣሽሙ ደብሎ ዘሎ። ሕጂ ከምቲ ዝበልካዮ እቲ ሰብኣይ ነቲ ነገራት ናይ ሆላንድ ዘበጋገሰ ነታ ንሱ መጀመርያ ዘበጋገሰላ ኣብ ዩቱብ ፖስት ዝገበራ ስሒብዋ። ስሒብዋ። ምክንያቱ ናዕቢ ስለ ዝነበረት ስሒብዋ ኣሎ። ሕጂ ንሕና ነዞም መንእሰያት ክንከስቦም እንድሕር ኮይና ብከምዚኦም ዝኣመሰሉ ሰባት ክደናገሩ ከም ዘይብሎም ኣብዚ ሩም ናይ ፓልቶካት ከነዛርቦም ከም ዘለና፣ ከምዚ ሕጂ ንዓኻ ዓዲምናኩም ክንመፅእ ከለና ክሓትኹም ኣይክእሉን። ክሓትኹም ክመፁ ከለዉ ኣብ ሬድዮ እንዳ ሰሚዕካዮ ሕጂ ክንደይ ሰብ ተሰጒግና፣ ምክንያቱ ክሰምዕዎ ክትምልሱሎም ከም ትኽእሉ፣ ዝተፈላለየ ሕቶ ዘለዎ ሰብ ክትምልሱሎም ከም ትኽእሉ ሲ ክትገልፁልና ኣለኩም ማለት እዩ። ሕጂ መዛናተይ ጌርካ ወጋሕካ ዝተሓተት እሞ ማይክ ግለፀልና ኢኻ፣ ከመይ ደኣ መሰሉ ሰባት ኢና ከነአንግድ ዘለና? ሰለስተ ሕቶታት ለበዋታት ናይ ኣለኹልኪ ሪምና ባሻይ ምትእስሳር ዘለወን ስለ ዝኾና ከም መዛዘሚ ለበዋ ጌርና ክነብለን። እታ ናይ ወጋሕ ሕቶ ግን ቁሩብ ከምቲ በሪሃትለይ ዘላ ነፅር ክነብላ። እቲ ናይ ፍልሰት መደብ ሕጂ በዚ ቫቲካን ትብሎ ዘለካ እዛ ናይ VOA ፈነወ ዝገለፀቶ ብ500 ኤርትራውያን ዝበሃል ወይ ሶማልያውያን ምስኦም ሓዊስካ ዝጀመረ ዘይኮነ ሲ ንነዊሕ ክስርሓሉ ዝፀንሐ እዩ። ፍልሰት ሚንስ ነቲ ሂውማን እቲ ማይግሬሽን፣ እዚ ናይ ዓቕሚ ናይ መንእሰይ ናይታ ሃገር ምፅንቃቕ፣ ካልኦት ተንተንቲ ከዓ እንታይ ይብልዎ ስትራቴጂክ ዲፖፑሌሽን፣ ስትራቴጂያዊ ምፅንቃቕ ዓቕሚ ሰብ ማለት ስትራቴጂክ ዲፖፑሌሽን ከም መደብ ክሰርሕሉ ዝፀንሑ እዩ። ሕጂ እዚ ናይዚ ጭቡጥ ምስክርነት ኦባማ ሓደ ግዜ ብቃልዕ ዝበሎ ካብ ኤርትራ ከምኡውን ካብ ሰሜን ኮርያ መደብ ንሰርሓሉ ኣለና። እስቲ ቆልዑ፣ ካብቲ ዲክታቶርያዊ ስርዓት ክሃድሙ ኩሉ ዓይነት ምትሕግጋዛት ንገብር ኣለና ዝበሎ exactly that እሱ እዮም ክሰርሑ ፀኒሖም። ፕሬዚደንት ኢሳያስ ኣብቲ ቃለ መጠይቕ ናይ ብቀዳማይ እዛ ወርሒ ጥሪ ምስ ኤሪ ቲቪ ዝገበሮ እውን እቲ ኣብ ኢትዮጵያ ጥራሕ ዘይኮነ ኣብ ሱዳን እቲ ማዓስከራት ስደተኛታት ዝበሃል እኮ ንሱ እዩ ስርሑ። ምስዳዕ ነው ነቲ ተጋውሕ ኣሜሪካ ካ ትቕበል ኣላ ኢሎማ፣ ዋ ክንድዚ ወሲዳ ሓንቲ ነፋሪት ምልእቲ ያላ ርክብ ኣርክብ ተባሂሉ እቲ መንእሰይ ኣብ ዘይሓሰቦ መደብ ኣትዩ፣ ከይተቐደምካ ሕጂ እታ ዕድልካ ዘላ፣ ብዝተፈላለየ መልክዕ ካ እቲ ካምፔን ዝካየደ ብስቱርን ዘይስቱርን ሳትል ብዝኾነ መንገዲ ዋላ ኣብ ውሽጢ ኣስመራ እውን ነዚ ዘጋውሑ ሃሱሳት ከዓ ኣለዉ። ነዚ መንእሰይ ብቐንዱ ብፀቕጢ ናይ ኣሜሪካ እዘን ብዙሓት ሃገራት ናይ ኤሮጳ ብላንኬት ፖለቲካል ኣሳይለም ኤርትራዊ ኢሉ ዘመፀ፣ በቃ ንስኹም ናይ ፖለቲካ ፀገም ኣለኩም፣ ስለዚ ፖለቲካል ኣሳይለም ንኤርትራውያን ይወሃብ ተባሂሉ ብፀቕጢ ዝተገብረ ሕጂ ድሒረን እተን ሃገራት ኤሮጳ ሪቫይዝ ክግበር ኣለዎ። እዚ ኣብ ኤርትራ እዚ ሽግር ናይ ፖለቲካ የለን፣ ሽግር ናይ ቁጠባ ክህሉ ይኽእል፣ ንሱ ከዓ ካልእ መፍትሒ ኢና ክንገብረሉ ዝግባኣና። ምስ ኤርትራ ሽርክነት ጌርና እቲ ቁጠባ ከመይ ገይሩ ዓቢ፣ ጆብ ኦፖርቹኒቲስ ከመይ ገይሩ ዝያዳ ይድንፍዕ ኢልና ዳ ኢና ክንሕዞ ዘለና እምበር እዚ ሃገራዊ ኣገልግሎት ይኹን ካልእ ዝኾነ ይኹን ናይ ፖለቲካ ምኽንያት የለን። ሪቫይዝ ክንገብሮ ኣለና ዝብል ድምፅታት ይበዝሕ ኣሎ። ምስክርነት ናይዚ ብዙሓት ኤርትራውያን እቶም ዕቑባ ዝሃብናዮም ቫኬሽን ዓዶም ይኸዱ ኣለዉ። ዓመት ዓመት ኣብኡ ከይዶም ተመርዕዮም መፁ። እዚስ ምስጢር ኣይኮነን። ኣብ ስዊትዘርላንድ ከምኡ ዝብል ፀብፃብ ኣቕሪቦም። ኣብ ኔዘርላንድ እውን እዚ ሕጂ ስታይ ዝገብር ዘሎ ሓንቲ ኣምባሳደር ናቶም ፀብፃብ ምስክርነት ከምኡ ኢላ ኣሕሊፋ እያ። ኣብ ዴንማርክ ከምኡ፣ ኣብ ዓዲ እንግሊዝ ከምኡ። እዚ ድምፅታት እዚ እናዓበየ እዩ ዝኸይድ ዘሎ። እዚ ናይ ኢሚግሬሽን ፖሊሲ ናትና ግጉይ እዩ ዘሎ። ሰምታይ ኣብ ውሽጢ ፖለቲካ ናይ ኤሮጳ ከዓ እቲ ናይ የማናይ ክንፊ ሰልፍታት ኒዮናዚ በሎ፣ ፋሽስት በሎ፣ ናሽናሊስት በሎ፣ ኢሚግራንትስ ተጎቢእና እዛ ዓዲ እዚኣ ናይ ፅንሕ ኢላሲ ብእስላምን ብኣፍሪቃውያንን ዝተዓብለለት ክትከውን እያ። መግትኢ ክግበረሉ ኣሎ። እዚ በዓል መርክል በዓል ሆላንድ ክኽተልዎ ዝፀንሑ ፖሊሲታት ኣወፃፅኣና ኣይኮነን ኣብ ምባል ደረጃ በፂሖም ኣለዉ። ስለዚ ክገርመና የብሉን። ቫቲካን ከምኡ ተበለ ስኢሉ ሕሰር ኢልዎ። እንታይ ከ ኣብ ከምዚ ዘእቱ ነይርዎ እሞ እቲ ናይ ሃይማኖት ትካልሲ እዚስ ንመንግስትታት ንገለ ከዓ ኣይምልከተን እምበር፣ ግን ስለ ዘይሰማዕኳ እታ ፈነወ ዝንትን ክብል ኣይክእልን። ኣብዛ ስፔሲፊክ ፍጻመ እዚኣ ግን ከምኡ እዩ። እቲ መደብሲ ንነዊሕ ክስራሓሉ ዝፀንሐ ስትራቴጂክ ዲፖፑሌሽን ዓቕሚ ናይቲ ሃገር ናይቲ መንእሰይ ኣፀንቂቕካ ንፍልሰት ዝጥዕም ኣገባባት እናወደብካ እቶም ሂማን ትራፊከርስ ንዕኦም ዝምችእ ኩነታት እናፈጠርካ እቲ መርበባት ኣብ ሊብያ ከመይ ጌርካ ተስርሖ፣ እቲ ሜዲተራንያን ክሰግሩ ከለዉ ንዕኦም ዝቕበሉ ኣቐሽትን ካልኦት ናይ NGOs ገለ ዝበሃላ ንዕኡ ዘወዓውዓ ናይ ሚድያ ስታይ፣ እዚ ኩሉ ሲ ኮንሰርትድ ካምፔይን እዩ ክካየድ ፀኒሑ ነው። ኣቢሉ ኣቢሉ ግን ናብ ፍሽለት ገፁ መብዛሕትአን ሃገራት ኤውሮጳ ሕሳባት ናይ ኣሜሪካ ንቐድም ግዳያት ንኸውን ኣለና ንሕና መግትኢ ይግበረሉ ናብ ምባል እዮም በፂሐን። ንዓና ንኤርትራውያን ጥራሕ ዘይኮነ ከዓ እዚ ከዓ ናይ ሶርያ ኩነታት ኣሎ፣ ናይ ካልኦት ሃገራት ጉዳያት ኣሎ። ሕጂ እውን እናነቃሓሉ እየን ዝመፃ ዘለዋ ሃገራት ኤውሮጳ። መብዛሕትኡ እዚ ኤርትራዊ ኢሉ ዝኣቱ ዘሎ 60% ዘይ ኤርትራዊ እዩ፣ ኢትዮጵያውያን ወይ ሶማልያውያን እዮም። ስለዚ ክንግራህ የብልናን። ዝብሉ ሓይልታት ድምፅታት ከዓ በዝሑ ኣለዉ። በንፃሩ እቲ ሃገር ዋላ ሓንቲ ዝገበርናላ ክሳ የለን፣ ይቕፅል ኣሎ፣ ኣየዳኸምናያን፣ ሓይል ኣላ፣ መሊሳ እኳ ደኣ ትሕይል ኣላ። ስለዚ ኢልና ግዜናን ሪሶርስ ናትናን ኣይነባኽን ናብ ምባል እዮም ዝኣትዉ ዘለዉ። ኦፍኮርስ ሕጂ እቶም ደለይቲ እከይ መጋበርያ ናይ በዓል ፋንራይሰን ኮይኖም ክሰርሑ ዝፀንሑን ፋንራይሰን ንባዕላን ኖ ኖ ኖ ኖ ገና ኣሎ እቲ ዲክታቶርያዊ ስርዓት፣ እሱ ከይተኣልየ ናይ ፖለቲካ ሕቶ ኣሳይለም ክቕፅል ኣለዎ። እንታይ እንጀረአን ክዕፀወን እዩ። ናይ እንጀራ ጉዳይ ከዓ እዩ ንዐአን መዓት ገንዘብ እየን ዝምወላ ብጉልባብ ናይዚ። ስለዚ ንሳቶም ዓውዓው ክብሉ እዮም። ግን እቲ ፖሊሲታት ናይ መንግስቲ ከዓ ከምዚኣቶም ዘብልሲ ኣይኮነን። ኣየወፃፅኣንን እዩ፣ ንረብሓ ኣይኮነን እዩ ድሕር ኢላ ሓንቲ ሃገር ደምዲማ ዝወጨጩ ወጭጩ እዞም ኣኽላባት እቲ ፖሊሲ ሲ ዝፅሎ ኣይኮነን። ንክጥዕሞም ምናልባት ስኢሎም የጋውሕዎ ኮኑ፣ ዓውዓው ከም ዝብል ከም ዝስማዕ ገብርዎ ኮኑ። ኢቨንቹዋሊ ግን እቲ ናይ ፖሊሲ ሽፍት ይመፅእ ከም ዘሎ ኣብ ኤሮፓስ እቲ ኣንፈት ብሩህ እዩ፣ ናብኡ ገፁ እዩ ዝኸይድ ዘሎ። ንርኢ ከዓ ሕጂ በዓል ሆላንድ በዓል መርክል ብሰንኪ ዝተኸተልዎ ጉጉይ ፖሊሲ እዚ ናይ ኢሚግራንት ኢሹ ንባዕሉ ኣብ ስዕረት ገፁ ይወስዶም ኣሎ፣ ይርእይዎ ኣለዉ። ሆላንድ ብቐዳማይ ይኮን ክላ እያ ወፂኣታ። ኣብኡ ሲ ከቢድ ፍርሒ እዩ ነይሩ። መን እዩ ዝበሃል እቲ ናይ የማን ኒዮናዚ ብዙሕ ሰዓቢ ይረክብ ኣሎ፣ ክስዕር ይኽእል እዩ ዝብል ብርቱዕ ፍርሂ ነይርዎም። እዚ ናይ ትራምፕ ምምራፅ ኣብ ኣሜሪካ፣ እዚ ናይ የማን ሓይልታት፣ እዛ ለፔን ትበሃል ሕጂ ፈረንሳ ከመይ እዩ ክኸውን? ኣብ ጀርመን እውን ቀስ ኢልና ክንሪኦ ኢና፣ እቲ ምርጫ መፅእ ኣሎ። ግን ፈጥፈጥ ኣቢልዎም ኣሎ፣ ኣፍሪሕዎም ኣሎ። እቶም መጋበርያ ናይዚ ኮይኖም ኦሆ ክብሉ ዝፀንሑን ንኤርትራ ግዳይ ክገብርዋ ዝፀንሑን። ስለዚ ንኤርትራ ንክጥዕማ ኢሎም ዘይኮኑ ንናይ ገዛእ ርእሶም ናይ ፖለቲካዊ ቀፃልነት እውን ትሬት ይኾኖም ስለ ዘሎ ሪቫይዝ ክገብርዎ ክግደዱ እዮም ኣቢልካ ኣቢልካ። ስለዚ ኣብዚ ንፁር እቲ መረዳእታና ኩሉ ዝግበር ፈቲኖም፣ ሂውማን ትራፊኪንግ ፈቲኖም፣ ሂውማን ራይትስ ፈቲኖም፣ ሳንክሽንስ ፈቲኖም፣ ንሱ እናተዳኸመ እናተዳኸመ ምስ መፀ ፈትዮም ዘይኮኑ ከይፈተዉ ክጎስምዎ እቲ ሚስጋይድድ ፖሊሲ ናቶም ሪቫይዝ ክገብርዎ ክግደዱ እዮም። ምስ ኤርትራ ከዓ ብጀካ ሃናፂ ፅምዶ ምግባር ካልእ ዘወፃፅእ መንገዲ የለን ኢሎም ኣንፈት ናይ በዓል ፊንላንድ እናተኸተሉ ምሕፅንታ ናይ Sane Voices of Sanity ናይ በዓል ኣምባሳደር ኢቅባል ጃዝባይ ናይ ሳውት ኣፍሪካ እናተሰምዐ ዝኸደሉ መድረኽ በፂሕና ከም ዘለና ክንጠራጠር የብልናን። እሞ እቲ ግላስ ሃፍ ኤምቲ ዘይኮነ ሲ ሃፍ ፉል ከማን ዘይኮነ ትሪ ኮርተርስ ፉል እናመልአ እናመልአ ይኸይድ ዘሎ ናይ ኦፕቲሚዝም ኩነታት ከም ዘለና ክንርዳእ ብግቡእ ከነብል ኣለና። ሶ እዚኣ ብምባል እምበኣር ንምጥቕላል እተን ሰለስተ ሕቶታት ርእይቶታት ተኣሳሰራ ስለ ዝኾና ኣተሓሕዛና ሕጂ ከመይ ክኸውን ኣለዎ? እቲ ዝተዋህበ ለበዋ ርእይቶ ኩሉ ቅቡል እዩ። ንሕና ከም ሃገራውያን ልዕሊ ዝኾነ ይኹን ንዲሞክራሲ ንጣበቕ ኢና። ንሕና እዚ ስኢሎም ከደናግሩ ንዲሞክራሲ ዶ ንገለ ዝብሉ ዘለዉ፣ we are first and foremost advocates፣ ተጣበቕቲ ናይ ዲሞክራሲያዊ እህን ሚህን ልዝብን ንሕና ኢና። እዚ ግን ብዋጋ ናይ ሃገራዊ ረብሓናን ናይ ሃገራዊ ናፅነትናን ልኡላውነትናን ክኸውን ዲሞክራሲያዊ ናይ ምዕንጅሉታት ኣይከነፍቅድን ኢና። እዚኣ ንፅርቲ ክንገብራ ኣለና። መባእታ ናይ ዲሞክራሲ ኸ እሂን ሚሂን ልዝብ እዩ። ሃገራዊ ረብሓ ኣብ ዋጋ ዕዳጋ ከየእተኻ፣ ተቃውሞ ኣለኒ፣ ኣብ እዝን እዝን ፖሊሲ ምትዕርራይ ክግበረሉ ኣለዎ ኢሉ ብሃናፂ መንገዲ ዝመፅእ ዝኾነ ሃገራዊ መርሓባ ኢልና ክንቅበል ክንክእል ኣለና። ጉድለታት መንግስቲ፣ ዝኾነ መንግስቲ ኣብ ዓለም ፍፁም ዝበሃል ፐርፌክት መንግስቲ የለን። መንግስቲ ኤርትራ ከዓ ምስዚ ኩሉ ናይ ኩናት ኩነታት፣ ናይ ተፃብኦ ኩነታት ድኽመታት ከም ዘለዎ ይግንዘብ። ንዕኡ ከዓ እናፈወሶ፣ እናመዓራረዮ፣ እናመሓየሾ ይኸይድ። መርሓባ ኢሉ ክሰምዕ ከዓ እዝኑ ክፉት እዩ። ኣብዝን ኣብዝን ጉድለት ኣለካ ምስ ዝብሎ ሓፋሽ፣ voice of the people, vox populi, vox Dei ዝብል ናይ ጥንታውያን ላቲናውያን ምስላ ኣሎ፣ ናይ ሮማውያን። The voice of the people is the voice of God። ንሕና ኤርትራውያን ልዕሊ ዝኾነ ይኹን ነዚ ንፈልጦ ኢና። ድምፂ ሓፋሽ እዩ እቲ ድምፂ ሓቂ። ንሓፋሽ ክትሰምዕ ኣለካ ኩሉ ግዜ፣ ንሓፋሽ ከተኽብር ኣለካ። ርእይትኡ ተቃውሞ እንተለዎ፣ ኣበራትካ እዝን እዝን ጉድለታት ኣለካ ይብለካ እንተሎ፣ ንሱ እዩ ፅቡቕ መረፅየን ናትካ፣ መስትያት ናትካ። ድምፂ ሓፋሽ እንድሕር ዘይትሰምዕ ኮንካ ኣኺሉካ ዕርብ ወዳቂ እዩ ዝኾነ ይኹን ስርዓት። ነዚ ስለ ዝግንዘብ እዩ ህዝባዊ ግንባር ኣብ ነዊሕ ጉዕዞ ናይ ታሪኹ ክሳዕ ሕጂ ኣፅኒዑ ስለ ዝሓዞ፣ ድምፂ ናይ ህዝቢ፣ ድምፂ ሓፋሽ ስለ ዘኸብር ከዓ እዩ ተኣማሚኑ፣ ማሚቑ ምስ ህዝቡ፣ ምዩቕ ከይበለ፣ ሸለብ ገለብ ከይበለ ዝኸይድን ዝቕፅልን ዘሎ። እሞ ዝኾነ ይኹን ሃገራዊ ሕቶ ልኡላውነት ሃገር፣ ሕቶ ናፅነት ሃገር ኣብ ዋጋ ዕዳጋ ክሳዕ ዘየእተወ፣ ምስ ናይ ወፃኢ ናይ ግዳም ሓይልታት ተመሻጢሩ ንመንግስቲ ኤርትራ ከዳኽም ክሳዕ ዘይፈተነ፣ እታ ቀያሕ መስመር ናይ ክድዓት ክሳዕ ዘይሰገራ፣ ኣብ ውሽጢ እቲ ገፊሕ ሃገራዊ ደንበ ኩሉ ዓይነት ርእይቶታት ክመፅእ መርሓባ ክንብል ክንክእል ኣለና። ኢንተርቴይን ክንገብር፣ ኢሂን ምሂን ክንበሃሃል፣ ፍልልያት ናይ ርእይቶ ኩሉ ባህርያዊ ምዃኑ ተረዲእና ንኩሉ ወሳይ ሓቋፊ ዝኾነ መድረኽ ከነብል፣ ባይቶ እዩ፣ ባይቶ ዓዲ ከዓ ኩሉ ወዲ ዓዲ፣ ዜጋ ናይቲ ዓዲ መሰሉ እዩ ርእይቶ ክህብ። ስለዚ እዚኣ ባይቶኣዊ ዲሞክራሲ ኣብ ባህልና፣ እቲ ነዊሕ መስርሕ ናይ ቃልስና ዘጥረናዮ ክብርታት ከዓ ስለ ዝኾነ፣ ልዕሊ ዝኾነ ይኹን ተጣበቕቲ ናይ ዲሞክራሲ ንሕና ምዃንና ተገንዚብና ንከምዚ ዓይነት ሃሁ ምፍጣር እቲ ናይ ፓልቶክ ክመቻቻእ ክኽእል ኣለዎ። ጌጋ ዝገብር ዝነበረ ሓደ እዋን ካብ ጌጋይ ተማሂረ እየ፣ መእረሚ ይኹን እዚ ጌጋ ናተይ እሞ ኢሉ ክምህረልካ ዝመፅእ ከዓ ዋ ሓንጎፋይ ኢልካ ክትቅበሎ ኣለካ እምበረይ። ስለምንታይ፣ መለበምን ኣይግበርካ መለበምን ኣይኽላእካ ስለ ዝኾነ እቲ ነገር። ለባማት ኣቦታት ቀደም ዝመሰልዎ ባይታ ዘይወድቕ ዘረባ፣ መለበምን ኣይግበርካ፣ ግን ካብ ኮነ ግን ከዓ መለበሚ ከዓ ይኽላእካ። ስለዚ ተጋግየ ነይረ፣ ኣብ ከምዚ ሓቂ መሲሉኒ፣ ግን ኣቢለ ኣቢለ ኩሉ ላዕልን ታሕትን፣ ተደመሮን ዝጎደሎን ኣገናዚበ ተረኣኽዎ፣ ህዝባዊ ግንባር ጥራሕ እዩ እቲ እንኮ ዋሕስ ናይ ሃገረ ኤርትራ ኢሉ ምሳኻ ኮይኑ ክምክት ንዝመፅእ ሓንጎፋይ ኢልካ ትቅበሎ ኣለካ እምበረ። ጌግኡ ዘይተረድአ ግን ሕቶታት ኣለኒ ንዝብል ከዓ እንታይ እዩ እቲ ሕቶታት ክትሰምዖ ኣለካ። እዚ ምባል ግን ነቲ መድረኽ ከዓ ንዕኦም፣ እቶም ደለይቲ እከይ ተቋመርቲ ክጨውይዎ ከዓ ተፍቅድ የብልካን ማለት ሲ፣ ዶቡ ዝሰሓተ ሃይጃክ ክገብርዎ ኢሎም ኮነ ኢሎም ዝፍትኑ እውን ኣይክሰኣኑን እዮም። ስለዚ ነዚኦም ቀይሕ ካርታ ሂብካ ወይ ካብቲ ሩም ባን ምግባር ካልእ ኣማራፂ የብልካ። ምስ ናይ ክድዓት ስታይ ግን ኣብ ትሕቲ ዝኾነ ይኹን እዋን ዘተ የለን። እዚኣ ንፅርቲ ክትከውን ኣለዋ። ከዳዕ መስመር ሒዙ ዝጓዓዝ ምፍላጥ፣ no dialogue whatsoever። እታ ዲሞክራሲ ኣብኣ ኣብቂዓ እያ። እዚ ኣብቲ ናይ ቀዳማይ ፀላኢ ደረጃ ተሰሪዑ ዘሎ እዩ። ንዕኡ ንቀዳማይ ፀላኢያ ከመይ ገይራ ከም ትምክቶ ኤርትራ ከዓ ፅቢቓ እንዳዕዲዓ ትፈልጥ እያ። ዎርኒንግስ ወሃቦ፣ መጠንቀቕታ ወሃቦ፣ መጠንቀቕታ ዘይሰምዐ ግን እንታይ ዓይነት እታ ተዓፃፃፍን ተመጣጣንን ስጉምትታት ወሲዳ ከም ተፍሽሎ፣ ነቲ ናይ ክድዓት ናይ ሓምሻይ መስርዕ ዝዋፈር ባእታ ሃሱስ ፅቡቅ ጌርና ንፈልጥ ስለ ዝኾነ፣ ኣብዚኦም ምስዚኦም ዝኾነ ይኹን ዳያሎግ ዝበሃል እውን የለን። ግዜና ኣይነባኽን። Let us be very clear፣ ንፁር ንኹን። ሓንሳብ እታ ናይ ክድዓት መስመር ብፍላጥ ኣትዩ ኣብኣ ዝቋማጣዕ፣ እዚ ምስቲ ቀዳማይ ፀላኢኻ ዝስራዕ እዩ። ምስ ወያነ ዳያሎግ ዘግብር የብልናን። ምስ ሃሱሳት ናይ ወያነ እንታይ ኣምሲልና ኢና ዳያሎግ ንገብር? ዝተደናገረ እንተሎ ግን፣ ዘይበርሃሉ እንተሎ ግን፣ ነቲ ሕቶ ናይ ሃገራዊ ናፅነትን ሕቶ ናይ ሃገራዊ ልኡላውነትን ኣብ ዋጋ ዕዳጋ ዘየእቱ ክሳዕ ዝኾነ፣ ዝኾነ ይኹን ሕቶ ክመፅእ ፍቑድ እዩ። መርሓባ ኢልና ክንቅበሎ፣ ክንሰምዖ፣ ክንካትዖ ኣለና። ካብ ክትዕ እዩ ከዓ እቲ ሓቂ ኣቢሉ ኣቢሉ ተፈርፊሩ ዝወፅእ። ማለት ኣብቲ ዳያሌክቲካል ፕሮሰስ ክንኣምን ክንክእል ኣለና። ረፅሚ ናይ ተፈላለየ ሓሳባት፣ ካብቲ ረፅሚ እቲ ሓቂ ተኮሊዑ መጨረሻ ይወፅእ። So ክትዕ ኣይፅላእን እዩ። ዲቤት፣ ዳያሎግ፣ ዲስካሽን፣ እዚ መርሓባ። Within the framework፣ ኣብ መቓን ናይቲ ሃገራዊ ናፅነትን ልኡላውነትን ክሳዕ ዝኾነ፣ ክሳብ ዘይተንከፈልና ነዚ። ኪንዮ እዚ መቓን ወፂኡ ኣብቲ ደንበ ናይ ክድዓት ኣትዩ ዘብል ግን እዚ ዳያሎግ ኣይኮነን። ካልእ ዓይነት ዳያሎግ እዩ ምስኡ። I don't want to say እታ ቃል። ዳያሎግ ብካልእ መልክዕ ትቕፅል ምስኡ። ብካልእ መልክዕ ዳያሎግ ከዓ እንታይ ምዃኑ ኣይጠፍኣኩምን እዩ። ንለባም ኣምተሉ ከም ዝበሃል እሞኒ ኣብዚ ንፁር ኣተሓሕዛን ኣረዳድኣን ይሃልወና። እቲ ናይ ፓልቶክ መድረኽ ከዓ ብከምዚ መልክዕ ምስ ንጥቀመሉ ኢና ዝያዳ ኣድማዒ ክንገብሮ ንኽእል። እሞ ኣነ ወዲአ ኣለኹ። ሕጂ ክንመሳገን ከመይ እቲ ኣገባብ ንገሩና። ከምዚ ናይ ኣቦታትኩም ኣዴታትኩም ተመሳጊንካ እንድዩ ውራይካ ዝውዳእ ኩሉ ግዜ። የቐንየልና ኢና ክንብለካ፣ ብጣዕሚ ነመስግን። ኩሉ ሻዕ እንዳመፅኹም ኣፕዴት ክትገብሩና ከዓ ክንውከሰኩም ኢና፣ ኣብ ሓድሽ ነገር ክርከብ እንከሎ። ስለዚ የቐንየልና፣ ብጣዕሚ ነመስግን። ከመስግኑኻ እዮም ማለት እዮም። ንስኻ ከዓ ናይ መጨረሽታ ብዛዕባ እቲ ትብሎ፣ እቲ ናይ ፓልቶክ ክንጥቀመሉ ከም ዘለና፣ ፓልቶክ ብፍላይ ብወያነ ዝምዋላ ኣለዋ ፓልቶክ ሩማት። ስለዚ ምስኦም እዩ እቲ ግጥምና ዘሎ። ስለዚ ንዕኦም ነቲ መንእሰይ መጀመርያ ብፍላይ እቲ ኢዱ ክህብ ወረቃቅቲ ኢሉ ዝኸይድ ናባና ክመፅእ ኣይክእልን እዩ። ምክንያቱ ወረቀቱ ክሳዕ ዝረክብ ናብኦም ኣይትኸይዱ ኢሎም ከብልዎም ከለዉ፣ ሕጂ ንሕና ግደ ክኸውን ኣለዎ። ንሕና ከዓ እቲ ዝህብዎም ብፍላይ ዝለንቅነ ዝቐነየ ብዛዕባ ታሪክ ናይ ኤርትራ ዋላ ነቲ ታሪክ ገድሊ ኤርትራ ብጣዕሚ ሕማቕ እዮም ከብልዎም ጀሚሮም። ዋላ ድሕሪ ተስተውዕለሉ ኣለካ እውን ኣጋዕዚ ዝበሃል ነገራት መፅዩ፣ ንሕናን ትግራይን ሓደ ኢና ዓይነት ብኩሉ እዮም ዝመፁና ዘለዉ። ስለዚ ንሕና ከዓኒ እንዳመፀኹም ንስኻትኩም ከዓ እዚኣ መብርህታት ክትህቡና ክንሓተኩም ከለና ከተተሓባበሩና ኣለኩም። ምክንያቱ ሓደ ሓደ ግዜ ይውሕደና ኣሎ እቶም ናይቲ ከምቶም ክትምህሩና ትኽእሉ ሰባት ቁሩብ ሓደ ስለ ዘለና ኣብ ንሓተሉ ግዜ መፂኹም መብርሂ ክትህቡና ተስፋ ንገብር። ቀሊል ስራሕ ኣይኮነን፣ ወያነ መጨረሽታ ስለ ዝኾነ ናይ ብሓቂ ኩሉ እዮም ዝገብሩ ዘለዉ። ዳርጋ ፐቲሽን ሙልኡ እሞ ብሽም ናይቶም ተቋመርቲ ኢልና ክንዘምት ክንወቅዕ ዶ ዋላ ክንወርር ዶ ዓይነት ዘረባታት ብዙሕ እዩ ዝካየድ ዘሎ። ስለዚ ኣብኡ ንስኻትኩም እውን ቁሩብ እዝንኹም ተኣሽሙ ግብር ኣብሉ እሞ እንድሕር ሓበሬታ ኣሎ መፂኹም ክትሓባበሩና ብወገነይ የቐንየልና፣ ብጣዕሚ ነመስግን። ካልእ መዓልቲ እውን መፂኻ ከምዚ ዓይነት ሓበሬታ ክትበና ተስፋ ንገብር። ተወርዋሪ፣ ተወሳኺ ተለካ ኣብዚኣ ንዓኻ። በቃ ግዜኻ ሰዊእኻ ኣብዚ መፂኻ ዓቢ ትምህርቲ፣ ብጣዕሚ ብጣዕሚ እየ ደመስግነካ። መብዛሕትኡ ሰብ ክከታተለካ እንድሕር ደልዩ እውን ናብቲ ናትካ ትዊተር ቀፃሊ ኢኻ ትፅሕፍ፣ ቀፃሊ ኢና ንከታተለካ። ስለዚ ብሽም ኩሉ እዚ ኣብዚ ገዛ ዘሎ፣ ብሽም ኣድሚናት፣ ብሽም ቶም ኩሎም መናእሰያት ዓሚቕ ምስጋና ከቕርበልካ ይፈቱ። ኣብ ቀፃሊ እውን መፂኻ ከምዚ ስፍሕ ዝበለ ትምህርታዊ ሓበሬታ ክትበና ልዕሊ ተስፋይ ዓብዪ እዩ። ስለዚ ብጣዕሚ የመስግነካ ማለት እዩ። Thank you። እቲ ምምስጋን ክቡር ባህልና ስለ ዝኾነ እምበር ምስጋና ብዙሕ ዘድሊ ኣይኮነን። ግን ዘፅንሑልና ክቡር ያታ ናይ ኣበው ናይ ኣቦታትና ኣዴታትና ስለ ዝኾነ ምምስጋን ተማሳጊንካ ውራይ ምዝዛም ግቡእ ስለ ዝኾነ የቐንየለይ ክብል ኣነ እዚ ዕድል ስለ ዝሃብኩምኒ ሓሳባተይ ክካፈል ምሳኹም። ኣብ ዝኾነ ይኹን ግዜ እዋን ብዝኾነ ኣርእስቲ ክንዘራረብ፣ ክንዛተ፣ ይህን ምሂን ክንበሃሃል ከዓ ነቕርብ እየ። ካልኦት እውን ከምኡ ብፆተይ ቅሩባት ምዃኖም ረጋግፀልኩም እሞ ቀፅሉ። እዚ ኣገዳሲ መድረኽ እዩ። ሎሚ ሳላ ቴክኖሎጂ እቲ ናይ ይህን ምሂን ባይቶኣዊ ልዝብና ሰፊሑ ኣሎ። ብግቡእ እንጠቐመሉ። ቴክኖሎጂ ፀጋታት የምፃልካ፣ ቴክኖሎጂ እውን ዳውንሳይድ ናቱ እውን ኣለዎ። ንሱ ኢሉ ንናይ ቤላቤሎ ንፀለመን ንስነ ኣእምራዊ ኩናትን ንጥቀሙሉ ፀላእትና። ስለዚ ንስኻትኩም ነዚ ብግቡእ ተገንዚብኩም ከይተሓለልኩም እዚ ሃገራዊ ገስጋሲ ዲሞክራሲያዊ መድረኽ ምኽፋትኩም እሞ ግዜኹም ዓቕምታትኩም ሰዊእኩም ትገብርዎ ዘለኹም ኣካል ናይቲ ሃገራዊ መኸተ ስለ ዝኾነ ኣይትተሓለሉ፣ ቀፅልዎ። ነቶም ኩሎም ሎሚ ኣብዚ ክፍሊ እዚ ይኹን በቲ ላይቭ ስትሪም ናይ ፌስቡክ ክትከታተሉና ዝወዓልኩም ብፅሞና ዝሰማዕኩም ኣገደስቲ ሕቶታት፣ ርእይቶታት ዘበርከትኩም ነቲ ክትዕ ንክዓሙቕ ተወሳኺ ሓገዝ ዝሃብኩም ኩልኩም ብልቢ የመስግነኩም። መኸተና ነሕይል። ኣብ ኣዝዩ ትስፉ ኩነታትን ብሩህ መጻኢን ከም ዘለና ተገንዚብና ከይተዛነና ናይ ተጻባእቲ ዓቕምታት ከየነኣኣስና ግን ኣዚና ከዓ ከየተዓባበና ውሽጣዊ ዓቕምና ናትና ከዓ ኣንደር ኤስቲሜት ከይገበርና at the same time ኦቨር ኤስቲሜት ከይገበርና ኩሉ ውሃ ዘበለ ውዳቤ ዝተርፈና የለን ክንብል ዘይኮነሲ ዝያዳ ክንሰርሕ ቅዱስ ሃገራዊ ኒሕን በቲ ወትሩ ምሳና ኮይኑ ኣብ ፅንኩር ይኹን ኣብ ብሩህ ኩነታት መራሒ ቀንዴል ዝኾነና ናይ ሰማእታትና ሕድሪ ከይጠለምና ንዕኡ ፅኒዕና ብምሓዝ መኸተናን ቃልስናን ንቅፅሎ ንኩላትና እላቦ ማለት እዩ። ደጊመ ደጋጊመ መስግነኩም። ዘላለማዊ ዝኽሪ ክብሪ ንሰማእታት ኤርትራ። ዓወት ንሓፋሽ። ምክውታት ነቲ ጉዳይ ንኤርትራ ዘይኮነ ጠቐነ ፈብሪኽካ ንግብረ ሽበራውያን ናይ ሶማል ትሕግዝ እያ ዶ ገለ ኢልካ ንዕኡ ዘራጉድ ከዓ ብድሕሪት ከዓ ንጅቡቲ ተኳቲኽካ ዘይነበረ ናይ ዶብ ምስሕሓብ ከም ተለዓዕል ተገይሩ ብሰንኪ እዚ ክልተ ምክንያት እገዳ ከም ዝፀዓነላ ኣብ 2009 ገይሮም ማለት እዩ። እቲ ቀንዲ ምክንያት ናይቲ እገዳ ብቐንዱ ንኤርትራ ንምድኻም ኣቢልካ ኣቢልካ ከዓ ነቲ ጉዳይ ናይ ዶብ መዕለቢ ከም ዘይግበረሉ እቲ ናይ ኢትዮጵያ ኦኪፔሽን ጎበጣ ተረሲዑ ከም ዝተርፍ ጌርካ ኣብ ዝተናወሐ ብቁጠባን ብካልእን ብናይ ስታይን ነቲ መንግስቲ ኣዳኺምካ ርሕሞሽ ኢሉ ከም ዝወድቕ ምግባር እዩ እቲ ውዲት። ካልእ ዋላ ሓንቲ መግለፂ የብሉን። እዚ ኩሉ ከዓ ኣብ እቲ ናይ ዊኪሊክስ ዝለሓኾ ድሓር ዝተቓልዐ ዶኪመንታት ዝግበር ዝነበረ ርክባትን ምፅሓሓፋትን ኣብ መንጎ ሱዛን ራይስ፣ መለስ ዜናዊ፣ ናይ ኣሜሪካ ሰበ ስልጣን ወዘተ ወዘተ ኩሉ ጋህ ኣቢሉ ኮሊዑ እዩ ዘርእየካ። እቲ ውዲት ሲ ካልእ ዝኾነ ይኹን መግለፂ ክርከበሉ ይኽእል እዩ። እቲ ጂኦፖለቲካዊ ኣተሓሳስባ ወይ ረብሓ ኣለና ኢሎም ዝሓስብዎ ኣሜሪካ ሚስጋይድድ እዩ። ኦፍ ኮርስ እቲ ረብሓ ቢሉ ቢሉ እውን ረብሓ ናቶም ዝዕቅብ ኣይኮነን። ኤርትራ ርኹመሽ ኢላ ትወድቕ ቀላል ሃገርን ቀሊል መንግስቲ ከም ዘይኮነ ህያው ምስክር እዩ እዚ ሕጂ ዘለናዮ ኩነታት። እንተኾነ ኣዳኺምካ ነቲ ናፅነት ናይ ኤርትራ ሪቨርስ ንምግባር ንምግምጣል ኤርትራ ልኡላውነታን ናፅነታን ከም ዝስረዝ ኮይኑ እንደገና ኣካል ናይ ኢትዮጵያ ንክትከውን ዝግበር ፀቕጥን ሽርሕታትን ተፃብኦታትን ውዲትን እዩ። ካልእ ዋላ ሓንቲ መግለፂ የብሉን። እቲ ጂኦፖለቲካዊ ቁርቁስ ሲ በቲ ገፊሕ ስእሉ ክንሪኦ ክንክእል ኣለና። ስለዚ ኤርትራ ካልእ ኣማራፂ የብላን። ኣብ ሕጋውነት ተመርኩሳ መኸተኣ ምሕያል ጥራሕ እዩ። ነዚ ከዓ ብግቡእ ህዝቢ ኤርትራ ከሎ ገና ነቂሕሉ ብዙሕ ትንታነ ከይተዋህቦ እውን ኣብ ጉዳይ ልኡላውነት ኣብ ጉዳይ ናፅነት ናይ ሃገር ዋጋ ዕዳጋ ዝገብር ህዝቢ ከም ዘይምዃኑ ብርኡይ ኣብ ዝሓለፈ ከካይዶ ዝፀንሐ ሓያል መኸተ ኣመስኪሩ ኣሎ። ዝኾነ ይኹን ኤርትራዊ ንጉዳይ ናፅነትን ልኡላውነትን ኣብ ዋጋ ዕዳጋ ከእቱ ኣብ ልዕሊ ሃገሩ ሳንክሽንስ ወይ እገዳ ንክግበር መፀዋዕታ ክገብር ዘይውዕሎ ተግባር እዩ። እዚ ክቡር ሕድሪ ናይ ሰማዕታት ምጥላም ክድዓት ከዓ እዩ። ካልእ ዝኾነ ይኹን መግለፂ የብሉን። ኣነ ቃወሜ ነዚ መንግስቲ ትብል ትኽእል፣ ግን ኣብዘን ክልተ መሰረታዊ ጉዳያት ንፁር መርገፂ ተዘይብልካ እሞ ምስቲ ፀቕጥን ሽርሕታትን ኣብ ልዕሊ ኤርትራ ዝገብር ሓይልታት ትዋሳእ ኣዲስ ኣበባ ትመላለስ ተኮይንካ ከዳዕ ጥራሕ ኢኻ ትበሃል። ካልእ ዝኾነ ይኹን መግለፂ የብሉን። ከም ኣብቲ ናይ ክድዓት መስመር ዘለካ ከዓ ምስቲ ቀዳማይ ፀላኢ ተሰሪዕካ ግቡእ ቦታ ክትሕዝ ኢኻ ማለት እዩ። እዚአን ብንፁር ነቂሑለን ህዝቢ ኤርትራ ብከቢድ ረዚን መስዋእቲ ዝመፀት ሃገር ኣብ ዋጋ ዕዳጋ ክትኣቱ ኣይነፍቅድን ኢና ኢሉ መኸተ ክገብር ፀኒሑ። ሎሚ ዋላቶም ኣብ ደገ ተወሊዶም ዝዓበዩ መንእሰያትና ነዚ ጉዳይ እዚ ብግቡእ ነቂሖም ተወዲቦም ዝሰርሑ ስለ ዘለዉ እዩ ከዓ እዚ ኣብ መእተዊ ናይ YPFDJ ስለምንታይ ታርገት ይኸውን ኣሎ ኣብ ሆላንድ ዝረኣናዮ። እሱ ካልእ መግለፂ ይወሃቦን እዩ። ነቲ ሓያል መኸተ ናይ ህዝቢ ኤርትራ ንምድኻም ዝግበር ውዲት እዩ። ካልእ ሓንቲ ምስምስ ክወሃበሉ ይከኣልን እዩ። ንዲሞክራሲ ዶ ንለውጢ ኤርትራ ወዘተ ወዘተ ዝበሃል እዚ ኣብ ጅባኹም ኣእትውዎ ኢና ንብሎ ህዝቢ ኤርትራ ሽምካ እዚ ካልእ ውዲታት ይፈልጥ እዩ። እሞ ብሓፈሻ እቲ ኣብዚ ሕጂ እዋን ዘሎ ጂኦፖለቲካዊ ቁርቁስ ኣብ ቀርኒ ኣፍሪቃ እንታይ ይመስል፣ እንታይ ሓድሽ ተረኽቦታት ወይ ምዕባለታት ኣሎ ኢልና ኣብቲ ካልኣይ ክፋል ክንሰግር እምበኣር እዚ ከም ሓፈሻዊ። ሓፈሻዊ ድሕረ ባይታ ኣቐሚጥና። ሓደ ዝሓለፈ 2 ዓመት ብከቢድ ቅልውላው ክሓልፍ ፀኒሑ እቲ ስርዓት ወያነ። እዚ ከታተልዎ ከም ዝፀናሕኩም ኩልኩም፣ እቲ ስርዓት ኣብ ኩሉ ክፋላት ናይ ኢትዮጵያ፣ ምብራቕ፣ ምዕራብ፣ ሰሜን፣ ደቡብ፣ ከቢድ ተቃውሞ ናይ ህዝቢ፣ ስፖንቴኒየስ ዝኾነ ከዓኒ መሪርዎ እቲ ህዝቢ ባዕሉ ዝውድቦ፣ ብሕልፊ እቲ መንእሰይ ኢትዮጵያ፣ መንእሰይ ኦሮሞ፣ መንእሰይ ኣምሓራ፣ መንእሰይ ሶማል፣ መንእሰይ ጋምቤላ ኣብ ቅድመ ግንባር ተሰሪዑ ነቲ ስርዓት ብጥራሕ ኢዱ መስዋእቲ እናኸፈለ፣ ብጥይት እናተሃርመ ክቃለሶ ፀኒሑ። ነቀይ ነቀይ ኣቢልዎ፣ ኣብ ከቢድ ዓሚቕ ቅልውላው ሸሚምዎ። እዚ ስርዓት ስቴት ኦፍ ኢመርጀንሲ ዝበሃል ናይ ሓደጋ እዋን ድንጋጌ ከውፅእ ተገዲዱ። ብሕልፊ ኣብ ኦሮሚያ፣ ኦሮሚያ ሕጂስ ኣብ ትሕቲ ወታደራዊ ምምሕዳር እያ ዘላ ክትብላ ትኽእል። መርኣያ ናይቲ ክሳዕ ክንደይ ዘፍርሕን ዘስግእን ኩነታት ከም ዘሎ እቲ ስርዓት ከዓ ብዙሓት ኩባንያታት ናይ ወፃኢ ኣብ ኢትዮጵያ ኢንቨስት ገይረን ዝፀንሓ ክወፃ ይግደዳ ኣለዋ። ስለምንታይ? እቲ ተቃውሞ ንዐአን እውን ይለኻኽመን ስለ ዘሎ። ቁጠባዊ ኩነታት ኢትዮጵያ ኣዝዩ ሕማቕ ኩነታት እዩ ዘሎ ሕጂ። ናይ ወፃኢ ሸርፊ ዘይምርካብ፣ ኣብ ርእሲኡ እዚ ናይ ደርቂ ናይ ዓፀቦ ኩነታት ተደሚርዎ፣ ኮታሲ እቲ ጃህራን ጉራን ናይ ዳብል ዲጂት ኢኮኖሚክ ግሮዝ ዝበሃል፣ 11 ካብ ሚእቲ ዶ 12 ካብ ሚእቲ ቁጠባዊ ዕብየት ነርኢ ኣለና ኢልካ ስኢልካ ወግዒ ፀብሐ ዝድሰቀሉ ዝነበረ ጉራን ጃህራን ባዶ ምዃኑ ብግቡእ ኣርእዩ ኣሎ። እቲ ስርዓት ከም ዝበልክኹም ከቢድ ተቃውሞታት የጋጥሞ ስለ ዘሎ ናይ ውሑዳን ጉጅለ የብቅዕ እዩ እቲ ተቃውሞ ናይ ህዝቢ ኢትዮጵያ ዘሎ። ተቃውሞ ስለ ዝበርትዖ ከዓ እቲ ኣብ ሶማልያ ዝፀንሐ ብጉልባብ ናይ ዓቃብ ሰላም ኣብ ልዕሊ ህዝቢ ሶማል ኩናት ከካይድ ዝፀንሐ ሰራዊቱ ክስሕቦ ይግደድ ኣሎ ማለት እዩ። ከም ጎኒ ጎኒ እዚ ከዓ ኣብ ሶማልያ እውን ሓድሽ ተርእዮ ይቀላቐል ኣሎ። ሶማልያውያን ድሕሪ ነዊሕ ናይ ግዳም ምትእትታው፣ ድሕሪ ነዊሕ ሓድሕዳዊ ኩናት ንመጀመርያ ግዜ ናብ ኣንፈት ናይ ናፅነት ናይ ምርግጋፅ ክመርሕ ዝኽእል ዝሓለፈ ምርጫ ዝተኻየደሉ ከምኡ ጌርና ክንሪኦ ንኽእል ማለት እዩ። እዚ ናይ መሓመድ ዓብዱላይ ፎርማጆ ምምራፅ፣ ናብ ስልጣን ምምፃእ። ኩሉ ግዜ ኢትዮጵያ ክላን ምስ ክላን፣ ቀቢላ ምስ ቀቢላ እናተፋነኑ፣ ነንሓድሕዶም ገንዘብን ገለን እናገዝኡ፣ ሶማልያውያን ሰሚሮም ጉዳይ ሃገሮም ንኸየካይዱ ገዚፍ ምትእትታው እያ ክትገብር ፀኒሓ ስርዓት ወያነ። ንመጀመርያ ግዜ ግን ሶማልያውያን ነዚ እናነቕሕሉ ዝመፁ ዘለዉ ይመስሉ። ሶማልያ እንድሕር ከምቲ ዝድለ ናብ ስምረት፣ ናብ ጥምረት ገፃ ሪኮንስቲትዩት ክትከውን ጀሚራ ድማ፣ እዚ ንወያነ ዓብዪ ስግኣት ስለ ዝኾነ፣ ክፍትኑ እዮም እቲ ኣብኡ ምትእትታው ዝገብርዎ ዘለዉ ብጉልባብ ናይ ኩናት ኣንፃር ግብረ ሽበራ ዶ ገለ ኢልካ። እዚ ግን ነዊሕ ዝኸይድ ኣይኮነን። ናይ ኬንያ ምትእትታው ኣብ ሶማልያ እውን፣ ብዙሓት ድምፅታት ኣብ ኬንያ እዚ ንገብሮ ዘለና ንረብሓና ኣይኮነን፣ ኣብ ዘይንፈልጦ ጉዳይ ወታደራዊ ምትእትታው ንገብሮ ዘለና ንረብሓ ናይ ካልኦት ሓይልታት ይኸውን ስለ ዘሎ፣ ንሕና ካልእ ናይ ፖሊሲ ኣማራፂ መንገዲ ክንወስድ ክንክእል ኣለና ዝብል ለባም መስተውዓሊ ኣረኣእያታት ኣብ ኬንያ እውን ይቀላቐል ኣሎ። እዚ ሕጂ እቲ ስርዓት ናይ ወያነ ኣብ ከቢድ ተነፅሎ፣ ኣብ ከቢድ ውሽጣዊ ተቃውሞ ይኣቱ ከም ዘሎ፣ ሕጂ እተን ተሪፈንኦ ዘለዋ ካርታ እንታይ እየን? እቲ ኣብ መንጎ ዝተፈላለዩ ብሄራት ዝገብሮ ምንቋት፣ ዲቫይድ ኤንድ ሩል ክጥቀመሉ ዝፀንሐ ንዕኡ ንምስጓም እዩ፣ ኣሚን ንምጉህሃር እዩ። ሓደ ጭቡጥ ኣብነት ናይዚ እቲ ኣብ ክልል ሶማልያ ዝበሃል ኦጋዴን፣ ኣብኡ ሓደ ፅሉል መራሒ ኣሎ፣ ዓብዱ ኢለይ ዝበሃል። ንሱ እዞም ልዩ ፖሊስ ዝበሃሉ ወያነ ዝመልመለቶም ሰራዊት ኣብ ልዕሊ ህዝቢ ኦሮሞ ዘይከውን ምኽኑይነት ዘይብሉ ናይ ዶብ ዶ ናይ መሬት ጉዳያት እናሳወርካ ኣብ መንጎ ሶማልን ኦሮምያን ኦሮሞን ምንቋት ናዕቢ ንምፍጣር። ስለምንታይ ከዓ ነዚ ዝወስድዎ ዘለዉ፣ እታ ንነዊሕ ክጥቀሙላ ዝፀንሑ ካርታ ናይ ኦሮሞ ምስ ኣምሓራ ከፋፊልካ እናናቆትካ እናጋጨኻ ትብል ንሳ ዳርጋ እናፈሸለት እናበለየት ትኸይድ ኣላ። ኣብ ግብሪ ኣብ ባይታ ኣብዚ ናይ ኦሮሞ ፕሮተስት ኣምሓራ ፕሮተስት ዝነበረ ክልቲኦም ህዝብታት ኣሓና ሒዝና ናብ ኣለዳ ምስ ወፃና፣ ብትኹል መስርዕ ፍንትት ኢልኩም ክትሓልፉና፣ ውሕዋሕ ኣይበለን ኣለሊኩም ሓየት ከልብና። መሶብ ኣደ ብምሉኡ ጠንጢንኩሞ ብንግህኡ፣ ካብ ሰሜን ደቡብ ምብራቕ ምዕራብ ጉዕዞ ብለይቲ፣ ፍጡር ክድቅስ ትምርሹ መጋድልቲ። ሓንቲ ዘይረኣኹም ቁልዕነት ፃውቲ፣ ኣዳራሽኩም ኩርኳሕ ኣንደር ምስ በዓቲ፣ ጽሑፍተኹም ኮይኑ ዋንሕዋተይ ዋንሕዋተይ፣ ንእስነትኩም ኣሕሊፍኩም ኣብ ገድሊ ብጻይነት ስንቅኹም ኣብ ጽንኩር ኩነት መጋድልቲ ሓርነት ከተልብሱ ነዛ ዓዲ። ሓንቲ ዘይረኣኹም ቁልዕነት ፃውቲ፣ ኣዳራሽኩም ኩርኳሕ ኣንደር ምስ በዓቲ፣ ጽሑፍተኹም ኮይኑ ዋንሕዋተይ ዋንሕዋተይ፣ ንእስነትኩም ኣሕሊፍኩም ኣብ ገድሊ ብጻይነት ስንቅኹም ኣብ ጽንኩር ኩነት መጋድልቲ ሓርነት ከተልብሱ ነዛ ዓዲ። መጋድልቲ ኣሕዋተይ ኣባሪ ቁሪ፣ ረዳኢ ዘይትረኽብሉ ካብ እሾኽ ሳዕሪ፣ ማይ የብለይ ክብል ትሩባ ከዕልለና መፂኡ ኣሎ፣ ከብርሃልና መፂኡ ኣሎ። ስለዚ ናብኡ ክንገድፈኩም ኢና። መጀመርያ ግን ኤልያስ በታ ናይ ዝቐነየት ናይ YTFDJ ዝተገብረ ደይ ብጣዕሚ ዘገርም ነገራት ኣብ ሆላንድ ብዛዕባ ቁሩብ ጥቕስ ኣቢልካ ኣብቲ ናይ መደብካ ክትከይድ ምእንታን ብዛዕባ ህሉው ኩነታት ናይ ጂኦፖለቲክስ ናይ ኤሪትራ ብፍላይ ብሓፈሻ ናይ ቀርኒ ኣፍሪቃ ከምኡ ናይ መላእ ዓለም ኣብ ልዕሌና ዝኾነ ዝኾን ዘሎ ሓድሽ ነገራት ኣፕዴት ክትገብረና፣ ማይክ ናባኻ የቐንየ። ኣለኹልኪ፣ ይስማዕ ዶ ኣለኹ? እወ፣ ኣለኻ፣ ኣለኻ። ኣቐዲመ ዝኸበረ ምዉቕ ሃገራውን ሰውራውን ሰላምታይ ንኹላኻትኩም ኣቕርበልኩም። እቲ ዝሓለፈ ግዜ ብሓንሳብ ዝተዛተናሉ ዝዕለልናሉ ዳርጋ 6 ወርሒ ኮይኑ ኣሎ መስለኒ። ኣብ ዕለት ቅዱስ ዮሃንስ ዝሓለፈ መስከረም 11 ናይ ዝሓለፈ ዓመት እዩ ነይሩ። ተመሳሳሊ ርእስቲ፣ ስለዚ ከም መቐጸልታ ናይቲ ዘተ ናይቲ ክትዕ ክንወስዶ ንኽእል ኢና። እዚ ናይ ሎሚ ዕላልና ማለት እዩ። ኣስተምህሮ ዘይኮነሲ እሂን ምሂን ዘተ ኢልና ከዓ ክንወስዶ እላቦ። ስለዚ ደጊመ መስጊነኩም። ብቐፃሊ እቲ ኣብዚ ክፍሊ ዝገብርዎ ክትዓት፣ ዲስካሽን፣ ዘተ ይከታተሎ እየ። ቀፅልዎ እናበልኩ እላቦ። ምናልባት ከም መእተዊ እታ ዝበልክያ ናይ መንእሰያት ህግደፍ ዋዕላ መበል 13 ዋዕላ ኣብ ሆላንድ ዝተገብረን ኣብኡ ዝተረኣየ ሓደ ሓደ ፈተነታት ናይ ምንዕዓብ ዓወት ናይ መንእሰያት ህግደፍ YPFDJ ምዝዛሙ ቁሩብ ጥቕስ ኣቢልካ ምሕላፍ እምበር ከም ዓብዪ ኣርእስቲ ዓብዪ ቁም ነገር ወሲድና ክንዝትየሉ ኣይኮናን። እቲ ጉዳይ ከምቲ ኩላኻትኩም ትከታተልዎ ዝፀናሕኩም መግለፂ እውን ተዋሂቡሉ እዩ። እቲ YPFDJ ፕረስ ስቴትመንት ሓደ መግለፂ ኣውፂኦም ነይሮም። ተስፋ ገብር ኩልኹም ሪኢኹሞ ተኸታቲልኩሞ ክትኮኑ እቲ መግለፂ። ብመሰረቱ ሓደ ድራማ እዩ ነይሩ። ተፃባእቲ ብቐንዱ ሓንቲ ሰበይቲ ኣላ ሆላንዳዊት ኣብኡ እዛ ሚርያም ፋን ራይሰን ትበሃል ጠጅኣቶ ነቲ ዋዕላ ንምስንኻል ብኡ ቢልካ ከዓ ሞራል ናይቲ መንእሰይ ኤርትራዊ ምስባር ካብ ጉዳይ ሃገሩ ከም ዝርሕቕ ንምግባር ኮነ ኢልካ ዝተገብረ ውዲት እዩ ነይሩ። ኩሉ ኩሉ ክትሪኦ ከለኻ ሓደ ክልተ መዓልቲ ቅድሚ እቲ ዋዕላ ሓደ ናይ AFP ናይ ዜና ክስታይ ወፂኡ ነይሩ። ኣብኡ ናይ ዳች ሰበ ስልጣን ስክፍታ ከም ዘለዎም መግለፂ የውፅኡ ማለት እዩ። ኣብቲ ዕለት እቲ እውን ዕለት 13 እቲ ናይ ምዝገባ መዓልቲ ማለት እዩ። ሓደ ሃሱስ ደሓን ሽሙ ምጥቃስ ኣየድልን፣ ብዙሕ ክብሪ ዝሃብናዮ ኮይኑ ከይስምዖ ፍሉጥ እዩ መን ምዃኑ እቲ ሰብ። ሓደ ዝጠፈሸ ዝኸሰረ ሰብ እዩ። መግለፂ የውፅእ። እቲ መግለፂ እንታይ ዝብል ነቶም መንእሰያት ክተቱ መንግስቲ ሆላንድ ኮነ ዋላ እቲ ምምሕዳር ናይታ ከተማ ኣይንድሆፈን ትበሃል ካባና ይፅበዩ ኣለዉ። ናዕቢ ክንገብር እሞ ናዕቢ እንተጌርና ናይ ተቃውሞ ሰልፊ እንተርኢና ጠጠው ከብልዎ ምዃኖም ቃል ሂቦምና ኣለዉ። ስለዚ ኩልኻ ክተት ዝዓይነቱ ነጋሪት ተደሲቑ። ስለዚ እቲ ሜየር ናይታ ከተማ እውን ተዓቂቡ ዝፀንሐ መግለፂ ብዘይብሉ መንገዲ ኣብዚ ቦታ እዮም ዝገብሩ ዘለዉ እሞ መፂእኩም ናዕቢ ግበሩ ዘስምዕ ስታይ ኣቃሊዕዎ ማለት እዩ ነቲ ቦታ ናይቲ ኣኼባ። እዚ ቦታ ናይቲ ኣኼባ ብስቱር ዝተሓዘሉ ሓድሽ ነገር ኣይኮነን። እዚ ዋዕላ እውን ሓድሽ ኣይኮነን። መበል 13 ዓመት እዩ ዝካየድ ዘሎ ኣብ ሙሉእ ኤውሮጳ ዑደት እናገበረ። ንኣብነት ዓሚ ኣብ ኢጣልያ ተኻይዱ ነይሩ መበል 12 ዋዕላ። ኣጋጣሚ ኮይኑ ኣብኡ እውን ነይረ ኣነ ኣብኡ ተረኺበ። ስለዚ ኣብ ሆላንድ እውን ንመጀመሪኡ ኣይኮነን ዝካየድ ዘሎ። ኣብ 2008 ሓደ ዋዕላ ናይቲ YPFDJ ኤውሮጳ ዞባ ኤውሮጳ ተኻይዱ ነይሩ። ንምንታይ እዩ ሕጂ እዚ ከምኡ ጌርካ ናዕቢ ጌርካ ስንኻል ተዘልዩ ንኩሉ ጋን ኮይንዎ ዘሎ እዩ። እቲ መንግስቲ ሆላንድ እንታይ ረብሓ እዩ ዝረክብ ካብዚ? መቸም ብዙሕ እንተታት ክንብል ንኽእል ኢና፣ ግን እቲ ጭቡጥ ዝኾነ እዚ ክብለኩም ዝፀናሕኩ እዩ። እዚ ኣብኡ ይመፁ እቶም ዋዕለኛታት ካብ ኩሉ ኤውሮጳ፣ ካብ ማእከላይ ምብራቕ፣ ካብ ኣፍሪቃ ተወከልቲ መፂኦም፣ ካብ ሰሜን ኣሜሪካ ብሰላም ናብ ቦትኦም ክኣትዉ ነቲ ቀንዲ መሕለፊ ዓጊቶም ዋዕዋዕ ኢሎም ናዕቢ ናብ ጎነፅ ዝተሓወሰ ንሓደ ሓደ ኣብኡ ናብቲ ዋዕላ ክኣትዉ ዘብሉ ዝነበሩ ማዕረ ምትህርራምን ገለን ተገይሩ። ፖሊስ ምስሕሓብን ገለን ኣምፂኡ። ሽዑ እቲ ኩሉ ድራማ እንታይ እዩ ነይሩ? ከምዚ ጌርካ ስታይ ዋዕዋዕ ተብል እሞ ንፀጥታን ንስግኣትን ንፀጥታን ሰላምን ናይዚ ከባቢ ይርብሸልና ስለ ዘሎ ኢልካ ንምዕፃው ጠጠው ንምባል ነቲ ዋዕላ እዩ ነይሩ። ነቶም ንማለቱ እቶም ኣብኡ ዘበሉ ቀፊዶም ብኣውቶቡሳት ናብ እቲ ናይ ፖሊስ መደበር ወሲዶሞም። ኣብኡ እውን ብዙሕ ከይፀንሑ ፈንዮሞም እዩ እቲ ዘሎ ሓበሬታ። ድሕሪኡ እቲ ከንቲባ ጃክ ሚከርስ ዝበሃል መፂኡ ጠጠው ይበል ገለ ኢሉ ስታይ ገይሩ ማለት እዩ። እዚ እናኾነ ግን ኣብ ዕለት 14 እቲ ቀንዲ ዛዕባ ናይቲ ዋዕላስ ተኻይዱ እዩ ኣብቲ ሆቴል። እቲ መግለፂ ምስ ኣውፅአ እቲ ከንቲባ ናይታ ከተማ እቲ ትእዛዝ ምስ ኣመሓላለፈ ማለት እዩ ጠጠው ንክብል ብሕጋዊ መንገዲ ጠበቓታት ናይ YPFDJ ኣብ ቤት ፍርዲ ክከራኸሩ እዚ ፍሪደም ኦፍ ኣሰምብሊ ዝበሃል ናይ ምእካብ መሰል ክቡር መሰል ናይ ዲሞክራሲ ስለ ዝኾነ እዚኦም ሰባት ከዓ ሰላማውያን እዮም። እቶም ናዕብን ዕግርግርን ክገብሩ ዝፈተኑ ኣብ ቀይዲ ኣትዮም ኣለዉ ወይ ተኣጊዶም ኣለዉ። ስለዚ እቲ ዋዕላ ንክቕፅል ዝኾነ ይኹን ዕንቅፋት ኣይክጋጥሞን ኢሎም ክከራኸሩ ፈቲኖም። እንተኾነ እቲ ቤት ፍርዲ እውን ሻራ ናይቲ ከንቲባ ወሲዱ ኣፅዲቑሉ ማለት እዩ። ስለዚ እታ ዕለት 14 ዓርቢ ብምሉኡ እቲ ናይ ዋዕላ ስታይ ዳርጋ ልዕሊ 70 ካብ ሚእቲ እኳ ተተኻየደ፣ ኣብ ምሸቱ ሃንደበት መፂኦም ጠጠው ኣብልዎ፣ ካብዚ ሆቴል ውፁ ኢልካ ብዙሕ ንምስንኻል ተፈቲኑ ማለት እዩ። ኣብ ለይቲ ምድሪ ሆቴል ከይተታሕዘ እንተኾነ ብተዓፃፃፍነት ናይቶም ወደብቲ ኣካላት ብዲስፕሊን ከዓ ናብ ብራስልስ ኣብ ቤልጅም ሓደ ሆቴል ተረኺቡ። ስለዚ 200 ጥራሕ እዩ ነይሩ ክሕዝ ዝኽእል እቲ ሆቴል። 600 ገለ ብሓንሳብ ብሃንደበት ክትብልሲ ኣፀጋሚ ስለ ዝኾነ፣ ስለዚ 200 ዝኾኑ ናብኡ ከይዶም ብኣውቶቡሳት ለይቲ ምድሪ ተጓዒዞም ማለት እዩ። እቶም ዝተረፉ 400 ከዓ ኣብ እንዳ ገዛውቲ ናይ ኣባላት ኤርትራውያን ኣባላት ናይቲ ማሕበረ ኮም ኣብ ኣምስተርዳም ኣብ ሮተርዳም ተመቓቒሎም ኣሕዲሮሞም ማለት እዩ። እቲ ዝቕፅል መዓልቲ እውን ተኸፋፊሎም እቲ ዛዕባ ዝነበረ ናይቲ ዋዕላ ኣብ ኩለን ሰለስተ ቦታታት ተዓፃፃፍነት ኣካይዶሞ። ስለዚ ኦል ኣፍሪቃ ካብ በዓል ሴኔጋል ጀሚሩ ኒጀር፣ ማሊ፣ ቻድ ሓደ መስመር ክትዝርግሕ ናብ ቀይሕ ባሕሪ ኣብቲ ግዜ እቲ ጅቡቲ እውን ኣብ ትሕቲ ቁፅፅር ኣእትያታ ስለ ዝነበረት ሓደ መስመር ነዚ ኩሉ ዘራኽብ ጌራ ናይ ሰፊሕ እምበራጦርያ ናይ ግዝኣት ክትምስርት ጥሙሓት ነይርዋ ወይ ኣምቢሽንስ ነይርዋ። እንግሊዝ ከዓ በንፃሩ ካብ ካይሮ ግብፂ ብትሕቲ ቁፅፅራ ስለ ዝነበረት ደቡብ ኣፍሪቃ እውን ተላዒሉ መስመር ነቲ ኣብ ምብራቕ ኣፍሪቃ ዝርከብ ግዝኣት ሓዊሱ ብሱዳን ሰንጢቑ ንካይሮ ዘራኽብ ሓደ መስመር ናይ ሬልወይ ወይ ናይ ባቡር መስመር ንምግባር እቲ ሴሲል ሮድስ ዝበሃል ሓደ ሃብታም ኣብ ደቡብ ኣፍሪቃ ኣብቲ ግዜ እቲ ብዙሕ ናይ ማዕድን ኩባንያታት ዝውንን ዝነበረ በዚ ናይ ዘበና ኣፀዋውዓ ሓደ ማልታይ ቢልዮነር ክቁፀር ዝኽእል ሴሲል ሮድስ ዝመርሖ ፕሮጀክት ነይሩ። እዚ ኣብ መንጎ እዘን ክልተ ሓይልታት ውድድር መን ቀደመ፣ እታ ፈረንሳ ካብ ብራዛቪል ሓደ ሓይሊ ናይ ሰራዊት ሰዲዳ ገስግስ ኮይኑ ነቲ ሱዳን፣ ደቡብ ሱዳን ንምብታኽ ነቲ ናይ መስመር ናይ ብሪጣንያ ማለት እዩ። ብኡ ኣቢልካ ከዓ ብኢትዮጵያ ሓሊፍካ ምስቲ ናይ ጅቡቲ ስታይ ንምልጋቡ ገስጋስ ተገይሩ። እንግሊዝ ነዚ ምስ ፈለጠት ከዓ ካብ ላዕሊ ካብ ካርቱም ሽዑ ተቆፃፂራቶ ነይራ ሓደ ኤክስፐዲሽን ሰዲዳ ክልቲኦም ሓይልታት ኣብዛ ፋሾዳ ትበሃል ይራኸቡ ማለት እዩ። እዚ ዓብይ ምፍጣጥ ኣብ መንጎ ክልቲአን ኮይኑ ኣብ ባይታ እኳ ኣይተዋግኡን ክልቲኦም ሓይልታት፣ ግን ብዲፕሎማስያዊ መንገዲ ንሓደ ክልተ ወርሒ ዝቐጸለ ኣብ መንጎ ክልቲአን ሓይልታት ዳርጋ ናብ ዓብዪ ሰፊሕ ኲናት ከምርሕ ዝኽእል ምፍጣጥ ነይሩ ኣብ ኤውሮጳ፣ ኣብ መንጎ ፓሪስን ሎንዶንን ኣብቲ ናይ ወፃኢ ጉዳያት ፖሊሲ ዝመርሑ ማለት እዩ። ኣብ ድሕሪ ነዊሕ ክርክርን ክትዕን ግን ፈረንሳ ክትስሕብ ተገዲዳ። ስለምንታይ? ፈረንሳ ዘስግኣ ዝነበረ ካልእ ሓይሊ ናይ ጀርመኒ ከዓ ስለ ዝነበረ፣ ንሕዝነት ናይ ብሪጣንያ ስለ ዝደለየት ካብዚ ጉዳይ ኣንሳሒባ ማለት እዩ። ስለዚ እቲ ናይ ሱዳን ኣብ ትሕቲ ቁፅፅር ናይ ብሪጣንያ፣ ናይ እንግሊዝ ኮንሲድ ገይራ ማለት እዩ ፈረንሳ። እዚ ንምንታይ እየ ዘምፅኦ ዘለኹ? እዚ ናይ ጂኦፖለቲካ ቁርቁስ እዩ ዘርእየካ። ኣብ 19th century፣ መበል 19 ክፍለ ዘመን ዝጀመረ ነዚ ዞባ እዚ ክሳዕ ሕጂ ኣይተጋደፎን ኣሎ። ዓበይቲ ሓይልታት ዝበሃላ እተን ናይ ኤውሮጳ ገዛእቲ፣ ድሕሪኡ ኣብ ግዜ ዝሑል ኲናት ከዓ ኣብ መንጎ ሶቪየት ሕብረትን ኣሜሪካን ዝተገብረ ውድድር፣ ክሳዕ ሕጂ እቲ ናይ ጂኦፖለቲካ ቁርቁስ ይቕጽል ኣሎ። ኤርትራ ከዓ ግዳይ ናይዚ ናይ ጂኦፖለቲካ ቁርቁስ ክትከውን ጸኒሓ ኣላ። ብዓብዩ ንኣብነት ድሕሪ 41 ኢጣልያ ምስ ተሳዕረት፣ እንግሊዝ ንኤርትራ ኣብ ትሕቲ ቁፅፅሩ ምስ ኣእተዋ፣ ናይ ኣሜሪካ ኣምቢሽን ሽዑ ሩዝቨልት ዝበሃል መራሒ ምስ ሃፀይ ሃይለ ስላሴ ተራኺቦም ኣብ መርከብ ኣብ ስዌስ ካናል ኤርትራ ኣብ ትሕቲ ቁፅፅሩ ክትኣቱ ኣሜሪካ ከም ትድግፎ ንረብሓታታ፣ ኣምሳያ ናይዚ ከዓ ንኣሜሪካ ኣብቲ ግዜ እቲ ኣገዳሲ ዝነበረ ኣብ ኣፍሪቃ እንኮን ዝዓበየ መደበር ናይ ወተሃደራዊ መደበር ናይ ቀኞ ስቴሽን ዝፍለጥ ክወሃባ ምዃኑ ቃል ተኣትዮም። ብኡ ከዓ ኤርትራ መሰል ርእሰ ውሳኔኣ እኳ ዝግባእ እንተነበረ ኣብ ትሕቲ ናይ ኢትዮጵያ ብጉልባብ ናይ ስማዊ ፌደሬሽን መጀመርያ ጸኒሑ ከዓኒ ከም መበል 14 ጠቕላይ ግዛት ከም ትኣቱ ተገይሩ። እቲ ዝሰዓበ ናይ 30 ዓመት መሪር ብረታዊ ተጋድሎ ጌርና ከዓኒ ኣምሊስናዮ ማለት እዩ። እቲ ናጽነትና እቲ ሽዑ ኣብ ዋጋ ዕዳጋ ዘእተውዎ ማለት እዩ። ስለዚ ግዳይ ናይ ጂኦፖለቲካ ኮይንና ኣብ ኣርባዓታት ነዚ ንምምላስ መሰል ርእሰ ውሳኔ ናይ ህዝቢ ኤርትራ ንምርግጋጽ ከዓ መሪር ተጋድሎን ገዚፍ መስዋእትን ተኸፊሉ ኣብ 91 ኤርትራ ናጻ ሃገር ኮይና ማለት እዩ። እዚ ኣብ ባይታ ብቕልጽምና ብመስዋእቲ ናይ ጀጋኑና ናጽነትና ምስ ኣረጋገጽና ኣሜሪካ ካልእ ምርጫ ኣይነበራን፣ ነቲ ክውንነት ምቕባል ጥራሕ እዩ ነይሩ። ግን እቲ ጥሙሕ ናይ ኣሜሪካ ንምቁጽጻር ናይቲ ናይ ኤርትራ ስትራቴጂያዊ ቦታ ገና ኣይተጋደፋን ማለት እዩ። ከም ጭቡጥ ኣብነት ናይዚ ኣብ 91፣ 1991 ናይ ዚምባብወ መራሒ ሮበርት ሙጋበ ንዋሽንግተን መጺኡ ምስቲ ቀዳማይ ቡሽ፣ ቡሽ ኣቦ ኣብ ዝገበሮ ርክብ እዚ ዲክላሲፋይ ዝኾነ ዶኪመንት ዘነጽረልና ማለት እዩ። መንግስቱ ሲ ስግኣት ኣለዎ፣ እዛ ኤርትራ ሕጂ ናብ ናይ ዓረብ ክስታይ ክትኣቱ እያ እሞ እቲ ዝተዋህቦ መብጽዓታት ሲ ተጠሊመ እዩ ዝብል ዘሎ ጥርዓን የቕርበለይ ኣሎ ኢሉ ምስ ተዛረበ፣ እቶም ኣማኸርቲ ናይ ቡሽ እንታይ መልሲ ትቡ ኢሉ ቡሽ ነቶም ኣማኸርቱ ምስ ሓተቶም፣ ሚስተር ፕሬዚደንት ኢሎሞ ንሙጋበ፣ የጋግየካ እዩ ዘሎ፣ ሕሱ እዩ ዘሎ መንግስቱ፣ ከምኡ ኣይኮነን። ኤርትራውያን ንሕና ኣብቲ ናይ ሎንዶን ዋዕላ ንኤርትራ ስቲል ከም ኣካል ኢትዮጵያ ኮይና ትቕጽለሉ መንገዲ ኢና ንጽዕር ነርና። ግን ኣብ ባይታ ዴፋክቶ እቲ ክውንነት ኤርትራውያን ብቕልጽሞም ስዒሮም ኣብ ባይታ ናጽነቶም ኣረጋጊጾም ኣለዉ። ድሕሪ 2 ዓመት ከዓ ረፈረንዱም ምግበር ይኸውን። ኣብቲ ረፈረንዱም እንታይ ከም ዝኸውን እቲ ውፅኢት ክንሪኦ ኢና። ግን ኤርትራውያን ሲ ብቕልጽሞም እዮም ተስታይ ኣምፂኦሞ ኢሎም ዝሃብዎ መልሲ ኣሎ። ቡሽ ሽዑ እንተኾነ ኣብቲ ቦታ እቲ ናትና ፕረዘንስ ህላወ ክህልወና ንደሊ ኢና ኢሉ ዝተዛረቦ ዘረባ እውን ኣሎ። እቲ ዶኪመንታት ብጭቡጥ እንተሪኢኻዮ እቲ ጂኦፖለቲካዊ ረብሓታት ናይ ኣሜሪካ ነዚ ዞባ እዚ ንምቁፅፃር፣ ብሕልፊ ከዓ ኣብ ኤርትራ ህላወ ንምርግጋፅ ገና ኣይተጋደፎምን ኣሎ። እዚ ከዓ ዝሓለፈ 25 ዓመታት ክንዕዘቦ ዝፀንሐና ዝተፈላለየ መልክዓት እናቐየረ ዝመፅእ ዘሎ ተፃብኦታት መቐፀልታ ናይዚ እዩ። እቲ ሳንክሽንስ፣ እገዳ፣ እዚ ብጉልባብ ናይ ሰብኣዊ መሰላት ዝግበር ዘሎ ሸርሕታት፣ ፀቕጥን ተፃብኦን ኣብ ልዕሊ ኤርትራ፣ ፅዑቕ ናይ ስነ ኣእምራዊ ኩናት፣ ናይ ኩናት ብሚድያ ኣብ ልዕሊ ኤርትራ፣ ኮታሲ እዚ ኩሉ መልክዕ ዳ እዩ ዝቀያየር ዘሎ እምበር፣ እቲ ኣቢልካ ኣቢልካ ናይ መጨረሻ ዕላሙ ጂኦፖለቲካዊ ረብሓታት ናይዛ ናይ ዓለም እንኮ ሓያል ኢላ ንነብሳ ትቆፅራ ኣሜሪካ፣ እሱ ዘስዓቦ ጥንቅታት እዩ ክበሃል ይከኣል። እንታይ እዩ ግን እቲ ጂኦፖለቲካዊ ረብሓ ዝበሃል? ካበይ እዩ ዝብገስ? ጂኦፖለቲካ ንባዕሉ ከም ኣምር ከ እንታይ ኢልና ሽዑ ክንሓትት ክንግደድ ኣለና ማለት እዩ። ንግደድ ክንፈልጥ፣ ንቕሓትና ብዛዕባ እዚ ክነበርኽ፣ ልዕሊ ዝኾነ ይኹን ከምዚ ዝጠቐስኩልኩም ናይ ጂኦፖለቲካዊ ቁርቁሳት ናይ ዓበይቲ ሓይልታት ግዳያት ክንከውን ስለ ዝፀናሕና፣ እንታይ እዩ ጂኦፖለቲካ? ስለምንታይ እያ ኤርትራ ስትራቴጂያዊ ኣገዳስነት ዘለዋ ትኸውን ዘላ ኢልና ኣፍልጦናን ንቕሓትናን ክንበርኽ ይግባአና። ክንምክት እንተኮይና መኸተ ምንቕሓት ክኸውን ስለ ዘለዎ፣ እዚ ኣምር እዚ ጂኦፖለቲካ ዝበሃል ፅቢቕና ክንግንዘቦ ክንርድኦ ኣለና ማለት እዩ። ጂኦፖለቲካ ብሕፅር ዝበለ ኣገላልፃ ፖለቲካዊ ረብሓታት ወይ ናይ ስልጣን ረብሓታት ብመንፅር ናይ ፊዚካል ጂኦግራፊ፣ እቲ ፊዚካል ጂኦግራፊን ፖለቲካን ኣጣሚሩ፣ እሞ ብመንፅር ረብሓታት፣ ሃገራዊ ረብሓታት በሎ ወይ ናይ ዓበይቲ ሓይልታት ረብሓታት፣ እዚ እቲ ጂኦፖለቲካ ዝበሃል። ስለዚ ጂኦግራፊ ሓደ ክፋል ናቱ እዩ፣ ፖለቲካ ከዓ ሓደ ክፋል ናቱ እዩ። ጂኦግራፊ ክንብል ከለና ሕጂ እንታይ የጠቓልል? እቲ ሓንቲ ሃገር ዘላቶ ስትራቴጂያዊ ቦታ፣ ናይቲ ሃገር ብዝሒ ናይ ህዝቢ፣ ማእከል ናይ ዕዳጋ ናይ ምዃን ተኽእሎታታ፣ ናይ ማያት መተሓላለፊ ኣፍላጋት፣ ናይ ባሕሪ መተሓላለፊ፣ ሃብቲ ናይ ማዕድን፣ ነዳዲ ወዘተ ኣብቲ ሃገር ዝርከብ፣ እዚ ኩሉ ኣብቲ ናይ ጂኦግራፊ ክስታይ ይጠቓለል። እዚ ነዚ ተቋፃፂርካ ረብሓታትካ ናይ ምዝያድ ወይ ክብ ናይ ምባል ዝግበር ፀወታ ንበሎ፣ እሱ እዩ እቲ ጂኦፖለቲካ ዝበሃል። ዝጠቐስኩልኩም ንኣብነት ብዛዕባ ጂኦፖለቲካ ናይ ግብፂ ክትዛረብ ተኮይንካ ግድነት ናይል ማእከላይ ቦታ ይሕዝ ማለት እዩ። ፈለግ ኒል ናይ ሞትን ሕየትን ጉዳይ ናይ ግብፂ ስለ ዝኾነ ብዘይ ፈለግ ኒል ብዛዕባ ጂኦፖለቲካ ናይ ግብፂ ምዝራብ ትርጉም የብሉ። ልክዕ እዩ፣ ግብፂ እታ ዝዓበየት ሃገር፣ ዝበዝሐ ቁፅሪ ህዝቢ ዘለዋ ኣብ ዓረብ ዓለም፣ ብካልቸር፣ ብምዕባለ፣ ብስልጣነ እውን ኣዝያ ዝሰጎመት ዝኾነት፣ እዚ እውን ሓደ ፋክተር ክኸውን ይኽእል እዩ። ቅርበት ናታ ምስ እስራኤል ሓደ ተወሳኺ ረቋሒ እዩ። መትረብ ስዌዝ፣ ስዌዝ ካናል ዝበሃል፣ እሱ እውን ሓደ ካልእ ናይ ጂኦፖለቲካል ፋክተር እዩ። ግን እቲ ሕመረት ናይ ግብፂ ምስ ናይ ህላወ ማያት ኒል ዝተተሓዘ እዩ ቀንዲ ረቋሒ። ኤርትራ ከምዚ ኣብቲ ዝሓለፈ ዘተና ጠቒስናዮ ዝነበርና ኣብ ኣገዳሲ ጂኦስትራቴጂያዊ ቦታ እያ ትርከብ። ኣብ ሰለስተ ቦታታት፣ ሓደ ምስዚ ናይ ናይል ቤዝን ዝበሃል ኣካል ናቱ እያ። ካልኣይ ብዓብዩ ኣብ ቀርኒ ኣፍሪቃ ከዓ ትርከብ። ጌትወይ እያ ንኢትዮጵያ፣ ጌትወይ ናብ ሱዳን፣ ምስ ማእከላይ ምብራቕ እውን መሰጋገሪት እያ። ኣብ መንጎ ኣፍሪቃን ማእከላይ ምብራቕን ዘሎ ድልድል ንዕኡ ብታሪክ ይኹን ብሕሉፍ ፖለቲካዊ ምትእስሳራት ከም ጌትወይ ምስ ሚድል ኢስት እያ። ሚድል ኢስት ከዓ ማእከላይ ምብራቕ ኣዝዩ ኣገዳሲ ቦታ እዩ። ንከም በዓል ኣሜሪካ ዝኣመሰላ ዓበይቲ ሓይልታት፣ ንከም በዓል ቻይና ዝኣመሰላ ስለምንታይ እዩ ማእከላይ ምብራቕ ኣገዳሲ ቦታ ዝኸውን? እቲ ጂኦፖለቲካ ናይ ማእከላይ ምብራቕ ብቐንዱ ዝፀልዎ ረቑሒ ንዕኡ ከዓ ነዳዲ እዩ። ናይ ነዳዲ ሃብቲ፣ ፔትሮሊየም ይኹን ናቹራል ጋዝ ይኹን ወዘተ ወዘተ። ሳልሳይ፣ ኤርትራ ኣብቲ ኣገዳሲ መተሓላለፊ ማያት ናይ ቀይሕ ባሕሪ እያ ዘላ። ቀይሕ ባሕሪ ኣዝዩ ኣገዳሲ ስትራቴጂያዊ ቦታ እዩ። ንዕኡ ንምርዳእ ብዙሕ ክስታይ ምኻድ ኣየድልየካን እዩ። ምሸት ኣብ እምባገደም ውፃእ። እምባገደም ኣበይ ምዃኑ መብዛሕትኹም ኣይትስሕትዎን መስለኒ። ካብ ባፅዕ ብዙሕ ርሕቀት ዘይብሉ፣ ኣብቲ ኣብ ሕርጊጎ ኮይንካ ዓብዪ እምባ ትርኢ ኢኻ። ኣብኡ ዘሎ ጎቦ እዩ። እምባገደም ታሪኻዊ ቦታ ኻ እዩ። ኣብ 71 ህዝባዊ ሓይልታት ቀዳማይ ወገንን ህዝባዊ ሓይልታት ካልኣይ ወገን ካብ ዓላ ዝመፀን ተራኺቦም፣ እቶም ገስገስቲ ሓይልታት ማሕላ ዝኣተውሉ፣ ሰልፊ ዝመስረትሉ ታሪኻዊ ቦታ ናይ ጅግንነት እዩ። ስለዚ ለይቲ ኣብኡ እንተወፂእካ ንገማግም፣ ንባፅዕ ገፅካ ንገማግም ቀይሕ ባሕሪ እንተርኢኻ እንታይ ኢኻ ትዕዘብ? መራኽብ ተሰሪዐን ኣማኢት ክሓልፋ ኢኻ ትርኢ። ኩልዕ ኢሉ ይረኣየካ ኣብ ዓይንኻ ማለት እዩ። እንታይ እየን ዘን መራኽብ? ናይ ኦይል ታንከርስ ክኾና ክእላ፣ ዓበይቲ ናይ ንግዲ መራኽብ ክኾና ክእላ። ግን ነቲ ካብ ኤሽያ ዝመፅእ፣ ካብ ኣፍሪቃ ዝመፅእ፣ ካብ ማእከላይ ምብራቕ ዝመፅእ ብኡ ቢሉ ብገማግም ናይ ኤርትራ ወሰን ወሰን ሓሊፉ ንላዕሊ ንስዌዝ ካናል ከይዱ ናብ ኤሮጳ፣ ናብ ዕዳጋታት ኤሮጳ ዘብፅሕ ናይ መራኽብ መተሓላለፊ እዩ። ምቁፅፃር ናይዚ ከዓ ንዝኾነት ሓይሊ፣ ዓባይ ሓይሊ እየ ትብል ንነብሳ፣ ኣዝዩ ኣገዳሲ እዩ። ነዚ እዩ ድማ ቦታ ናይ ኤርትራ ኣዝዩ ስትራቴጂያዊ ብመንፅር ናይ ጂኦፖለቲካ ክረአ ከሎ ኣገዳሲ ዝገብሮ። ወግሐ ፀብሐ ብዛዕባ ሎሚ ኣብ ዳህላክ እስራኤል ወታደራዊ መዓስከር ሂባታ ኣላ ኤርትራ ክበሃል ትሰምዖ። ፀኒሕካ ከዓ ምስኡ ዝጋራጮ፣ ኣብ ዳህላክ ኤርትራ ሎሚ ከዓ ንኢራን ከዓ መዓስከር ሂባታ ኣላ። ፀኒሕካ ኣብ ዓሰብ ከምዚ ይበሃል። ኮታሲ እቲ ናይ መጨረሻ ዕላምኡ እንታይ እዩ? ኤርትራ ኣብዚ ጂኦፖለቲካዊ ቁርቁስሲ እንታይ እዩ እቲ ክስታያ ዘሎ? ናይ ጅቡቲ ጭቡጥ ኣብነት ክበና ክእል። ንኣብነት ኣብዚ ግዜ እዚ ጅቡቲ ከም ሓንቲ እቲ ናይ ምንዝርና ፖለቲካ እዩ ዝፃወት ዘሎ እቲ መራሒ ናይቲ ሃገር፣ ሽሙ ዑመር ገለ። ኣብ ዡን ኣፍሪክ ትበሃል ናይ መፅሔት ማጋዚን ዝገበሮ ቃለ መጠይቅ ኣብ ዝቐረባ ግዜ ኩሉ ዓቢላ ተርእየካ እቲ ናይ ጅቡቲ ጌም ትፃወቶ ዘላ። ኣብኡ መዓስከራት ቀረባ ግዜ ንቻይና ሂባታ ኣላ። መዓስከር ዘይብላ ሃገር የላን። ኣብኡ ጃፓን ኣለዋ፣ ኣሜሪካ ብዓብዩ እቲ ካምፕ ሌሞኒየ ዝበሃል መዓስከር ሒዛ ኣላ። ፈረንሳ ካብ ቀደም እታ ጅቡቲ ናይ ፈረንሳ ግዝኣት ስለ ዝነበረት ኣብኡ ነዊሕ ዓመታት ዝፀንሐ፣ ልዕሊ ሓደ ዘመን ዝኸደ መዓስከራት ኣለዋ። እቲ ናይ ኢትዮጵያ ናይ ንግዲ መስመር ኣብዚ ቀረባ ግዜ ቻይና ብብዙሕ ወፃኢታት ልቓሕ ሂባ ናይ ባቡር መስመር ተሓዲሱ ኣሎ። እዚ እቲ ናይ ጅቡቲ ቦታ ምስቲ ናይ ኤርትራ ኣነፃፂርካ ብከምዚ ይመስል። ግን ጅቡቲ ሓንቲ ንእሽተይ ሃገር እያ። ብጀካ እተን ናይ ፖርት ክስታይ ካልእ የብላን፣ መተሓላለፊት ጥራሕ እያ። ኤርትራ ግን ብተዛማዲ ንእሽተይ ሃገር ኣይኮነትን። ብዙሕ ፀጋታት ናይ ማዕድን ይኹን ናይ ካልእ ከም ዘለዋ ይረአ፣ እናጎልሐ ይመፅእ ኣሎ። ኣብ ርእሲኡ ምስ ናይ ኢትዮጵያ ኩነታት ብቐረባ ምትእስሳር ዘለዎ ፖለቲካዊ ኩነታት እዩ ዘለዋ። ብቐረባ ምትእስሳር ክብል ከለኹስ ነዊሕ ዝፀንሐ፣ ብታሪክ ይኹን ብገለ ናይ ኩናት ኩነታት፣ እቲ ጥሙሕ ኣብ ውሽጢ ኢትዮጵያ ዘሎ ዘይቅየር ክሳዕ ሕጂ ከየባተኸ ክቕፅል ዝፀንሐ ንኤርትራ ናይ ምጉባጥን ምልሓቕን ጥሙሕ ገና ኣይተደምሰሰን። ወያነ ልክዕ እቲ መስመርቲ እዩ ዝቕፅል ዘሎ። እቲ ካብ ሃፀይ ሃይለ ስላሴ ዝጀመረ፣ ደርጊ ዝቐፀሎ፣ ሕጂ ከዓ ወያነ ንዕኡ እዩ ዝቕፅል ዘሎ። እዚ ወያነ ንኣፉ ንይስሙላ፣ እወ ናፅነት ናይ ኤርትራ ንድግፍ ኢና፣ ልኡላውነት ናይ ኤርትራ ንድግፍ ኢና እንተበለ፣ በዚ ክደናገር ዝኽእል ሰብ የለን። ብግብሪ ከዓ እሱ እዩ ዝገብር ዘሎ። ማለት ሃሱሳት እናዋፈርካ ኣብ ወግሒ ፀብሒ ኣብቲ ማዕከናት ዜና፣ ኣብቲ ናይ ስማዊ ፓርላማኦም ዝዛረብዎ፣ መለስ ዜናዊ ዝብሎ ዝነበረ፣ ሕጂ ከዓ እዚ ሃይለማርያም ደሳለኝ ዝብሎ ዘሎ እሱ እዩ። ቁሉዕ እዩ እቲ ኣጀንዳ። ንኤርትራሲ ሪጂም ቼንጅ፣ ምቕያር ናይ መንግስቲ ጌርካ፣ ልክዕ ከምቲ ንሶማልያ ፋሕፋሕ ዘበልዋ፣ ኣብ ኤርትራ እውን ንሕድሕዱ እናቑትካ ነቲ ሰብ ሓንሳብ ብኣውራጃ ዝተጠፍጠፋ ጉጅለታት፣ ሓንሳብ ብሃይማኖት፣ ሓንሳብ ብብሄር፣ ኮታሲ ኩሉ ዓይነት ፀወታታት ልክዕ ከምቲ ናይ ሶማልያ ኣብ ኤርትራ ክቕፅልዎ ዝፀንሑ እዩ። ዝሓለፈ 20ን ገለን ዓመት፣ ዋላ ኣብቲ ብተዛማዲ ሰላም ዝነበረሉ እንተ ግዜ 91 ክሳዕ 97 ዝብኢ ክሳዕ ዝደልዎ ይሕንክስ ደኣ ኮይንዎም እምበር፣ ጉጅለታት ጠፋጥፉ ነይሮም እዮም ሽዑ። ስለዚ እቲ ኩናት ናይ 98 2000ን ኩናት ናይ ቦርደር፣ ናይ ዶብ ግጭት ኢልካ ክተቕርቦ እውን ዝከኣል ኣይኮነን። እቲ ጠንቅታቱ ካሊእ እዩ። ባድመሲ ንዓብይ ኩናት ኣብ መንጎ ክልተ ሃገራት ምኽንያት ክትከውን ኣይትኽእልን እያ። እዚ ናይ ዶብ ግጭት ኣብ ኩለን ሃገራት ኣፍሪቃ ኣሎ። ኣብ ኤርትራን ኢትዮጵያን ጥራሕ ኣይኮነን ዘሎ። ማስ ናይ ዶብ ምስሕሓብ እዚ እዩ ዝግባኣኒ፣ ግን ብክርክር፣ ብዘተ፣ ብሕጋዊ መንገዲ መዕለቢ ይግበረሉ። ኣብ ኩናት ዘብፅሕ ዝኾነ ይኹን ምኽንያት ኣይነበረን። እቲ ኩናት ጠንቂ ናቱ ንናፅነት ናይ ኤርትራ ሪቨርስ ናይ ምግባር፣ ምግምጣል፣ ገንጢልካ ንኤርትራ እንደገና ምጉባጥ ምልሓቕ እዩ። እዚ ከዓ ድፍኢት ጂኦፖለቲካዊ ረብሓታት ናይ ኣሜሪካ ዘለዎ እዩ። እዚ ግሁድ እዩ። ኣብ ዝተፈላለየ መድረኻት በጨቕ በጨቕ ኢሉ ዝወፅእ፣ እቲ ዶኩመንትታት እናተቃልዐ እናተቃልዐ ነዚ ሓቅታት ኩሉ ኣብሪህዎ ኣሎ። እዚ ናይ ዊኪሊክስ ዶኩመንትስ እኹል ኣብነት እዩ። እሱ ናይ ዶብ ግጭት ነይሩ እንተዝኸውን፣ ንኣብነት መንግስቲ ኣሜሪካ ባዕሉ ከም መንጎኛን ኣሳላጥን ናይቲ ናይ ሰላም መስርሕ ኣብ መንጎ ኤርትራን ኢትዮጵያን ኢሉ ኣትዩ፣ ኣንቶኒ ሌክ ዝመርሖ ሓደ ጉጅለ፣ በዓል ሱዛን ራይስ ገለ ዝነበርኦ፣ እቲ ኩናት፣ ደማዊ ኩናት ተኻይዱ ኤርትራ ክትምክት ከም ትኽእል፣ ነቲ ወራራት ሓደ ክልተ ሰለስተ ተባሂሉ ሰለስተ መጠነ ሰፊሕ ወራራት ዝገብሮ ወያነ ኣፍሺላ ዘፍ ምስ ኣበለቶ፣ ተገዲዶም ኣብ ኣልጀርስ ኣብ ሰላም ስምምዕ ክኣትዉ። ኣልጀርስ ኣብ ወርሒ 12 2000 እቲ ናይ ሰላም ስምምዕ ብንጹር ነቲ ናይ ዶብ ምስሕሓብ መዕለቢ ክገብረሉ ዝኽእል ዓንቀጻት ኣስፊሩ ኣሎ። ብመሰረት እዚ ስምምዕ ናይ ኣልጀርስ ከዓ እቲ ፋይናል ኤንድ ባይንዲንግ ክኸውን ውሳኔ ናይ ዶብ ዝተዋህበ፣ እቲ ናይ ዶብ ኮሚሽን ምስ ቆመ ተባሂሉ ኣብ ሄግ፣ ኣብ ሆላንድ ተኸይዱ ማለት እዩ። ኣብ 2002 ቅድሚ 15 ዓመት ልክዕ ውሳኔ ኣሕሊፉ እቲ ዶብ ኮሚሽን ባድመ ናይ ኤርትራ ምዃኑ፣ እቲ ውሳኔ ናይ መጨረሽታን ቀያድን ውሳኔ ኣሕሊፉ። ነዚ ዕፃይ ምፃፃይ እናበሉ ክሳዕ ለይቲ ሎሚ ኣይተቐበልዎን። ንኸይቅበልዎ ከዓኒ ድፍኢት ናይ ኣሜሪካ ስለ ዘሎ ጥራሕ እዩ እምበር፣ ወያነ እሞ ኣየነይቲ ሓይሊ ኮይና እያ ክስታይ ትገብር? እንታይ እዩ እቲ ናይ ኣሜሪካ ምኽንያት እንተ ኢልካ፣ ብዙሕ ነዊሕ ምኻድ ኣየድልየካን እዩ። ኣምባሳደር ጆን ቦልተን ዝበሃል ናይ ኣሜሪካ ናይ ሕቡራት ሃገራት ኣምባሳደር ዝነበረ ኣብ 2006 መፅሓፍ ዝፀሓፋ ኣላ፣ "Surrender is not an option" ትብል። ኣብታ መፅሓፍ እቲኣ ኮፍ ኣቢሉ ኣቐሚጥዋ ኣሎ፣ እታ ሓቂ ዱብ ኣቢልዋ። እንታይ እያ ነይራ እሳ? ኣብቲ ግዜ እቲ ጉዳይ ናይ ዶብ መዕለቢ ክግበረሉ ኣብ UN Security Council፣ ኣብቲ ባይቶ ፀጥታ ዝበሃል እቲ ዝለዓለ ኣካል ናይ ውድብ ሕቡራት ሃገራት ማለት እዩ፣ ምስ መፀ ብኩሉ መለክዒታት ኤርትራ ሓቅነት ኣለዋ። ግን ኣነ ዘይርድኣኒ ምክንያት ሃንደበት ጀንዳይ ፍሬጀር ብላዕሊ እዚ ኣፅንሓዮ ክለዓል የብሉን ኢላ ትእዛዝ ሂባትኒ። ኣነ ከዓ ተገዲደ ነዚ ትእዛዝ ከኽብሮ ይብል ማለት እዩ። ስለዚ እንታይ እቲ ትእዛዝ፣ እቲ ናይ ዶብ ጉዳይ መዕለቢ ንኸይረክብ፣ ኢትዮጵያ ንኽትሕንግድ ፀቕጥን ሽፋንን ክገብሩላ ፀኒሖም። ብድሕሪኡ ዝሰዓበ እገዳ እውን መቐፀልታ ናይዚ እዩ። እቲ እገዳ ስቕ ኢልና ነፂልና ጥራሕ ክንሪኦ የብልና። ምእንቲ እቲ ጉዳይ ናይ EEBC፣ ናይቲ ኮሚሽን ዶብ ዘሕለፎ ውሳኔ ንኸይክበር ሽፋን ክኸውንን ዳይቨርዥን ንኽፈጥር፣ ኣብዚ ንምህንኦል ብሓፈሻ እቲ ዋዕላ ምስዚ ኩሉ ክግበር ዝተፈተነ ናይ ምስንኻል ፈተነ፣ እቲ ዛዕባኡ፣ እቲ ክመያየጠሉ ዝግብኦ ኩሉ ብፅፉፍ መንገዲ ኣካይድዎ ማለት እዩ። እንታይ እዩ ውፅኢቱ ናይዚ? ውፅኢቱ ፍሽለት ጥፍሽና ናይዞም ባእታታት እዩ ዘርእየካ። እዞም ናይ ክድዓት ናይ ጥልመት መስመር ሒዞም ንሰላማዊ ምትእኽኻብ ክዘርጉን ክፍትኑን ዝንቀሳቐሱ ዘለዉ ውሑዳት ኤለመንት ባእታታት ዝገብርዎ ዘለዉ ፈተነ እዩ። እዚ እውን ሓድሽ ኣይኮነን ማለት ኣብ ብዙሕ ቦታታት ከምኡ ክፈታተን ፀኒሑ እንዲ። ስለዚ እዚ መቐፀልታ ናቱ እዩ። ነቲ ናይ YPFDJ ናይ መንእሰያት ህግደፍ ብዝኾነ ይኹን መለክዒ ከጎናድቦን ጠጠው ከብሎን ኣይክእልን እዩ። እቲ ንጥፈታት እኳ ደኣ ክቕፅል እዩ። ዝያዳ ሓይልን ድርኺትን እዩ ፈጢሩሉ። እዚ ብጭቡጥ ነቶም መንእሰያት ህግደፍ ኣብዛ ፍጻመ እዚኣ፣ ፍጻመ ናይ 13 ዋዕላ፣ እቲ ተጻባኢ ሓይልን እቲ ዝገብሮ ዘሎ ዝርያን ሻራን እንታይ ምዃኑ ብቲዮሪ ዘይኮነስ ብተግባር ብግብሪ ኣብ ባይታ ኣርእይዎም ኣሎ ማለት እዩ። ብዙሓት ካብኣቶም እውን ዓብዪ ሞራል ፍናኖም ክብ ኢሉ ንጥፈታቶም ክቕፅልዎ ምዃኖም ብፅሑፍ ብዝተፈላለየ መንገዲ ይገልፁ ኣለዉ። እቲ ዝርዝር መግለፂ ኣብዚ ቀረባ እዋን YPFDJ እቲ መንእሰያት ህግደፍ ብዝርዝሩ እንታይ እዩ ኮይኑ ከውፅኦ ስለ ዝኾነ ንከታተሎ። ብሓፈሻ ግን እቲ ዘሕፍር ተግባር እቲ ምስልዩነት ናይተን ናይ ምዕራብ ሃገራት ይኹን መንግስታት ክገብርኦ ዝፍትና ዝነበራ ፀቕጢ ኣብ ልዕሊ ኤርትራ፣ ንኤርትራ ብጉድለት ናይ ዲሞክራሲ፣ ብጉድለት ናይ ሰብኣዊ መሰላት ክኸስኣ እናፀንሓ፣ ብጭቡጥ ግን ኣበይ ኣሎ ደኣ እቲ ዲሞክራሲ ኢለን ዝሰብካሉ? ኣበይ ኣሎ እቲ ነፃ መሰል ናይ ምእካብን ናይ ምዝራብን ዝበሃል? ኣብ ሕምብርቲ ዓዶም ግህሰት ናይ ሰብኣዊ መሰል፣ ክቡር ሰብኣዊ መሰል ናይ ዜጋታት ርኢና ማለት ተዓዚብና። እዚ ሓደ ዓብዪ ኣስተምህሮ እዩ ማለት እዩ ንዓና። እዚ ኣብ ልዕሊ ኤርትራ ዝመፅእ ጠቐነ ናይ ዲሞክራሲን ናይ ሰብኣዊ መሰላትን ዝበሃል ምስሉይ ምዃኑ ብግብሪ ኣርእዩና ማለት እዩ። እዚ ሓደ ዓብዪ ኣስተምህሮ እዩ ንዓና። ነቲ ሶኮል ናይ ተቃውሞ፣ ተቃውሞ እኳ ኣይብሎን እየ ኣነ ብወገነ፣ ናይ ተቋመርቲ ደንበ ከዓ ጥፍሽንኦምን ዕርቃኖምን እዩ ዝገልፅ። ካልእ ዋላ ሓንቲ ስታይ ዝረኸብሉ የለን። መን ምዃኖም፣ እንታይ ውዲት ብድሕሪት እለም ከም ዝፀንሐ ግልህ ኣቢሉ ኣርእዩና ኣሎ ማለት እዩ። ነቲ ቁሩብ ዝፀንሐ ምድንጋር እንተ ደኣ ኣልዩ ነቲ ኩሉ ብዛዕባ ሃገሩ ዝግደስ ዋላ ኣባል ናይቲ ግንባር ኣባል ናይ YPFDJ ይኹን ሃገራውያን ተኣኻኺቦም ንሰላም ዘተ ንኸይገብሩ ዝግበር ናይ ጎነፅ ናይ ግብረ ሽበራ መጥቃዕትታት ብዝኾነ ይኹን መለክዒ ደለይቲ ፍትሒ ደለይቲ ዲሞክራሲ ከብሎም ከም ዘይክእል ኣብሪሁ ኣርእይዎም ኣሎ፣ ኣርእዩና ኣሎ ንኩልና ማለት ኣብ ዓለም ዘሎ ኤርትራዊ። ስለዚ እቲ ዕርቃን ጥፍሽና ናይዞም ባእታታት እዚኦም መን ምዃኖም ብንፁር ኣርእዩና ኣሎ። እቶም ሰባት ከዓ ኣብኡ ክዋስኡ ዝፀንሑ ናብ ብቁሉዕ ጉልባቦም ቀሊዖም ናብ መድረክ ወፂኦም እቲ ዝብልዎን ዝፀሓፍዎን ኩሉ ስኑድ ኣሎ ማለት እዩ። እታ ቀንዲ ብድሕሪት ኮይና ትንቀሳቐስ ዝፀንሐት እዛ ሰበይቲ ነብሳ ከም ኤክስፐርት ናይ ኤርትራ ኢላ ትወስዳ ኤክስፐርት ዘይኮነት ከላ ሚርያም ቫን ራይሰን ትበሃል እውን ክሕትታ ዝኽእል ብዙሕ ጉዳያት ኣብዚ ነብሳ ቃሊዓ ኣላ። እዚ እቲ ኣብ ኤውሮጳዊ ሕብረት ትረኽቦ ዝነበረት ምወላ ሓደ NGO መስሪታ ኣንጻር ኤርትራ ክትገብሮ ዝፀንሐት ሽርሕታት ብቐንዱ ነቲ ናይቲ ኮሚሽን ኦፍ ኢንኳይሪ ድዩ ስፔሻል ራፖርተር ሺላ ኬታሩት ብድሕሪት ኮይና ናይ ሓሶት ዝተፈብረከ ምስክርነት ከተዋድደላን ክትቅርበላን ከም ዝፀንሐት ብቐንዱ ከዓ ብዙሕ ነገራት ጉድ ብዛዕባኣስ ይወፅእ ኣሎ። ንኣብነት ኣብቲ ኣዝማሪኖ.com ኣብ 2009 ዝገበረቶ ቃለ መጠይቕ እዛ ሰብ እዚኣ ሲ ንናፅነት ናይ ኤርትራ ከም ዘይተኣምነሉ ብግሁድ ኣርእያ ኣላ ኣብቲ ቃለ መጠይቕ። ኣብኡ እንታይ እያ ትብል ኣብቲ ዝገበረቶ ቃለ መጠይቕ፣ ከምዚ ናይ ኣብ ምብራቕ ጀርመንን ምዕራብ ጀርመንን ድሓር ድሒረን ኣብ ሓደ ዝመፃ ንመለስ ዜናዊ እንታይ ንምሕፀኖ በቃ ከም ናይቲ ቻንስለር ኮል ዝበሃል ኣብቲ ግዜ እቲ ናይ ጀርመን መራሒ ዝነበረ ከምኡ ዓይነት ተራ ክፃወት እሞ እዛ ኤርትራ ትበሃል ሃደሽደሽ ኢላስ ናብ ኢትዮጵያ ክትፅንበር እዩ እቲ መልእኽቲ። እዚ እቲ ውዲት ናይዞም ሰባት ዲሞክራሲ፣ እቲ ሰብኣዊ መሰላት ገለ እዚ ጉልባብ ሽፋን ጥራሕ እምበር እቲ መርዛም ዕላማ ናይዞም ሰባት እዚኦም ንናፅነትን ልኡላውነትን ኤርትራ ንምስባር እንደገና ደጊምካ ከዓ ንኤርትራ ናብ ኢትዮጵያ ንምልሓቅ እዩ እቲ ዕላማ። ንሱ ከዓ ብንፁር ተራእዩ ኣሎ ማለት እዩ። ስለዚ ዝኾነ ይኹን ኣብዚ ምድንጋር ከም ዘይህሉ ኣብሪሁ ኣርእዩና ኣሎ። በዚ መልክዕ እዚ ክረአ ከሎ ከዓ ዓብዪ ዓወት ኢልና ክንወስዶ ንኽእል። YPFDJ ካብዚ ሓይሉን ተሪሩን ተሳሒሉን እዩ ወፂኡ። ኣብ ዓመታት ብኣስተምህሮን ብክትዕን ብቲዮሪ ብክልስ ሓሳብን ክቐስምዎ ዘይክእሉ ኣብዘን ሒደት መዓልትታት፣ ሰለስተ መዓልትታት ኣብ ሆላንድ ኣብ ኣይንድሆቨን ዓብዪ ግብራዊ ትምህርቲ ቀሲሞም ሞራሎምን ንቕሓቶምን በሪኹ ሓይሎም ወፂኦም ማለት እዩ። ስለዚ ውዳቤታቶም ከሐይሉ፣ መሳርዖም ከስጥሙ፣ ሓድነቶም ከደልድሉ፣ ንቕሓቶም ከበርኹ ዘዋደደ፣ ዘማቻቸአ ታሪኻዊ ዋዕላ ናይ ምስግጋር ወይ ዋዕላ ሸጥ መዓንጣ ኢልና ንፅውዖ ኮይኑ ኣሎ። እቲ ዝርዝር መግለፂታት ኣብ ዝቕፅል እቲ YPFDJ ንዕኡ ብዝጥዕሞ ኣገባብ ከውፅኦ ስለ ዝኾነ ብፅሞና ንከታተል። ካብዚ ንላዕሊ ብዙሕ ስታይ ከነሕልፈላ ኣይኮንናን፣ ግን ምናልባት እቲ ጉዳይ ብሕጋዊ መንገዲ እውን ዝሕትት ስለ ዝኾነ ኣብቲ ዝሰዓበ ገልታዕታዕን ዝሰዓበ ማህሰይትን እቲ ከተማ ናይቲ ኣይንድሆቨን ይኹን መንግስቲ ሆላንድ ንባዕሉ እውን ተሓታቲ እዩ። ስለዚ እቲ ሕጋዊ መስርሕ እውን ጠጠው ክብል ኣይኮነን። ከምዚ ኢልና ሕፅር ዝበለ ክንገልፃ ንኽእል መስለኒ። እዚ ድሕሪ ምባል ናብቲ ቀንዲ ኣጀንዳና ናይ ሎሚ መዛተይ ነጥብና ሒዝናዮ ዘለና ክንኣቱ፣ ከም ዝበልኩኹም እዚ መቐፀልታ ናይቲ ኣብ ዝሓለፈ መስከረም ዝገበርናዮ ይህን ይህን ክንወስዶ ንኽእል። ስለዚ እቶም ቅድሚ ሕጂ ዘይተኸታተልኩሞ ኣብ ፌስቡክ ኣለኩም፣ ኣብቲ ዩቲዩብ ቻነል ናተይ እውን ኣፕሎድ ገይረዮ ኣለኹ። ኣብኡ ትከታተልዎ ትኽእሉ ኢኹም እቲ ዝሓለፈ። እዚ ከዓ ንዕኡ ዝድርዕ ስታይልና ክንወስዶ ንኽእል። ስለምንታይ ጂኦፖለቲካ ንብል ኣለና? ጂኦፖለቲካ ንዓና ንኤርትራውያን ኣዝዩ ዘገድሰና ኣምር እዩ። ስለምንታይ? ሃገርና ኤርትራ ኣብ ሓደ ኣዝዩ ኣገዳስን ስትራቴጂያዊ ብደረጃ ዓለም ክረአ ከሎ ዞባ ስለ ትርከብ፣ ንድሕሪት ተመሊስና እውን ምፍጣር ናይዛ ዘመናዊት ሃገረ መንግስቲ ሞደርን ኔሽን ስቴት ናይ ኤርትራ ኣብ 1890 ብመግዛእቲ ኢጣልያ 125 ንድሕሪት ከድና ማለት እዩ ክንሪኦ ከለና ጂኦፖለቲካ ሓደ ወሳኒ ረቋሒ እዩ ነይሩ። ኣብቲ ግዜ እቲ ከም መእተዊ ቅልጥፍ ቅልጥፍ ኢለ ክሓልፎ እየ። ኢጣልያ ከም ሓዳሽ ሃገር ኣብ ኤውሮጳ ግዝኣታት ስለ ዘይነበራ ኣብ ዞባ ናይ ቀርኒ ኣፍሪቃ እቲ ቀንዲ ውድድር ስክራምብል ፎር ኣፍሪካ ተባሂሉ ዝፅዋዕ ወይ ውራ ውራ ንኣፍሪካ ብኤውሮጳውያን ገዛእቲ ዝነበረሉ ግዜ ስለ ዝኾነ እንግሊዝን ፈረንሳን እየን እተን ቀንዲ ተወዳደርቲ ሓይልታት ጎባልል ናይ ኤውሮጳ ነይረን፣ ብሕልፊ ኣብ ናይ ኣፍሪቃ ኮሎኒስ ግዝኣታት ናይ ምሓዝ። ስለዚ እንግሊዝ እቲ ናይ ፈረንሳ ምስፍሕፋሕ የስግኣ ስለ ዝነበረ፣ ተወዳዳሪታ ሓይሊ ከዓ ስለ ዝነበረት ኣብ ኣፍሪቃ፣ ክልቲአን እየን ዝበዝሐ ዝዓበየ ግዝኣት ሃገራት ሒዘን ዝነበራ። ነቲ ከባቢ ብቐጥታ ንሳ ዋላ ይትቆፃፀሮ፣ ናታ መሓዛ ዝኾነት ኢጣልያ ንኤርትራ ክትሕዛ ንረብሓኣ እዩ ነይሩ። ስለዚ ኣዋዲዳትላ ማለት እዩ እንግሊዝ። ናይዚ ውድድር ኣብ መንጎ ብሪጣንያን ፈረንሳን ናይቲ ሽዑ ሓንቲ ዓባይ ታሪካዊ ፍጻሜ ብዙሕ ሰብ ምናልባት ዘይክፈልጣ ይኽእል ይኸውን፣ ግን ፋሾዳ ኢንሲደንት ወይ The Race to Fashoda ትብል ፍጻሜ ኣብ 1898 ዝተጋህደት እያ ነይራ። እዚ ከዓ እንታይ እዩ? እዚ ፍጻሜ እዚ ፋሾዳ ሓንቲ ኣብዛ ሕጂ ደቡብ ሱዳን ኮይና ዘላ ሃገር፣ እታ ፋሾዳ ትበሃል ሽማ ቀይራ ኮዶክ እያ ትበሃል ዘላ። ሕጂ ኣብ ማፕ ፋሾዳ ዝብል ተደሊኻ ሳይ ክትረኽባን ኢኻ። ኮዶክ ተባሂላ እያ ትፅዋዕ ዘላ። እዚ ፍጻሜ ናይ ፋሾዳ ግን እንታይ እዩ ነይሩ? ፈረንሳ ግዝኣታ ብምዕራብ